ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና። ሰላም፣ ሰላም፣ ሰላም ንኹልኹም። ሰናይ ሰሙን ክኸውን እንዳተመነኹ፣ ነዛ ሙዚቃ እዚኣ ኣብ ግብሪ ዘውዓለታ ሓፍትና ጽጌ፣ ኣሚን፣ ኪኪ ጸጋይ ተፈሪ ካብ ሃገር ኣሜሪካ ክትኮን ከላ፣ ሰሙን ሰሙን ነዛ ሙዚቃ እዚኣ ከነልዕል ከለና ከየመስገናያ ክንሓልፍ ደስ ኣይብልን እዩ። ናታ ግደ፣ ከምኡውን ሃብቶም ደበሳይ ኣርቲስት ኣብ ኣሜሪካ ዝርከብ፣ ምስኣ ተሰማሚዑ ነዚ ሙዚቃ እዚ ኣብ ግብሪ ምትርጓሙ፣ ከም ኣባላት ናይ ሓርበኛታት መጠን ምስጋናና ወሰን የብሉን። ክቡራን ሰማዕትና፣ ናይ ሎሚ ምሸት መደብና እቲ ገና ዝቕጽል ዘሎ ንሓምሻይ ግዜ ታሪኽ ናይ ተጋድሎ ሓርነት ኤርትራ ብዓይኒ ሓርበኛ ሰመረ ፍስሃየ ካብ ሃገረ ፈረንሳ ክኸውን ከሎ፣ ሓሶሜ ካብ ንእስነቱ ንጽምኣት ናይ ነጻነት ከርዊ ፈለማ ምስ ሰልፊ ነጻነት፣ ቀጺሉ ምስ ተጋድሎ ሓርነት ኤርትራ ተሰሊፉ ነዊሕ ዓመታት ኣብ ዝተፈላለየ መደብ ዓቢ ኣበርክቶ ዝገበረ ሓው ምዃኑ ክዝንጋዕ የብሉን። ሓው ሰመረ ኣብ መጨረሻ ምስታ ናይ ብምስጢር እትፍለጥ ሌበር ፓርቲ ኣባል ብምንባሩ፣ ሎሚ ምሸት ብዛዕባኣን ብዛዕባ ደንካልያን ግዜ እንተ ደኣ ኣኺሉና ክሕብረና ወይም ክዕለና እዩ። ከም ዝዝከር፣ ኣብ ውሽጢ ህዝባዊ ግንባር ዲሞክራስያውያን ተንቀሳቐስቲ ብመንካዕ ዝፍለጡ ተመስሪቶም ነይሮም እዮም። ይኹን እምበር፣ በቲ ግዙፍ ምስጢራዊ ፓርቲ ሕጂ ብህግደፍ ዝፍለጥ እሞ ንስልጣን ብዘይምርጫ ሕግን ፍትሕን 25 ዓመት ዝገዝኣ ዘሎ፣ ተቐንጺሎም ተኣሲሮምን እታ ምንቅስቓስ ብመንካዕ ትፍለጥ ሽዑ ንሽዑ ቅሂማ ተሪፋ። ብኣንጻሩ፣ እቲ ዲሞክራስያዊ ውድብ እትፍለጥ ተጋድሎ ሓርነት ኤርትራ ንጹር መስርሕ ዝሓንጸጸት እሞ ብዲሞክራስያዊ ኣገባብ እትምራሕ ዝነበረት፣ ተመሳሳሊ ከም ናይ ህዝባዊ ግንባር ሌበር ፓርቲ እትብል ኣቋቒማ። እዛ ሌበር ፓርቲ ልክዕ ከም ህግደፍ ብምስጢር ዝተመስረተት ኣባል ክትከውን ተጋዳላይ መሚኻን ኣለሊኻን ኣባል ክኸውን እትዕድም፣ ነቲ ካልእ ኣንጻራ ዝለዓል ከኣ ተመሳሳሊ ስጉምቲ ኣብ ልዕሊ መንካዓውያን ተወስደ፣ ናይ ምቕንጻል ማእሰርትን ዘመተ፣ ከምኡውን ኣብ ልዕሊ እቶም ፓላውያን ወይ ባዕሳውያን ዝበሃሉ በታ ሌበር ፓርቲ ተወሲዱ እዩ። ብዓይኒ ብዙሓን እዘን ክልተ ፓርቲ ማለት ህግደፍን ሌበር ፓርቲን ካብ ነዊሕ እዋን ዝሓንጠጥዎ ሕንጣጣት ኣብ ኤርትራ ድሕሪ ነጻነት ንህዝቢ ዓምጺጽካ ሃገር ንምምራሕ ብዘይ ምርጫ ናይ ህዝቢ ደኣ እምበር ናይ ሃገርን ህዝብን ሓልዮት ኣይነበረን ዝብሉ ብዙሓት እዮም። እንተ ዝነብረን ነይሩ፣ እዚ ሕጂ ንስልጣን ብሒቱ ዘሎ ህግደፍ መንግስቲ ኤርትራ ብግብሪ መርኣያቶ ነይራ። ካብ ተበግሶ ምስ ሓው ሰመረ ብዛዕባ ሌበር ፓርቲን ኣድላይነቱን ክንዘራረብ ኢና። ክቡራን ሰማዕትና፣ ጋሻና ብኽብረት ክሕተት ክምለስን ከም ዘለዎ ተገንዚብኩም፣ ሕቶታትኩም ወይም ርእይቶታትኩም ብኽብረት ክትሓቱ ንዕድም። ሕቶታትኩም ኣብ ግዜ ኢንተርቫል ብመንገዲ 902494487 ተራ እናተጸበኹም ደውሉ። እንደገና መደወሊ 902494487። ብመርበብ ኢንተርነት ከኣ በቲ ደኺመ ከይበለ ንድምፂ ኤርትራ ዘቃልሕ ዘሎ ስኒትና.com ካብ ኤንግላንድ ወይም ኣብ CKDU ዳል ክትሰምዕዎ ትኽእሉ። በዛ ኣጋጣሚ ንሓውና ናይ መርበብ ስኒትና ሓላፊ፣ ሓርበኛ ዮሃንስ በርሀ ጸጋይ ምስጋና የቕርብ። ሓው ሰመረ ከመይ ትኸውን? ግርም፣ ብወገንካ ከመይ ትኸውን? ኮነ ጽቡቕ ኣለና፣ ድሓን ኣለና። ንፈረንሳ ኸድካ ዶ ኣይከድካን? ንተስፋይ ተኽለዝጊ ክትበጽሕ? ገና ኣይከድኩን። ምኽንያቱ እቲ ኩነታት ናይ ኣየር ኣብዚ ዘሎ ቁርትለይ ዕድል ስለ ዘይሃበና፣ እቲ ዝሓሰብክዎ መገሻ ክግበር ኣይተኻእለን። ብሕጂ ክኸይድ ማለት እዩ። ሓው ሰመረ፣ ብመጀመርያ ምስጋና የቕርብ። ኣብዚ መጺኻ ደኺመ ከይበልካ፣ ናይ ሃገር ጉዳይ ኣዚዙካ ምሳና ትዘራረበሉ ዘለኻ። ኣብዚ ንዛረበሉ ዘለና ታሪክ ኮንስትራክት ክንገብር ዘይኮነ ታሪክ ከም ዘለዎ ንምግላጽ እዩ። እዚ ኸዓ ህዝቢ በቲ ዝተገብረ፣ ምዕበላ ይኹን ወይ ጌጋ መምሃሪ ንክኾነ እንተዘይኮይኑ፣ ኣነ ኮነ ንስኻ ካልኦት ትርፊ ንረኽበሉ ነገር የለን። ካብ ዝተበጊሰ እምበኣረይ ኣብ ሕቶታተይ ክኣቱ። ሓው ሰመረ፣ ሌበር ፓርቲ ኣበይን መዓስን ተመስረተት? ከቢድ ሕቶ እዩ ንዓይ። ማለት፣ ሌበር ፓርቲ መዓስ ተመስሪቱ፣ መን እዮም መስረቱ፣ ንክገልጽ፣ ወይ ከዓ ኣበይ ቦታ ተመስሪቱ፣ ካብቲ ሜዳ ኤርትራ ክኸውን ይኽእል ወይ ኣብ ዝኾነ ኮይኑ መቸም እዛ ሕቶ እዚኣ ንክምልሸልካ ሲ ዓቕሚ ኣይኮነን። ምክንያቱ ኣነ ካብቶም መራሕቲ ኣይነበርኩን ነታ ፓርቲ ኣባል እየ ነይረ። ኣባል ኮይነ ከዓ እቲ ግደይ ብሓፂሩ ሲ ኣብቲ ሃገራውን ዲሞክራሲያውን ጉዕዞ ኢልና ንኣምነሉ ዝነበርና ናይቲ ውድብ ኣካይዳ፣ ንዕኡ ንምድንፋዕ ንዕኡ ከዓ ኣብ ዓወት ናይ ምብፃሕ እዩ ነይሩ እቲ ኦኬ። ተሳታፍነተይ። ስለዚ እዛ ሕቶ እዚኣ ሬፈረንስ ክገብራ እምበኣር ዝሓን፣ ብ74 ገጽካ ተሰሊፍካ ንሜዳ ሓቂ ድየ? መጀመርያ 75። ራይት። ብመዓስ ኣብ ሌበር ፓርቲ ተሰሊፍካ? ኣብ ሌበር ፓርቲ ኣቲኻ? ፍርቂ 77። ስለዚ ድሕሪ 2 ዓመት ገጽካ ኢኻ ኦ። ናይ ሌበር ፓርቲ ኣባል ኮንካ። ያ። ብኸመይ? ብኻልእ ኣዘራርባ ሲ፣ ሬፈረንስ ገብረልካ፣ ተጋድሎ ሓርነት ኤርትራ ኣብቲ ግዜ እቲ ዲሞክራሲያዊ ዝኾነ ሕንጻጻት ነይርዋ፣ ኣብ ግብሪ ኸኣ ኣተርጒማ ኣርኣቶ እያ። ንሳ ከም ትምስክሮ፣ ኣነ ከም ዝምስክሮ፣ ካልኦት ከም ዝምስክርዎ። ምሳሌ ናይ መሃይምነት ምጥፋእ፣ ክፍሊ ሕክምና፣ ክፍሊ ማይ ጽሬት፣ ክፍሊ ሕርሻ፣ ምድልዳል መሬት፣ ክፍሊ ስደተኛታት፣ እንታይ ክብለካ እየ እሞ፣ ዘይገበረቶ ነገር የለን። ከም መንግስቲ ደኣ እምበር ከም ሪቮሉሽን ኮይና ትሰርሕ ኣይነበረትን። እዚ ጽቡቕ ተግባር እዚ እንዳረኣኻ ብኸመይ ምስታ ፓርቲ ናይ ሌበር ፓርቲ ኣባል ክትከውን መሪጽካ? ኦኬ፣ ሕጂ ነዚ ንምምላሽ እንታይ ምስለካ ናዝ፣ እዚ ዝበልካዮ ኩሉ፣ ሰናይ መደባት፣ ኩሉ ኣገልግሎት ኣብ ህዝቢ ዝውዕል ዝነበረ ይኹን ዋላ ኣብቲ ውሽጢ ሰራዊታ ናይ ኣመሓዳድራ እቲ ቅርጺ ኮታ ብሓፈሻ፣ ናይቲ ውድብ፣ ካብቲ ሃገራዊ ጉባኤ ተበጊስካ እቶም ዝነበሩ መራሕታ ይኹን ወዘተ ወዘተ ናይቲ ኣሰራርሑ ኣካይዳ ገብታ ገለመለ ኩሉ ዲሞክራሲያዊ ባህሪ ዝሓዘ ጉዕዞ ከም ዝነበራ ኣብቲ ዝሓለፈ፣ ኩሉ ሕቶታት ተቕርበለይ ዝነበርካ እንዳመለስና ንኸይድ ነርና። ሕጂ ነዚ ዲሞክራሲያዊ ባህርያት ዝሓዘለ ቅርጺ ድዩ ወይ ከዓ መደብ ዕዮታት፣ ኩሉ ዘዳለወ እሳ ሕጂ ኣብኣ ኢና ክንዝንጋዕ ደይብልና። እቲ ሌበር ፓርቲ ዝበሃል ኣብቲ ውሽጢ እቲ ውድብ፣ ተሰራሪዑ ብዝገብሮ ዝነበረ ኣካይዳ እዩ እቲ ነገር ኣብ ግብሪ ክውዕል ነይሩ ማለት እዩ። ወይ ከዓ ኣብቲ ጉባኤ ተሓንፂፁስ፣ በቶም ዝተፈላለዩ ናይ መሪሕነት ኣካላት ዝወፁ ካብቲ ጉባኤ፣ ብድሕርቲ ጉባኤ ኣብ ነንሕዶም እንዳተመራረፁ ኮታስ፣ ዝኸዱ መራሕቲ እሞ ኣብቲ ውሽጢ ሰራዊት ዝወረደ ብኡ ቢልና ኣብቲ ህዝቢ ዝወረደ፣ ስርርዓት፣ ዝካየድ ዝነበረ ካብቲ መሰረቱ እቲ፣ ንብሎ ዘለና ሌበር ፓርቲ ዝበሃል ንሱ ኣብ ግብሪ ወይ ከዓ ንሱ ኣብ መደብ ዘውዓሎ ወይ ከዓ ብዘውፅኦ መንገድታት እዩ ነይሩ። ስለዚ ሲ ግደ ናይቲ ሌበር ፓርቲ እዩ ማለት እዩ። ነዚ ንብሎ ዘለና እዚ እቲ ግደ ናይቲ ሌበር ፓርቲ እዩ ነይሩ ማለት እዩ። ብኻልእ ኣዘራርባ ከም ትብለኒ ዘለኻ ሲ እታ ሌበር ፓርቲ ኣብ 75 ገጽ እያ ተመስሪታ እንተዘይተጋግየ። ኖ፣ ቅድሚ እዩ። ዶክተር ሕሩይ ተላ መዓስ እዩ ካብ ስልጣን ወሪዱ? ኣብቲ ካልኣይ ሃገራዊ ጉባኤ ማለት እዩ። እሱ 75 እዩ ነይሩ መስለኒ። እወ፣ እወ፣ ጽቡቅ። እወ፣ ስለዚ ሌበር ፓርቲ ኣውታት ገጻ እያ ተመስሪታ ዘላ። እንተ ደኣ ሌበር ፓርቲ፣ እህ። ሽዑ ኣሎ እምበር እቲ ሌበር ፓርቲ ደኣ ሽዑ ኣሎ እምበር እቲ እንዲቲ ነቲ ነገር ዘካይዶ ዘሎ ጉባኤ ደካይዱ ይኹን ዋላ ገዛ ገለ መለ ንሱ እዩ ማለት እዩ። ከም ግቡእ ኣሎ፣ ከም ግን ብልክዕ ከም ዝብለካ እቲ ናቱ ኣመጻጽኣ ኣበይ ናይ ዓመተ ምህረት እዩ፣ ነታት ብልክዕ ክገልጸልካ ዘይክእል እምበር ቅድሚኡ ከም ዝነበረ እዚ ኣካል እዚ ሲ ከም ግቡእ ከም ንሕና ንፈልጦ ከም ኩሉ ተጋዳላይ መጠን ነቲ ቀዳማይ ካልኣይ ሃገር ጉባኤ ዘዳለወት እታ ሽማግሌ ተገላዊት ባይቶ እያ። ብኸመይ እያ ሕጂ ኣብዚ ሌበር ፓርቲ ኣትያ ንሕና ዘይንፈልጦ? እቲ ምስጢር ሲ እንተ ደኣ ኣብ ቀዳማይ ሃገራዊ ዋዕላ ነይራ ኮይና፣ እንተ ደኣ ኣብ ካልኣይ ሃገራዊ ዋዕላ ነይራ ኮይና፣ ውችን እዚኣ ነዊሕ ሱር ዝወሰደ ፓርቲ ካብ ነዊሓት ሒዛ ብምስጢር ትካየድ ነበረት ማለት እዩ ዲኻ ትብለን ዘለኻ? እዋ፣ ሕጂ ተለተጋግየ እኮ ሕጂ ርኢኻ፣ ንኣብነት ኣብቲ ካልኣይ ሃገራዊ ጉባኤ፣ ሕብሪ፣ ኣብቲ ሌበር ፓርቲ ኣባል ጥራሕ ዘይኮነስ፣ ዓቢ ግደታት ነይርዎ እዩ። መን እዩ? ሕሩይ፣ ሕሩይ ምሽ ኢልካ ዶክተር ሕሩይ፣ እወ። ሕሩይ ምሽ ኢልካ ሓቲትካኒ። እወ። ኣብቲ ካልኣይ ሃገራዊ ጉባኤ ሲ ክዳሎ ከሎ ሲ፣ ሽዑ ሲ ኣባል ናይቲ ፓርቲ እዩ ሕሩይ ተለተጋግየ። ኦኬ። ስለዚ እቲ ፓርቲ እዩ ንዕኡ ዘውርድን ዘድይብን ማለት እዩ፣ ወይ ምርጫ ዝገብርን ዘይገብርን እቲ ፓርቲ እዩ። እቲ ሕጂ ዝኾነ ኮይኑ እንታይ መስለካ፣ ኣነ በቲ ሽዑ ዝሰማዕኽዎ ጥራሕ እየ ክሳዕ ክንደይ ከመይ እዩ እቲ ነገር ገለምታት፣ ኦፍ ኮርስ፣ እቲ ናቱ፣ እንታይ ኢኻ ትብሎ፣ ግደ ናተይ ሕጂ ኣነ ንዓኻ ዘዕልለካ፣ ክሳዕ ክንደይ ኣነ ኣብቲ ውሽጦም ስለ ዘይነበርኩ ሽዑ ወይ ከዓ ንዓኻ ኣፍልጦ የብልካን። ጥራሕ ካብቲ ዘዕለሉና፣ ኣብኣ ቁርትለይ ዘይምርዳእ ተፈጢራ ማለት እዩ፣ ምስ ሕሩይን ምስቲ ፓርቲ ንባዕሉ ማለት እዩ። ሕጂ ብዙሓት ብጾት ካብቲ ፓርቲ ንባዕሎም ለሚኖሞ እዮም ንሕሩይ፣ ትጋገ ኣለኻ፣ ትገብሮ ዘለኻ ኢሎሞ ማለት እዩ። ግን፣ ሕጂ ከምቲ ዘዕለሉና ማለት እዩ። ኣነ ኣይነበርኩዎን፣ እዛ ዝብለካ ዘለኹ ነው። ንሕለፍ እምበኣር ስለ ዘይነበርካዮ፣ ብዙሕ፣ እወ። ሕራይ ማለት እዩ ነው። እወ፣ ካብ ሰሚዐ ሰሚዐ ስለ ዝኾነ፣ እወ። ሓደ ሕቶ ግን፣ ንስኻ ከም ሰመረ ፍስሃየ መጠን ከመይ ገይሮም ኣብቲ ማሕበር ፓርቲ ከእትዉኻ ክኢሎም? ከመይ ጌርካ ዓጊብካ? ሰመረ ፍስሃየ ግራጅዌት ዩኒቨርሲቲ ኦፍ ኣዲስ ኣበባ፣ ብረትካ ሓንቂጥካ ትጋደል ነበርካ ምእንቲ ዲሞክራሲያዊ ሕንጻጣት። ንሳቶም ከ ፈልዮም፣ ሕጂ ርኢኻ ሲ ሰግር ዝፈጥረልና ዘሎ ንዓና ንምርዳእ ንስእኖ ዘለና፣ the Labour Party was secret፣ ብሕቡእ ንዝደለየዎ ሰብ መምዮም፣ ኣላልዮም፣ መጺኦም እዮም ኣባል ናይ ፓርቲ ዝገብርዎ ነይሮም። እቲ ካልእ ሓመድ ሓፋሽ ከማና ዝኣመሰለ ግን ንሃገር ነጻ ንምውጻእ ብረት ዓጢቑ ደኣ እዩ ህይወቱ ዝስውእ ነይሩ እምበር፣ ኣብቲ ውሽጢ ከም ዝኣመሰለ ቁርቁስ ከም ዘሎ ዝፈልጥ ብዙሕ ኣይነበረን። ሰመረ፣ ንዓኻ እንታይ ብኸመይ ዓጊቦምኻ ኣብዚ ኣባል ናይቲ ፓርቲ ክትከውን? ሕጂ፣ እንታይ መሰለካ፣ ብሓጺሩ ከም ዝብለካ ዘለኹ፣ ናይቲ ውድብ፣ መሪሕ ኣካል ስለ ዝነበረ እቲ ላይበር ፓርቲ፣ ኣብቲ ውድብ፣ ነቲ መደባቱ ኣሚኑ ዝቃለስ ባእታ፣ ክትጥምት ከለኻ እሞ ኣባል ናይቲ ፓርቲ ኣይኮነን ኢልካ እንድሕር ኣረጋጊጽካ፣ ነዚ ሰብ እዚ ኣብቲ ፓርቲ ንኽህሉ፣ ምኽንያቱ ካብ መሰረቱ እቲ ፓርቲ ነቲ ውድብ ዝመርሕ ዘሎ ኣካል ካብ ኮነ፣ እሞ ነቲ ውድብ በትካይዱ ማለት እዩ፣ በትካይዱ ማለት እዩ። እንተ ደኣ፣ ዝኣምነሉ ወይ ከዓ ዝቃለሰሉ ኣካል ርኢኻ፣ ኣካል ናይቲ ሌበር ፓርቲ ክኸውን እዩ ማለት እዩ። ሕጂ ንዓይ ንኣብነት፣ ኣብቲ 77 ፍርቂ ማለት እዩ፣ እቲ ዝተዋህበኒ እንታይ ይበሃል መግለጺ ብሓጺሩስ፣ ፓርቲ ከም ዘሎ ኣባል ናቱ ክኸውን፣ ከም ተመደበ ወዘተ ዝጠቐሰለይ ሰብ፣ ንደንከል ክብገስ ከለኹ፣ ምስ ስቡ መልኣከ ነይረ ማለት እዩ። ኣነ፣ ስቡ መልኣከ፣ ቶቲል፣ ዓብደላ ኢድሪስ ሰለስቲኦም ጸኒሖም ንዓይ ጸዊዖምን ማለት ሽዑ፣ ኣባል ናይቲ ፓርቲ ከም ዝኾንኩ ሽዑ ተጋዳላይ ዓብደላ ኢድሪስ ሓቢሩኒ ማለት እዩ። ብሓጺሩስ ቅድሚ ደንካልያ ምውራድካ ኣባል ናይቲ ፓርቲ ኣይነበርካን? ኣይፈልጥን ነይረ ማለት እዩ። ሕጹይ እውን ነይረ ክኸውን ይኽእል ማለት እዩ። ስኡልካ ኣይብሉኻን እዮም። ሕጹይ ትኸውን፣ ድሕሪ ክንደይ ዳሕራይ ተሽምሉኻ ማለት እዩ። ከምዚ ትብሎ ዘለኻ ኣባል ምዃነይ፣ አ? ደሓን ቀጽል። ሕጂ ኣባል ናይቲ ፓርቲ ምዃነይ ዝተሓበረኒ፣ ንደንከል ዝብገሰሉ ዝነበርኩ ሰዓት ይወስ። ከም ዝብለካ፣ ተጋዳላይ፣ ቶቲል፣ ስዉእ መልኣከ፣ ስዉእ ዓብደላ እድሪስ ሰለስቲኦም ኣብ መንሱራ ኣኼባ ነይርዎም። ሽዑ እቲ ናይ ማታት ገለመለ ናይ ናዝ መደባት ዝወፀሉ ዝነበሩ እዋናት እዩ። ኣብኡ ሽዑ ይሕበር ማለት እዩ። ኣነ ኣባል ናይቲ ፓርቲ ምዃነይ ማለት እዩ። ግርም። ናው፣ ካብ ዘረባኻ ከም ዝዕበዞ ዘለኹ፣ እንተ ደኣ ሌበር ፓርቲ ቅድሚ 74፣ ቅድሚ 73 ኮይና ነቲ ተጋድሎ ሓርነት ኤርትራ ትመርሖ ነይራ። እሞ ሰመረ ፍስሃየ ኣብ 75 ኣቲኻ፣ ስጋዕ 77 ዘይትፈልጦ ዝነበርካ፣ እቲ ካልእ ሓፋሽ ተጋዳላይ ደኣ እሞ፣ ስለምንታይ እዩ ዘይሰዓቦ እንተ ደኣ ኣቐዲሙ ዝተመስረተ ፓርቲ ነይሩ ኮይኑ? ወይስ ኩሉ ግዜ ምስጢር ጥራይ እያ ኮይና ተሪፋ? ምስጢር እዩ ነይሩ። ምስጢር እዩ ስለ ኣብለካስ፣ ዓዊልካ ኣብቲ ቀዳማይ ግዜ ከነዕልል ከለና ከማን፣ ንስኻ ዲኻ ሓቲትካኒ ዋላ ካልኦት ተጋደልቲ ሰባት ዝሓተትዎ እንታይ መስለካ፣ እቲ ውድብ ሃገራውን ዲሞክራሲያውን ውድብ እዩ ኢልና እንዲና ገሊጽናዮ ነርና። ብኻሊእ ኣዘራርባ ሓደ ሰፊሕ ግንባር እዩ። እቲ ውድብ ክንብል ከለና ግን ኣብዚኣ ሓው ሰመረ ተጋድሎ ሓርነት ኤርትራ ኢና ንብል ዘለና። እወ፣ ተጋድሎ ሓርነት ኤርትራ ሲ ውድብ እዩ፣ ኖ? እወ፣ ንዑ ኢና ንብሎ ዘለና ዲሞክራሲያዊ። እወ፣ ሕጂ ኦኬ። ተጋድሎ ሓርነት ኤርትራ ጉዕዞና ሃገራውን ዲሞክራሲያውን ጉዕዞ ስለ ዝኾነ ሰፊሕ ግንባር እዩ ይብል ማለት እዩ። ሕጂ እዚ ሰፊሕ ግንባር እዚ ንዝተፈላለየ ዝምባሌታት ጠርኒፉ ዝኸይድ ግንባር እዩ ይብል ማለት እዩ። እዚ ካብ ኮነ ኣነ እዝን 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 ኣካይዳ ኣለኒ ዝብል ፓርቲ ኣጊዱ ኣብቲ ውሽጢ፣ ነቲ ውድብ ክመርሖ ኣይክእልን እዩ ዝብል እምነት ኣሎ ማለት እዩ። ሕጂ ንስኻ እንድሕር ኣነ ድመርሖ ነቲ ውድብ ኢልካ ነቲ ካሊእ ዝምባሌታት ሲ ኣብ ትሕተይ ኢኹም ኣነ ድመርሓኩም ዘለኹ ትብሎም ኣለኻ ማለት እዩ። True. ሕጂ እዚ ስለ ዝኾነ ምስጢር ክኸውን ናይ ግድን እዩ እቲ ፓርቲ። እቶም ኣባላቱ ግን ከምቲ ኩሉ ካሊእ ኣባል ናይቲ ውድብ ኮይኖም ኣብ ስልጣን ሃልዮም ናይቲ ኣመራርሕኦም ኣካይዳ ይኹን ገልታ ገለመለ፣ ከርእዩ ይፍትኑ ማለት እዩ። ነቲ ውድብ ሓቂፍዎ ዘሎ ኣካል ናይቲ ገድሊ ማለት እዩ። Now, tell me, ሓው ሰመረ፣ ሌበር ፓርቲ ኣብ ውሽጢ ተጋድሎ ሓርነት ምቑዋም ኣብ ምንታይ ንምብጻሕ እዩ? ነቲ ቃልሲ ዲሞክራሲያዊ ባህርያቱ ኣማዕቢሉ ኣብታ ሃገር ኣብ ናይ ናጽነት ደረጃ ምስ በጽሐ እውን እቲ ዲሞክራሲያዊ ባህርያት ናይቲ ውድብ ኣብቲ ናይቲ ሃገር ኣካይዳ ንኸውዕሎ እዩ እቲ ዕላምኡ። በዚ ዓይነት እዚ ናይ ስልጣን ህርፋን ወይ ከዓኒ እንኮ ፓርቲ ኮይና ክትኣቱ ማለት ድዩ? ኖ፣ ልክዕ ከምዛ ዝብለካ ዘለኹ እኮ እያ። ኩሉ ግዜ እቲ ናይቲ ውድብ ትሕዝቶ ማለት ሲ ንኩሉ ኣካላት ኣሳቲፉ ዝኸይድ ውድብ እዩ። ብሓጺሩ ሲ ኣብዛ ናተይ ኣተሓሳስባ ኣሚንካ ክትከይድ ኣለካ ኢሉ ክመርሖ ብጉዶ ማለት እዩ፣ ኖ? ብጉዶ ክመርሖ ዝኽእል ውድብ ክህሉ፣ ፓርቲ ክህሉ የብሉን እዩ ዝብል ማለት እዩ እምነት፣ ኖ? ኦኬ። ሕጂ ከምኡ ስለ ዝኾነ እዩ ብምስጢር ዝኸይድ። ግን እቲ ምስጢር ኣካይዱ እንታይ እዩ? ንዝኾነ ይኹን፣ ሕጂ ካብቲ ኣድሓርሓሪ ወይ ከዓኒ ድሑር ኣተሓሳስባ እዩ እትብሎ ኣብቲ ውሽጢ ጉዕዞ ቃልሲ ይኹን ዋላ ድሕሪኡ ኣብ ናጽነት ዋላ ተደበጽሕ እውን ድሑር እዩ እትብሎ እንታይ እዩ? ኣብ ሃገርና ኤርትራ፣ ሓደ ካብቲ ሓደገኛ ኩነታት እንታይ እዩ? ብዓሌት፣ ብወገን፣ ብሃይማኖት ናይ ምፍልላይ እዩ። እ? ወይ ብቦታነት ናይ ምፍልላይ። እዚ ካብቲ ድሑር ኣረኣእያታት ነቲ ሃገር ክገማምዖ ዝኽእል ማለት እዩ። ካብኡ ተበጊሱ እውን ነቲ ውድባት ፋሕፋሕ ከብሎ ዝኽእል ነገር ማለት እዩ። ሕጂ ነዚ ከምዚ ኣተሓሳስባታት እዚ፣ ኔው ከብል ወይ ከዓ ክኣሊ ዝኽእል ሓደ መሪሕ ኣካል ክህልወካ፣ ትቃለስ ማለት እዩ። እዚ እቲ ናይ ሓደ ካብቲ ዓቢ ግደታት ናይቲ ሌበር ፓርቲ ከማን ንኩሉ ዝምባሌታት፣ ሕጂ ዝምባሌታት ክብል ከለኹ ኣነ ብዓይኒ እንታይ ዝበሃል ኣይኮንኩን። ማለት ከምዚ ሌኒኒዝም ወይ ከዓ ማርክስነት፣ ሶሻሊዝም ወይ ከዓ ብርዥዋ ገለ ዓቕሚ ከማን ኣይነበሮን። እቲ ሃገርናስ ናይ ከምኡ ኣረኣእያታትን ኣተሓሳስባታትን ንክህልዎ። ሕጂ ኣብቲ ኤርትራ እቲ ጸገምና እንታይ ነይሩ? ዋላ ሎሚ እንድሕር ርኢኻዮ ናይ ዋላ ሎሚ፣ ኦፍ ኮርስ እቲ መላኺ ኣካል ስለ ዘሎ ንኩሉ፣ ብቐሊል በጨቕ ንኸይብል ዓጽይዎ ይኸይድ ኣሎ ማለት እዩ። ግን ኣብ ውሽጢ ሕብረተሰብና እንተርኢኻ እዚ ከምዚ ዝኣመሰለ ኣፈላላይ ኣሎና፣ ኩሉ ግዜ ኣለና። ሕጂ ኢስታት እንድሕር ተተኩሱ እኳ ንኽጥርንፎ ቀሊል ኣይኮነን። ሕጂ እቲ ጉዕዞ ናይቲ ፓርቲ እንታይ ነይሩ? ንኩሉ ኣካላት ናይቲ ሕብረተሰብ ኤርትራ፣ ኣካላት ክብል ከለኹ ሲ እቲ ቦታ ድዩ ዋላ፣ ሃይማኖት ድዩ ዋላ ገለ ድዩ ኣውራጃዊ እንታይ ባህላትና ድዩ ንኩሉ ጠራኒፉ ናይ ምኻድ። ካብኡ ተበጊሰ ከኣ እቲ ከበሳዊ ትምክሕቲ ሓደገኛ ኩነታት ፈጢሩ እቲ ውድብ ዝብሎ ዝነበርኩ እንታይ እዩ? ኩሉ ወዲ ከበሳ ከምኡ ነይሩ ማለት ኣይኮንኩን። ግን እቲ ከምኡ ዓይነት ሕማቕ ኣተሓሳስባ ዝነበሮ ኣብቲ ጉዕዞ ናይቲ ቃልሲ ጸገማት ይፈጥር ነይሩ። ሕጂ ንኣብነት ብቐሊሉ እንድሕር እስኻ ነቲ ናይ ሃይማኖት ምስልምና ሽም ዘለዎ ሰብ እንድሕር ኣብቲ ስልጣን ሃልዩ እሞ እንድሕር ክትከሶ ኣብዚሕኻ ማለት ሲ ሕማቕ መልክዓት ይሕዝ እቲ ኣካይዳ ማለት እዩ። ምኽንያቱ እቲ ትብሎ ዘለኻ ሰብ እንተ ደኣ ካብቲ ናቱ ከባቢ፣ ካብቲ ናቱ ቦታ እንድሕር ኣመንትን ደገፍትን ኣልዮሞ ኮይኖም ከይተረዳእካ ነቶም ንዕኡ ዝስዕቡ ኢኻ ትወቅዕ ዘለኻ ማለት እዩ። ግርም። ሕጂ እቲ ሓደገኛ ዝንባለታት ክንብሎ ንኽእል ኣብቲ ውሽጢ ሃገርና ዝነበረ ከም ዝብለካ ብዓብዩ እቲ ኣተሓሳስባ ማለት ምስቲ ናይ ሃይማኖት ተተሓዘ፣ ምስቲ ናይ ገለ ተተሓዘ ወይ ከዓ ቦታ ንኣብነት ኣብ ህዝባዊ ግንባር እንድሕር ከይድና ናዝ፣ ብትዕዝብተይ ማለት እዩ፣ እቲ ኩሉ ስልጣን ኣብ ትሕቲ ወዲ ከበሳ ስለ ዝነበረ፣ ሕጂ ኣብቲ ውሽጢ ወዲ ከበሳ ሕጂ እንታይ ዓይነት ምፍልላይ ክረአ ጀሚሩ? ኣውራጃዊ ፍልልያት ክረአ ጀሚሩ ማለት እዩ። በርከ በቲ ሃይማኖት ደረጃ ክሪኦ ዝኽእል ብዙሕ ጸገማት ኣይነበረን። ኣብ ተጋድሎ ሓንቲ ኤርትራ ግን፣ እቲ ኣውራጃዊ ንባዕሉ ድኽም ዝበለ ኮይኑ ብዝያዳ እቲ ሃይማኖታዊ እንታይ ይበሃላት ይርአ ነይሩ ማለት እዩ። እቲ ዝምባለታት፣ ምስሓባት መንገድታት ማለት እዩ። ሕጂ እዚ እቲ ነቲ ከምኡ ዝኣመሰለ ግናይ ኣተሓሳስባና፣ ንዕኡ ናይ ምእራምን ንዕኡ ናይ ምእላይን ግደ ክህልዎ ዝኽእል ሓደ ብምስጢር ዝኸይድ ፓርቲ የድልየካ ማለት እዩ። ግን እዚ ኩሉ ትብሎ ዘለኻ እቲ ሌበር ፓርቲ ንስ ዝነበረ ጸገም ክኣልዮ ኣይከኣለን። ኢንፋክት ነቲ ጸኒሕና ደኣ ክንምለሶ ኢና እምበረ ነቲ ናይ ሃይማኖት ኮይኑ ናይ ኣውራጃ ኮይኑ ነቲ ናይ ጀብሃ ፋሕ ምባል ኮይኑ ሓደ ሜን ፋክተር ኮይኑ እዩ ተረኺቡ። እዚ ግን ልክዕ ተመሊስና ክንምለሶ ኢና። እወ፣ ምኽንያቱ፣ ብናተይ እምነት ጀብሃ ዲሞክራሲያዊ ዝብል እምነት ክብል ከለኹ ኣነ ንሌበር ፓርቲ ብዙሕ ኣይፈልጦን እየ። ግን እቲ ኣብ ሜዳ ዝስራሕ ዝነበረ ዝሪኦ ዝነበርኩ ብዓይነይ ብጣዕሚ ከም ገድሊ ዘይኮነሲ ከም መራሕቲ ናይ ሃገር ንመጻኢ ተስፋ ሾርት ሊቭ እዩ ንሱ፣ ኦኬ፣ ንሕጽር ዝበለ ዓመታት ስለ ዝኾነ ውግእ ስለ ዝገጥመ ተሪፉ። ግን እቲ ሕንጻጻት ብዓቢኡ ብጣዕሚ ኣብ ክልቲኤን ነይረ፣ ንክልቲኤን ርእየ ከማኻ ብጣዕሚ ዘሐጉስን ዘደንቕን እዩ ነይሩ እቲ ናይ ተጋድሎ ሓርነት ኣመራርሓ። ይኹን እምበር ሕጂ ኣብ ህዝባዊ ግንባር ኣብ መእተዊየ ከም ዝገለጽክዎ ዲሞክራሲያውያን ባእታታት ድሓር መንካዕ ኢሎም ዝተቆንጸሉ ጠለባት ናይ ዲሞክራሲ ሒዞም ዝመጹ ሰባት ነይሮም። እዞም ምንቅስቃስ እዚኣቶም ብንሕና ብዝተፈላለየ መንገዲ ንሰምዖ ወሬ ወይ ንፈልጦ ህዝባዊ ግንባር ኣስጋእቲ ኮይና ስለ ዝረኸበቶም ንበይና ነቲ ሓይሊ ጨፍሊቓ ክትኣቱ ስለ ዝደሊ ዝነበረት ሓደ ኣብ ውሽጣ እውን ሰለስተ ፓርቲ ዝኾኑ እዮም ነይሮም ዘይንፈልጦም ንሕና። ሓደ እዞም ሓዳሽ ሓመድ ሓፋሽ ከማይ፣ ካብ ሳሕል ንድርፎ ዝኣቱ መንገዲ ጽርግያ ክንሰርሕ እምኒ ክንስከም ክርተት ንብል ነርና፣ ብረት ክንዓጥቕ ዝመጻእና። ገሌና ከዓኒ ቁሩብ እዚኦም ክሰምዑ እዮም ይኽእሉ ዝበሃሉ ኣብቲ ናይ ካድር ምልመላ ከዱ ነይሮም። እቶም ዓበይቲ ምሳና ዝኣተዉ ብዙሓት ሕጂ ኣብ መሪሕነት ናይ ሻዕብያ ኣለዉ ከኣ ንበይኖም ፍሉይ ዝምልመሉሉ ነይሮም። ሕጂ እታ ትምልመል ዝነበረት ፍልይቲ ፓርቲ ይግደፍ ኮይና መጺኣ። ነቲ ሃገር ከኣ ብዘይ ፍትሕን ብዘይ ሕግን ን25 ዓመታት ዝኣክል ጨፍሊቓ ሒዛቶ ኣላ። ሌበር ፓርቲ ኤርትራ ነጻ ኣውጺኣታ ነይራ እንተትኸውን፣ ካብዚ ሕጂ ዘሎ ስርዓት ዝሓሸ ስርዓት ወይ ሓደ መንግስቲ ክሰርዕ ምኽኣለ ዶ ነይራ መስለካ? ሕጂ፣ ኣበይ ክሰደካ እየ ደልየ? ኣረኣእያኻ ኣብቲ ሌበር ፓርቲ ይኹን ኣብቲ ዝተወስደ ስጉምቲ ኩሉ ነገር ርኢኻ፣ እቲ ሕጂ ሻዕብያ ትገብሮ ዝነበረ ሽዑ እውን ተመሳሳላይ ነገር ዝሓሸ ስርዓት ክንፈጥር ምኽኣልና ዶ? ሕጂ፣ እንታይ መስለካ፣ እቲ መጻኢ ከምዚ ከምዚ ምኾነ ነይሩ፣ ከምዚ ከምዚ ምኾነ ነይሩ እንዲና ክንብል ኩሉ ግዜ ቀሊል ኣይኮነን። ከምዚ ምኾነ ነይሩ ኢልካ ከተረጋግጽ ቀሊል ኣይኮነን። ጥራሕ ግን እቲ ዝነበረ ኣንፈት ኢኻ ትሕዝ ማለት እዩ። ሕጂ እቲ ዝነበረ ኣንፈት ከም ዝብለካ፣ ብዝተኻእለ መጠን ንኩሉ ዝምባለታት ናይ ህዝቢ ኤርትራ፣ ሓቑፍካ ናይ ምኻድ እምነት እቲ መሰረታዊ ነይሩ ማለት እዩ። ኣብቲ ናይ ተጋድሎ ሓርነት ኤርትራ ከም ዝብለካ እቲ ሌበር ፓርቲ እዩ ዝመርሖ ዘሎ ኩሉ ግዜ፣ አ? ሕጂ ኣብዚ ተመርኪሱ ስለ ዝኸይድ ዝነበረ፣ ኣብቲ ናይ ናጽነት ኤርትራ ተደበጽሕ ነይሩ እውን ካብኡ ኣይምተኣልየን ዝብል ሚዛን ኣለኒ ማለት እዩ። ግን ከምታ ዓንተቦይ ዝበልካያ እንታይ መሰለካ፣ እቲ ሌበር ፓርቲ እቲ ትምኒቱን እቲ ድልየቱን እቲ መደባቱን ሓደ ነገር እዩ። ብኻልእ ሸነኽ ከዓ ብቕዓቱ ክእለቱ ክሳዕ ክንደይ ነቲ መደባቱ፣ ነቲ ትምኒቱ፣ ነቲ ኣተሓስቡ ኣብ ግብሪ ናይ ምውዓል፣ ናይ ምቁጽጻር፣ ናይ ኮታ ነቶም ኩሎም፣ ነዚ ድልየቱ እዚ ከባላሽዉ ዝኽእሉ፣ ከመይ ገይሩ ክቃለሶም ይኽእል ነይሩ? እዚኣ ከዓ ካልኣይ ትሕቶ እያ። እሳ ብቕዓት ነይራትና ተትኸውን ነይራሲ ኣብዚ ዝወደቕናዮ ኣይምወደቕና ነርና ማለት እዩ። ሕጂ ጸገማት ነይሩና ማለት እዩ፣ ኣብቲ ውሽጥና። ዓብዪ ጸገማት። እዋ፣ ጸገማት ነይሩና ማለት እዩ። ሕጂ እዚ እንታይ ምባል የምስለካ፣ እቲ መደባት ተውፅኦ፣ እቲ ድሌትካ፣ እቲ ትምኒትካ ተርእዮ፣ ንዕኡ ኣብ ግብሪ ናይ ምውዓልከ ዓቕምታትካ፣ ብቕዓታትካ ከመይ ነይሩ? ክልተ ዝተፈላለየ ነገራት እዩ ማለት እዩ። ሕጂ ኣብኣ ተመጺእኻ እቲ ዝበጽሓና ኩነታት ባዕሉ ይምስክሮ ማለት እዩ። ኣብ ውሽጥና እዚ፣ እቲ ሌበር ፓርቲ ንባዕሉ ኣብ ውሽጡ እዩ ጸገም ፈጢሩ። ተረዲኻኒ? ተጋድሎ ሓርነት ኤርትራ ብዓባያ ዘይኮነሲ፣ እቲ ሌበር ፓርቲ ንባዕሉ ኣብቲ ውሽጡ ጸገም ተፈጢሩ ማለት እዩ። ኦኬ። እዚ ኩሉ እዚ ግን ኣነ ዳሕራይ ካብ ደንከል ምስ መጻኹ የርእየዮ። እምበር ኣብቲ ውሽጢ ከለኻ ተለልዮ ነበርካን፣ which is obviously እንታይ ምስለካ? ንኹሉ ከምኡ እዩ። ንዓኻ ጥራይ ዘይኮነ፣ vulnerable age as a young revolutionaries መጺኻ እቲ ነገር ጽቡቕ ክትሪኦ ከለኻ ኩሉ ጽቡቕ ዘሎ ኮይኑ ይስማዓካ። ስለዚ ከይተስህበለሉ ትኽእል ኢኻ ማለት እየ። ኖ፣ ንሱ ዘይኮንኩሲ እቲ ነቲ ሌበር ፓርቲ ኣብ ውሽጡ ጸገም ዝወረዶ ማለት እየ፣ ኖ? እቲ ኣብ ደንከል ምህላውና፣ ካብ ብዙሕ ነገራት ፈልዩና ነይሩ። ብሓጺሩ ካባይ ጀሚርካ ማለት እዩ። እቶም ኣብ ደንከልያ ዝነበርና ንሱ ክመጻካ ኢና፣ እቲ ናይ ደንከል ድሓን። እዋ፣ ሕጂ ኣነ ንባዕለይ ኣብቲ ውሽጢ እቲ ፓርቲ እንታይ ይግበር ነይሩ፣ እንታይ ይኸውን ነይሩ፣ ከመይ ነይሮም እቶም፣ ኣባላቱ ነንሕዶም ገለ መለ ተነጺለ ነይረ ካብዚ ኩነታት እዚ ደንከል ምስ ከድኩ ማለት እዩ። ያ፣ ናይ ሓድሽ ከኣ ኢኻ ነርካ ሽዑ ናይታ ፓርቲ ኣባል። እዋ፣ ግን ዋላ ኣብቲ ደንከል ከለኹ ሲ እንታይ ባህላት ነይሩ። ግን ከም ዝብለካ እቲ ብወገን፣ ከበሳ ድዩ ዋላ መታሕት፣ ባርካታት ገለ መለ ዝነበረ ኩነታት ኩሉ ብሓጺሩስ ቁርጽ ኢልና ኢና፣ ተዓጺና ኢና ነርና ኣብ ደንከል ከለና ማለት እዩ። ራይት። ክቡራን ሰማዕትና፣ ናይ ሎሚ ምሸት ጋሻና፣ ሓርበኛ ሰመረ ፍስሃ ካብ ሃገረ ፈረንሳ ክኸውን። እዚ ሕጂ ንዘራረበሉ ዘለና ዘረባ ብዛዕባ ታሪኽ ናይ ተጋድሎ ሓርነት ኤርትራ፣ ከምኡ ብፍላይ ናይ ሌበር ፓርቲ ክኸውን ከሎ፣ in 15 minutes we're gonna give a chance for calling, by 902494487። ግን ክሳብታ ጠጠው ዘበልናላ ደኣ እምበር ንቕድሚት ሓሊፍኩም ሕቶ ዘይኮነ ወይ ንድሕሪት ተመሊስኩም ዘይኮነ፣ ክሳብ እዛ ሕጂ ዝዛረበላ ዘሎ ሓውና ሰመረ ሕቶን ርእይቶን ክትቐርቡ ክነፍቅድ ኢና። ጽቡቕ፣ ሓው ሰመረ፣ ኣብ ዝሓለፈ ክልተ ቀነ ኣብዚ መድረኽ ቀሪብካ ብዛዕባ ሓርበኛ ገብረ ብርሃን ዘርኤ ክልተ ግዜ ሰለስተ ግዜ ደጋጊምካ ጠቒስካ ነርካ። ትዝክሮ ዶ? ያ። ገብረ ብርሃን ዘርኤ ሓደ ካብቶም፣ ፍሉጣት ናይ ፋሉላውያን መራሒ ነይሩ ይበሃል። እዚ ብምስጢር ክኸይድ ጸኒሑ ምስ ተፈልጠ ኣብታ ፈጻሚ ሽማግለ ይኹን ኣገልጋይ ባይቶ ቀሪቡ ኩነታቱ ተመርሚሩ ብዘይ ሓደ ምኽንያት ግን ስርሑ ክቕጽል ተፈቒዱሉ ኢልካ ነርካ። ኖ። ኦኬ። ደሓን፣ ኣርመኒ እምበኣር ኪድ። ኦኬ። ኣርማ እታ ዝበልካያ ደሓን። ሕጂ እንታይ መስለካ፣ ኣብቲ ግዜ ናይ ፋሉል ኩነታት፣ ናይ ስጉምቲ ናይ ምውሳድ መደባት ተበጽሓሉ ማለት እዩ ብሓጺሩ፣ አ? ከምቲ ዝበልናዮ እቲ ዝነበረ ምንቅስቓስ ማዕረ ትእዛዛት ናይቲ ውድብ ክነጽግ ስለ ዝጀመረ፣ እቲ መሪሕነት ናይቲ ውድብ፣ ነዞም ሰባት እዚኣቶም ወይ ኣብ ውድቦም ኣትዉ ወይ ከዓ ካብቲ ውድቦም እቲ ብረት የቕርቡ ዝብል፣ ኣረኣእያ መጺኡ፣ እቲ ናይ ስጉምቲ ምውሳድ ኩነታት ይመጽእ ማለት እዩ። ሕጂ ኣነ ገና ኣብ ከበሳ ኣለኹ ማለት ሽዑ። ባዕለይ ንገዛእ ርእሰይ ኣብ ትሽዓተ ዋላ ይሃሉ እምበር ኣብ ሸሞንተ መጽአ ነይረ ሽዑ ማለት እዩ። ኦኬ። ምኽንያቱ ንዓና ኣብ ከበሳ ዝያዳ ኣብ ሸሞንተ እቲ ነገር ተራእዩ ማለት እዩ። ሕጂ ኣብቲ ሰዓት እቲ ገብረብርሃን ዘርአ ገና ኣብ ስልጣኑ ኣሎ። ወኪል ናይ ቤት ጽሕፈት ጸጥታ ኣሎ ገና ኣብ ምምሕዳር ሸሞንተ ማለት እዩ። ሕጂ ነዚ ኣነ እቲ ጠቐስክዎ ሲ ካብ ምንታይ ተበጊሰ መሰለካ? እቲ ፋሉላዊ ምንቅስቃስ ዝነበረ ኣክንዲ ብመትሓዚ ዘይብሉ መንገድታት ምዕግርጋር ብምስጢር ኣብቲ ውድብ ተወዳዲቡ ምንቅስቃሱ ከምቲ ሌበር ፓርቲ ማለት እዩ ብሓጺሩ ነው። እንዳካየደ ኣብቲ ጉባኤታት በጺሑ፣ ኣብቲ ጉባኤ ከዓ ስልጣን ናይ መሓዝ ጉዕዝኡ ኣክንዲ ዘርኢ ሱልካ ብፍኑው መንገዲ እሞ ከዓ ነቲ ናይቲ ውድብ ክመርሖ ወይ ከዓ ክሕዞ እየ ዝብሎ ዘሎ ውድብ ሲ ኣንጻሩ ደው ካብ ምባሉ ሲ ተወዲቡን ተጠርኒፉን ኣብቲ ውሽጢ ውድብ ብምስጢር እንተዝኸይድ ነይሩ ሲ እዚ ኩሉ እዚ ኣይምተበጽሐን ነይሩ። ንኣብነት ኢለ ሽዑ ከም በዓል ገብረብርሃን ዘርአ ሲ ዋላ ኣብቲ ክታብ ማሲ ምስቲ ነቲ ናይቲ ፋሉል ኣካይዳስ ደገፍቲ እዮም ነይሮም። ግን ከምቶም ካልኦት ኣብቲ ናይ ፋሉል ተሲኦም ኣነ ከምዚ ኢሎም ኮታት ኣየዕገርግሩን ነይሮም ማለት እዩ። ብርኡይ መንገዲ ሲ ኣየብልዎ ነይሮም፣ ግን ብውሽጢ ውሽጢ የካይድዎ ነይሮም። ኦፍ ኮርስ እቲ መጨረሽኡ እቲ ውድብ ኣነ ደንከል ምስ ከድኩ እዩ ኢንፋክት ተታሒዙ ገብረብርሃን ዘርአ። ኣብታ ሰዓት እቲኣ ግን ሲ ነይሩ እየ ኢለ ምፅያ እታ ነገር ነው። ኦኬ። ነቲ ግን ከም ተኣሰረ ኣፍልጦ ኣለካ፣ ከም ተገረፈ ኣፍልጦ ኣለካ፣ ንነዊሕ ዓመታት ከም ተኣስረ ኣፍልጦ ኣለካ ዶ? እዋ፣ ዳሕራይ ካብ ደንከል ምስ መጻኹ ኣነ ዳሕራይ ተፈንዮም። በቃ ብሓጺሩ እቲ ፋሕፋሕ ንኮረኮ እናኣትወሉ ዝነበርና ግዜ ሽዑ ተፈንዮም። ገብረብርሃን ዘርአ ገብረብርሃን ጥራሕ ዘይኮነስ በዓል ገርጊስ ነይሮም፣ ክንደይ ነይሮም ብዙሓት። እወ፣ ግን ብዙሕ ተሳቂዩ፣ ብዙሕ ተገሪፉ፣ ኣብ ሕቁቁ ዝነበረ ስምብራት፣ እቶም ንዑ ዝፈልጥዎ፣ ንዓይንኻ ዘስካሕክሕ መግረፍቲ በጺሕዎ ነይሩ። ስለዚ ንሕና ብጌጋ ኢና ተረዲእናካ እታ ዝበልካዮ ብኣሞ ሕጂ ክሊር ኮይና ኣላ ማለት እዩ። ዲስካሽን ዘገብር ጉዳይ የብላን። ከምዚ ለቂቆሞ ብነጽ ሱቕ ኢሎም ስርሑ ቀጽል ገዲፎሞ ዝበልካ እዩ መሲሉና ነይሩ። ሕጂ ግን it's more clear ኮይና ኣላ። ናው ቅድሚ ኣብ ደንካልያ ምእታውና ዝረስዓና ነገር ዳ ከይህሉ ዳ እምበረይ፣ ሓንቲ ዶ ክጠቅሰልካ እወ። ናዝ? ኣነ ከም እቲ ክብገስ ከለና ትዝክር ተኾይንካ፣ ከም ክብገስ ኣነሲ ብዛዕባይ ክዛረብ ደይኮንኩስ ዝያዳ ብዛዕባ በዓል ስዉእ መልኣከ፣ ስዉእ ወልደራዊት ብጽሑፍ ደረጃ ኣውፅኤ ስለ ዝነበርኩ፣ ብዛዕባኦም ናይ ምግላጽ ካብ ዝብል፣ እዩ ተበግሶ ነይሩ። ስምዒት ነይሩ። ድሓር ግን፣ ዋ፣ ንስኻ እቲ ናትካ ታሪኽ እውን ምስቲ ናሃቶም ተተሓሓዘ ስለ ዝኾነ፣ ኣብቲ ጉዕዞ ናይ ታሪኽካ ንዕኦምን ክትቆጾም እንዲኻ ኢልካ ዕልልካኒ ነርካ ሽዑ፣ ኖ? እወ። ሕጂ እንድሕር ንደንከል ገጽና ከድና፣ ብዛዕባ ስዉእ ወልደራዊት ብዙሕ ተዛረብና ኮይኑ ኣይተሰማዓንን። ኖ፣ ኖ፣ ክመጻካ እያ። እሳ እያ እኮ ዘላ ሕጂ እዛ ኔክስት እንታይ ኣሽሙ ቅድሚ ደንከል ምእታውና። ሕቶ እዩ ዘሎ፣ ርክብካ ወይ ፍልጠትካ ምስ ወልደ ዳዊት፣ ሓርበኛ ወልደ ዳዊት ተመስገን ኣብ ምንታይ ተመርኮሰ እዩ ነይሩ ትብል እያ? ያ፣ ምስ ስዉእ ወልደ ዳዊት እቲ ኣፍልጦይን እቲ ናይ ቀረባ ኣብ ልዕሊኡ ዝነበረን ናይ ኣድናቖት ይኹን ወይ ከዓ ናይ ነቲ ናቱ ተወፋይነት ናይ ቃላት ከማን ይሓፅረኒ ንክገልፆ እቲ ናቱ ናይ ወልደ ዳዊት ኩነታት ሲ ኣብታ ሜዳ እየ ፈይጠዮ ማለት እዩ ኩሉ። ሕጂ ኣብ ምንታይ ተመርኮሰ እዩ እንትብል ሕቶኻ፣ ኣብቲ ተወፋይነቱ ኣብ ሃገሩ፣ ኣብቲ ሃገራዊ ዲሞክራሲያዊ ዝብል ጉዕዞ ናይ ውድብ ተጋድሎ ሓርነት ኤርትራ ተወፋይነቱ፣ ኣብቲ ኣብ ልዕሊ ህዝቢ ኤርትራ ብሓፈሻ ናይ ዝነበሮ ኣረኣእያ ተወፋይነቱ ዝተመርኮሰ እዩ ነይሩ ማለት እዩ። ሕጂ ስዉእ ወልደ ዳዊት ሲ ኣብቲ ናተይ እንታይ ይበሃል ማለት እዩ፣ ኣብቲ ናተይ ሓንጎል ኩሉ ግዜ ክሪኦ ከለኹ ኣብቲ ግዜ ምምሕዳር ትሽዓተ ዝነበርኩሉ ማለት እዩ። እዚ ሰብ እዚ ናይ ሃይ ስኩል ተምሃራይ ኮይኑ ናጽነት ኤርትራ እቲ ዝለዓለ ግደ ኣብቲ ህይወቱ ቦታ ሂቡ እሞ ከም ተራ ሰብ ተሳታፋይ ዘይኮነስ ከም ናይ ምምራሕ ደረጃ ሓላፍነት ወሲዱ ኣብቲ ናይ ተምሃሮ ሸበሮታት ዝግበር ዝነበረ፣ ተወፍዩ ብድሕሪኡ ኸዓ ንበረኻ ከይዱ ማለት እዩ። ብድሕሪኡ ተኣሲሩ ኣብ ቤት ማእሰርቲ ከሎ ቀጺልዎ እቲ ናይ ሃገር ናጽነት ናይ ምርካብ ጉዕዝኡ ማለት እዩ። ድሓር ሜዳ መጺኡ፣ ኣብ ሜዳ መጺኡ ሕጂ እቲ ናይ ናጽነት ጉዕዝኡ፣ ካብ ቤት ማእሰርቲ ምስ ወጸ ማለት እዩ። ጥራሕ ዘይኮነሲ እቲ ዝነበሮ በታ ዝተዋህበቶ ሓላፍነት ማለት እዩ። ኣመሓዳሪ ናይ ምምሕዳር ቁጽሪ 9 ነይሩ ማለት እዩ። ዘርእዮ ዝነበረ ናይ ኣመራርሓ ብቕዓቱ ካብ መጠን ላዕሊ የደንቐኒ ነይሩ ማለት እዩ። ሕጂ ኣብዚ ዝተመርኮሰ እዩ ማለት እዩ እቲ ናይ ስውእ ወልደዳዊት ኣፍልጦ እዩ። ሕጂ ምስ እዚ ኩሉ ኣነ ዝሪኦ ዝነበርኩ ናቱ ብቕዓታት በንጻሩ ከዓኒ ካልኦት ሕማቕ ኩነታት ብዛዕባኡ ማለትሲ፣ መትሓዚ ዘይነበሮ ወረ በትን በትን ክንዛሕ ክሰምዕ ከለኹ፣ ምኽንያቱ ኣብ 9 ከለኹ ኣነ እዩ ነይሩ እቲ ብዛዕባ ስውእ ወልደዳዊት ሕማቕ ናይ ምዝራብ ነገራት ዝንዛሕ ዝነበረ ማለት እዩ። ኣብ 9 ከለኹ ኣነ እዩ። እዚ ዳሕራይ ናይ መንደፈራ ከሚስታት ዶ ገለ ኢሎም ዝዛረብዎ ሲ ካልኣይ ደረጃ ዝሓዘ ይብለካ። ኣነ ከለኹ ገና ኣብ 9፣ 75፣ 76፣ 77 ሽዑ እዮም ዝያዳ ኣንጻር ናይ ስውእ ወልደዳዊት ኩነታት ነይሩ ማለት እዩ። ካብ ምንታይ ተመስረተ እዩ እዚ? ኦኬ፣ ሕጂ ኣብኣ እንድያ እታ ሕቶ። ሕጂ ነዚ ክንመዝኖ ከለና፣ ኣነ ክመዝኖ ከለኹ ማለት እዩ። ስውእ ወልደዳዊት ሓደ ካብቶም ካብ ከበሳ፣ ካብቶም ናይ መጀመርያ ዳርጋ ተምሃሮ ኣብቲ ናይ ናጽነት ምንቅስቃሳት ተሳተፉ ክኸውን ከሎ፣ ናይ መሪሕ ግደ ነይርዎ ማለት እዩ። ብድሕሪኡ ከምቲ ዝጠቐስክዎ ዓንተቦይ ንሜዳ ከይዱ፣ ካብቶም ናይ መጀመርያ ንሜዳ ዝኸዱ ተምሃሮ ማለት እዩ። ኣብቲ እዋንቲ፣ ብድሕሪኡ ቤት ማእሰርቲ ነይሩ ማለት እዩ። ብድሕሪኡ እንደገና ካብ ቤት ማእሰርቲ ንሜዳ መጺኡ ማለት እዩ። ሕጂ ንስውእ ወልደዳዊት መጀመርያ፣ ተጋዳላይ ኢሳያስ ኣፈወርቂ ማለት እዩ፣ መማህርቱ እዩ ነይሩ ኣብ ሃይስኩል። መማህርቱ ኮይኑ ከዓ ሓደ ካብቶም ንሱ ወልደዳዊት ዝመርሕዎም ዝነበሩ ተምሃሮ እዮም ማለት እዩ። ኣብቲ ናይ ምንቅስቃስ ብጉዳይ ሃገር ማለት እዩ። ሕጂ ኢሳያስ ኣብ ሜዳ ነይሩ ማለት እዩ። በዓል ወልደዳዊት ኣብ ቤት ማእሰርቲ ከለዉ ማለት እዩ። ንሜዳ ይሳተፍ ማለት እዩ። ካብታ ተጋድሎ ሓርነት ኤርትራ ትበሃል ውድብ ይወፅእ፣ ናቱ ውድብ ይምስርት ማለት እዩ። ሰልፊ ናጽነት ኢሎም ይጅምሩ። ደሓር ብሽም ናይ ህዝባዊ ሓይልታት በዓል ሰበ ዝፈጠርዋ ውድብ ህዝባዊ ሓይልታት ኮይኖም ይቕጽሉ። ብድሕሪኡ ህዝባዊ ግንባር፣ ብድሕሪኡ ከምዚ ዘሎ ሕጂ ኣብ ሃገር ኣሎ ማለት እዩ። ሕጂ፣ ተጋዳላይ ኢሳያስ ኣፈወርቂ ብናተይ ሚዛን ማለት እዩ፣ ከም ወዲ ከበሳ መጠን ከም በዓል ወልደዳዊት ነቲ ጉዕዝኡ፣ ሓደገኛታት ክኾንዎ ይኽእሉ። ምኽንያቱ ካብ ተጋድሎ ሓርነት ኤርትራ ክፍለ ከሎ ኢሳያስ ክርስትያን ተበዲልና ኢሉ እዩ ድፍለ። እሳ ኸዓ እታ መበገሲት ናቱ ዘና ሰላም፣ ዘና ሰላም ተብል ዝበልኩኹም ኣብታ ናይ ሰልፊ ናጽነት ዝነበረ ኩነታት ማለት እዩ። ሕጂ ነዚ ኣረኣእያ እዚ ከዓኒ፣ ብ180 ዲግሪ ዝረሓቐ፣ ኣንጻር ናይዚ ኣረኣእያ ከዓ ስውእ ወልደዳዊት ኣለዎ። ወልደዳዊት ከዓኒ ተጋድሎ ሓርነት ኤርትራ፣ ህዝቢ ኤርትራ ክርስትያኑን ኣስላሙን ብሓባር ኮይኑ ክኸይድ ኣለዎ ዝብል መርገጺ ዘለዎ ማለት እዩ። ሕጂ ንበዓል ኢሳያስ ሓደገኛ እዩ ማለት እዩ፣ ናይ በዓል ወልደዳዊት ምህላው ኣብቲ ሜዳ ማለት እዩ። ሓደ። ብኻልኣይ ሸነኽ ኣብቲ ውሽጥና እቲ ናይ ፋሉል ኩነታት መጀመርያ ክብገስ ከሎ ከም በዓል ሕሩይ ንባዕሎም፣ ማለትሲ ንበዓል ወልደዳዊት ኣይደገፍዎምን እቲ መርገጻቶም ማለት እዩ። እቲ ኣንጻሮም ናይ ወረታት ናይ ምንዛሕ ወፈራ እውን ተራእዩ ማለት እዩ። ሕጂ ብክልቲኡ ሸነኽ ናይ ከበሳ መልክዕ ዝሓዘ ዋጭዋጭ ኮይኑ ማለት እዩ። ሕጂ ወልደራዊት ነዚኣ ተሪሩ ይቃለሳ ነይሩ ማለት እዩ። ሕጂ እዚኣ እያ እታ ሽግር ማለት እዩ። ማጋ ብዙሕ ሰብ፣ ኣብቲ ጽሑፈይ ቅድሚ ሕጂ ዘርዚረ ነይረ። ክገርመካ መጺኦም ኣብ ምምሕዳር ትሽዓተ ተጋደልትና፣ ንኣብነት እተን ሓይልታቶም ኣብ ባርካ ህልዋ ወይ፣ ሳሕል ህልዋ ወይ ጋሽ ህልዋ ንዕረፍቲ መጺኦም ንምምሕዳር ትሽዓተ፣ ንስውእ ወልደራዊት ወይ ናይ ስድራ ቤት ጸገም ኣጋጢሙና ስለ ዘሎ ገንዘብ ሓግዘና ይብልዎ ማለት እዩ። ወይ እውን፣ ኣብዚ ምምሕዳር ትሽዓተ መደበና እሞ ብቐረባ ኩነታት ቤተሰብና ንኽንፈልጥ ይብልዎ ማለት እዩ። ሕጂ ነዚአን ሕቶታት እዚኣተን ኩሉ ግዜ፣ ስውእ ወልደራዊት፣ ተቐባልነት ኣይህቦምን ነይሩ ማለት እዩ። እቲ ናይ ገንዘብ ሕቶ ነቲ ምምሕዳር ትሽዓተ ናይ ምውፋር ዝተዋህበ ገንዘብ ኣብ ካሊእ ከውዕሎ ዓቕሚ ከም ዘይነበሮ ይሕብሮም ማለት እዩ። ካልኣይ እቲ ናይ መደብ ከዓኒ፣ እንተ ደኣ ኩሉ ተጋዳላይ ኣብ ዓዱ ክምደብ ኮይኑ፣ እቲ ናይ ዘበነ ክፍልታት ክምለስ እዩ ማለት እዩ። ዳይቨርሲቲ ጠፍእ ኣሎ። ያ። ስለዚ፣ እቲ መደብ ክኸውን ከም ዘይክእል ይሕብር ማለት እዩ። ሕጂ ኦፍኮርስ ከም ሰብ መጠን ኣብቲ ኣገላልጻ፣ ሓንሳብ ምስ ሓበሮም ደጋጊሞም ደጋጊሞም እንድሕር ግበረልና ኢሎም ኣሸጊሮሞ ትርር ዝበለ መልሲ ክህብ ይኽእል እዩ ስውእ ወልደራዊት። ሕጂ እዚታት፣ ነቶም ተጋደልቲ ደስ ኣየብሎምን ነይሩ ማለት እዩ። ሰብዚ ክብልዎ፣ ጀሚሮም ማለት እዩ። ደሓር ከም ዝብለካ እቶም፣ ብፖለቲካዊ ዓይኒ ኣንጻሩ ዝንቀሳቐሱ ኣካላት ብህዝባዊ ሓይልታት ይኹን ዋላ ኣብ ውሽጥና ዝነበረ እንታይ ይበሃል ነዚ ክምዝምዞ ጀሚሩ ማለት እዩ። ነዚ ኣባህላታት ነዚ፣ ምዕዝምዛም ኩነታት እዚ ሕጂ ብኩሉ በቃ እዚ ሰብዚ፣ እዚ ሰብዚ መፂ ማለት እዩ። ብተወሳኺ ስውእ ወልደራዊት ማሲ ድሕር ከይበለ እቲ ከም በዓል ተጋደልቲ፣ ናይ ስውእ ዓብደላ ኢድሪስ ከም ተጋዳላይ መጠን፣ ብጻዩ ከም ምዃኑ መጠን፣ ኣንጻሩ ንዝረብ ይኹን ወይ ከዓ እንታይ ይበሃል ድሕር ከይበለ ይምልሸሉ ነይሩ ማለት እዩ ስውእ ወልደራዊት። እዚ ከዓ ግረፎ ሕጂ ብዓብዩ፣ በዓል ኢሳያስ ንኣብነት ዓብደላ ኢድሪስ ተልካዮም ኮታስ ጸረ ዝዓማ እዛ ጋንታ ገልመለ ክብሉ ከሎ በዓል ኢሳያስ ንበዓል ዓብደላ ኢድሪስ ማለት እዩ። ብካልእ ኣዘራርባ ነቲ ውድብ ጥራሕ ዘይኮነ ነቲ ንዓብደላ ኢድሪስ እዩ እቲ ኩነታት ነይሩ ማለት እዩ። ሕጂ እዚ ኩሉ እዚ፣ ተታሒዙ ንስውእ ወልደራዊት ናይ ምጥቃዕ፣ ወፈራታት ብኩሉ ነገር ማለት እዩ። ኣብ ከምዚ ዝኣመሰለ ኩነታት ከሎ ግን ስውእ ወልደ ዳዊት ብዙሕ ጽቡቕ ዝዝከሩ ታሪኻት ኣሎ። ሓደ ካብቲ ታሪኽ ጽቡቕ ዝዝከረሉ እቲ፣ ንሓረስቶት ኣኪቡ ንስኻትኩም ብርስን ዝርኡ እሞ ንሕና ክንግዝኣልኩም ኢና ኢሉ ንተቓዳላይ ካብ ጸብሒ ሕጽረት ዝተድሃነሉ ካብቲ ዝነበሮ ገንዘብ እውን ኣዋፂኡ ዓለባታት ካብ ትግራይ ገዚኡ ካኪ ኣስፊኡ ነታ ኣብቲ ናቱ ምምሕዳር ዝነበረት ሰውራ ክዳውንቲ ልቢስዋ። እዚ ሓደ ካብቲ ኣድናቕነት ዘለዎ ስራሕ ናይ ወልደ ዳዊት ተመስገን እዩ። ይኹን እምበር ብኣንጻሩ ከዓ ብዙሓት ከም ስለ ዘለኻ ዝለዓሉ ነይሮም እዮም። እታ ቀንዲ ንዕኡ ኣነ ከም ክሲ ገይሮም ክሪኣ ዝሰምዓ ዘለኹ እታ ብዛዕባ ናይ ግፋ እያ። ብዛዕባ እዚ ኣፍልጦኻ ከመይ እዩ? ብዛዕባ እዛ ግፋ ትብላ ዘለኻ ኣነ ሽዑ ደንከል እየ ነይረ እቲ ኩነታት። ግን ከምቲ ኮታስ ንኽገልጾ ኣነ ሕጂ ሽግር ኢና ኣብኡ ስለ ዘይነበርኩ ማለት እዩ። እንታይ እቲ ተወስደ ስጉምቲ እንታይ ነይሩ ናቱ ብናይ ስውእ ወልደራዊት ሓላፍነት ዝተወስደ ስጉምቲ ድዩ ወይስ በቲ ውድብ ዝተወስደ ስጉምቲ እዩ? ከምቲ ዝተሓበረኒ በቲ ውድብ ዝተወስደ ስጉምቲ እዩ ዝበሃል። ከም ዝብለካ ኣነ ኣብ ደንካልያ ከለኹ ደንከል ዳርጋ ዕፅዋት ኢና ነርና። ካብቲ ኩሉ ኢንፎርሜሽን ዝካየድ ዝነበረ ዳርጋ ዕፅዋት ኢና ነርና። ክንደይ ግዜ ኢኻ ግን ጸኒሕካ ኣብ ደንከል? ኣብ ክንደይ ግዜ ኢኻ ተቐሚጥካ ኣብ ደንከል? ካብ 77 ምውድኡ ስጋዕ 80 ማለት እዩ። ኦኬ። 2 ዓመት። ሕጂ እቲ ኩሉ ሕጂ ኮታስ እቲ ከተማታት ዝመሓደረሉ ዝነበረ ግዜስ ኣብ ደንከል ኣለና ማለት እዩ። ሕጂ እዛ ትብላ ዘለኻ ከዓ ኣብቲ ናይ ምምሕዳር ከተማታት ዝነበረሉ ግዜ፣ ምናልባሽ ምስቲ ናይ ጸላኢ ምምጻእ ነቲ ከተማታት ከም ብሓድሽ ክሕዞ ናይ ምፍታን ዘጋጠመ መደባት ይመስለኒ። ሕጂ እቲ ዝተወስደ ውሳኔ ብደረጃ ውድብ ተወሰደ ውሳኔ ምዃኑ ይሕበር ማለት እዩ። ሕጂ ወዘራዊት ናቱ ብኢደ ወነኑ ዝወሰዶ ኣይመስለንን። ዋላ እቲ ብኢደ ውሳኔ ወነኑ። ኣብ ኣተገባብራ ግን፣ ከመይ ነይሩ እንድያ መሰለኒ እታ ተዛር ትኸውን፣ ሕጂ ብዛዕባ እዚ ኮታስ ብሓፂሩስ ኣብዚኣ ክምልሸልካ ኣይክእልን እየ። ግን ኣነ ኣብቲ ትሽዓተ ዝነበርኩሉ ምስ ወዘራዊት እዛ ዝጠቐስካያ ንኣብነት ሕጂ እቲ ብቕዓቱ ናይ ምምሕዳር ብቕዓቱ ማለት እዩ ብኻልእ ኣዘራርባ ነው። እዛ ዝጠቐስካያ ሲ ቀሊል ነገር ኣይኮነን ብለካ ነው። ሰብ እዚ፣ ንኩሎም፣ ኣመሓደርቲ ናይ ክፍሊ ምምሕዳራት፣ መዋፈሪ ወይ ከዓ መወገኒ ክኾኖም ይኽእል እዩ ዝበሃል ገንዘብ ዝወሃቦም ነይሩ። ንኩሎም ብሓደ ደረጃ እዩ ዝወሃቦም ነይሩ። ያ። ንሱ ግን እተን ኢኮኖሚ ዝወሃብኦ ዝነበራ፣ ገንዘብ ቆጢቡ፣ ኣነ ምስ ብሎ ክሽዑ፣ ማስ ነዚ ባዕለየ ድምስክሮ ብለካ ነው። ቆጢቡ፣ ኣብ ውሱን እዋን ንኣብነት ናይ ክዳውንቲ ሽግራት ነይሩና ማለት እዩ። ካብ ትግራይ ዓለባ ተገዚኡ መፂኡ፣ በላይ ዝበሃል እዚ ሰብ እዚ ክርሳዕ ዘይብሉ ሰብ ይብለካ። ንገድሊ ኤርትራ ሲ ደወፈዮ ሰፋይ ክዳን እዩ። ኣብ ዓዲ ኩንኤል ትበሃል ዓዲ ነይሩ። ኢትዮጵያዊ ድዩ ኤርትራዊ እዩ እዚ ሰብ እዚ? ኤርትራዊ። ኦኬ። በላይ ሽሙ። ለይትን መዓልትን ከይደቀሰ ክዳውንቲ ንሰራዊት ዝሰፊ ነይሩ ብጥርሑ። ሕጂ፣ ከም ዝብለካ እቲ ናይ ዓለባታት ካብ ትግራይ ተላኢኹ መፂኡ ማለት እዩ። ብዙሓት ተጋደልቲ ናብ ካሊእ ክፍሊ ምሕደራት ዝነበሩ ናይ ክዳውንቲ ሽግራት ኣብ ሓደ ውሱን ግዜ ኣጋጢሙ ስለ ዝነበረ ናይ ክዳውንቲ ሽግራት ክህልዎም ከሎ ኣብ ትሽዓተ ዝነበርና ናይ ክዳውንቲ ፀገምና ከነቃልል ክኢልና ማለት እዩ። ብዛዕባ ናይ ፀብሒ ገለ መለ ሕጂ ኣነ ተዋፊረሉ ነይረ። ንበዓል፣ መራጉዝ ገብታ ገለ መለ ወላ በዓል ማጫላ ከይደ ነቶም ሓረስቶት፣ ዓደስ ዝርእዎ ሞኒ ንሕና ክንገዝኣልኩም ኢና ኢለ ተንቀሳቒሰ። ወልደራዊት ብዝሓበረኒ ማለት እዩ። ስለዚ ብኡ እያ ዓደስ ወልደ ዳዊት ትፅዋዕ። ዳሕራይ ማለት፣ ዳሕራይ ኣነ ሽዑ ሳይሰማዕክዎ እዚ ትብሎ ዘለኻ ዳሕራይ ሰሚዐ ማለት እዩ። ዓደስ ወልደ ዳዊት ትበሃል ከም ስታት ገለምታት ኢሎምኒ ማለት እዩ፣ ኖ? ያ፣ ሕጂ፣ ያ። ከም ንዘርኡ ጌርና፣ ንገዝኣሎም፣ ገዚና ከዓ ነቲ ናይ ሽግር ናይ ጥሕታት ገለምታት ገለ ክንፈትሕ፣ ችግር። ዓቕሚ ነይሩና ማለት እዩ። ሕጂ ኢዝታት፣ ኣብቲ ብቐጥታ ምስቲ ተጋደልቲ ዝምልከት ናይ ኣመሓዳድራ ኣካይዳ ክኸውን ከሎ፣ ካብኡ ሓሊፉ፣ ስው ወልደራዊት እቲ ዘገርም ንኩሎም ኣባላት ፈጻሚ ሽማግለ ኮታስ ኣብቲ ክፍሊ ምምሕዳራት፣ ኩለንተን ናይ ፈጻሚ ሽማግለ ቤት ጽሕፈታት ዝውክልወን ኣባላት ስለ ዝነበሩ፣ ሕጂ ነፍሲ ወከፍ ወኪል ነናብ ቤት ጽሕፈቱ ጸብጻባቱ የመሓላልፍ ማለት እዩ። ግን ስው ወልደራዊት ናብ ኩሎም ጸብጻባት የካይድ ነይሩ። ማለት ብዛዕባ እቲ ምምሕዳር እንታይ የድሊ፣ እንታይ ክትገብሩ ትኽእሉ፣ እንታይ መደባት ክወፅእ ይኽእል ኢሉ ብፅሕፎ ዝነበረ ወይ ከዓ ደመሓላልፎ ዝነበረ ጸብጻባት ይገርመካ እዩ። ሕጂ ካብቲ ዘደንቐኒ ዝነበረ ብዓረብ ከይተረፈ ይፅሕፍ ነይሩ። እቶም ኣባላት ፈጻሚ ሽማግለ ትግርኛ ክርዱ ዘይክእሉ ብዓረብ ይፅሕፈሎም ነይሩ። ሕጂ ሰብዚ ሲ መቸም እንድዒ ኣነ መቸም ብሓቂ እየ ይብለካ ኣሎ፣ ብሓቂ እየ ዘድንቆ ይብለካ ኣሎ፣ ብሓቂ እየ ዘገርመኒ ነይሩ። ብሓቂ ዋላ እቲ ናይ ምግፋፍ ዝበሃል፣ የስ፣ ብሓቂ እቲ ነገራት ተገይሩ እዩ። ብምምሕዳር ናይ ወለዳት ዘይኮነ ኣብ ካልእ ቦታታት እውን ይኹን እምበር፣ እታ ምኽንያት ኣብዚ መጺኦም ገለገለ ብጾት ዝሃቡና፣ መጀመርያ ንዑ ተጋደሉ ተባሂል ክንጋደል ኢልና ኢሎም መጺኦም ሲ መሊሶሞም ዝብል ምኽንያት እያ ተዋሂባ። ምምላስ እሞ ሽዑ መን ዘይተመልሰ፣ ኣነ ሓደ ካብቶም ተመልሱ እየ። መሊሶምኒ እዮም ኢሉ እንተ ደኣ ቂምታ ዝሕሰብ ኮይኑ፣ ብመሰረቶም መጀመርያ ክጋደሉ ኢሉ ይመጸን ማለት እዩ። ቦታ ስለ ዝመልአ፣ መምሃራን ስለ ዘየለዉ ናይ ግድን እዩ ነቲ ሰውራ ጸገም ክትኮኑ ኢኹም ተባሂሎም ክምለሱ ንድሕሪት። ኣብቲ ግዜ ሕፀት ወታደር ዝነበረና ከዓ መጺኦም ንዑ ተቓለሱ ተበሎም፣ ቀደም ዝኣበኹምና ሕጂ ከመይ ጌርና ንገብር እንክበሉ ከለዉ ናይ ግድን እዩ ከም ግፋ ዓይነት መንገዲ ክወስዱ። To me is justified እየ ዝብሎ ኣነ። እቲ ዝወሰዶ ስጉምቲ ባዕሉ ይኹን ዋላ እታ ውድበ ይኹን መሪፅላቶ ዘላ። ስለዚ እስከ ጽናሕ። ኣብ ላይን እትየካ ዘለኹ ክጽበየኒ ኢኻ ሓንሳእ። ሄሎ? እትየካ ኣለኹ ትጽበየኒ ኢኻ ክውድእ ቀሪበ ኣለኹ። ኣሃ፣ ኣብ ናቲ ላይን ማለት እየ ዝሓትት ነይረ። ኣብ ላይን ኣቲኻ ኣለኻ። ትጽበ ዲኻ ክውጽኣካ? ኦኬ፣ ክጽበ እየ። ኦኬ። ስለዚ፣ ጃስቲፋይድ እየ ዝብሎ ኣነ። ኣብ ሓደ ግዜ ግን ንዓኻ ኣብ ጽሑፍካ ከም ዝረኣኽዎ ኣብ ወጻኢ ዘለዉ ሰባት ብዛዕባ እዛ ጉዳይ እዚኣ ኣልዒሎም፣ ምስኣ ሓዊሶም እንታይ ይብሉ፣ ወልደ ዳዊት ሲ ስልጣን ስለ ዝሃርፍ ነበረ ንደቂ ዓዱ ጥራይ፣ ኣብ ሰራዊት የሰልፍ ነይሩ ዝብል ጽምጽምታ ሰሚዕካ ነርካ። ነዚኣ ንስኻ መሊስካሎም ነርካ። እታ መልስኻ ከመይ እያ? ኦኬ፣ እዚኣ ኸ እታ መሰለካ፣ ኣብቲ 76፣ ከምቲ ኣብቲ መጀመርያ ተዛርብናሉ፣ ኣብቲ ውግኣት ዝነበረ ኣብ 9፣ ናይ ተጋደልቲ መቑሰልትን መስዋእትን ብዝሒ ስለ ዝነበረና፣ እተን ዝነበራ ሓይልታት፣ ብጣዕሚ ዳርጋ ሓይሊ ዝብል ደኣ ሽም ሒዘን ነይረን እምበሪ እቲ ተዓመንሲ ብጣዕሚ ደኺሙ ማለት እዩ። ሕጂ፣ ስውእ ወልደዳዊት ናብ መሪሕነት፣ ሰራዊትና፣ ኣብ ሽግር ስለ ዘለና፣ ሰራዊት ወስኹና። ውዱና ሰራዊት ሃቡና ይብል ማለት እዩ። እዋ። ሕጂ ሰራዊት የለን ይበሃል ማለት እዩ። እሞ እንድሕር ሰራዊት ዘየለ ኮይኑ ኣብዚ ንኸነሰልፍ ዕድል ሃቡና ይብሎም ማለት እዩ። ሕጂ ተዋሂብዎ። ሕራይ ዝብል መልሲ ይረክብ። እዚኣ መልሲ ምስ ረኸበ ንዓይ ሓላፍነት የሰክመኒ፣ ነቲ መደበር ባዕለይ መሪፀ ክገብሮ፣ ንኸሰልፍ ተጋደልቲ፣ ንዓይ ይምድበኒ ማለት እዩ ስውእ ወልደዳዊት። ሕጂ፣ ማለት ባህርያዊ ይብለካስ ኣብ ምምሕዳር ትሽዓተ ነርና፣ ካብቲ ምምሕዳር ትሽዓተ ክንጽበ ዝስለፉ ተጋደልቲ ሲ ንዓይ ሲ ባህርያዊ ይብለካ። ሕጂ ንኣብነት ረእዮ እሞ ናዝ፣ ካብ ትሽዓተ ስለ ዝመደብና እቲ ድኹም ኣተሓሳስባ ናይቲ ሕብረተሰብና እሞ ረእዮ ዲኻ? ሓደ ተጋዳላይ ካብ ምምሕዳር ትሽዓተ መጺኡ ሲ ንምምሕዳር ትሽዓተ ጥራሕ እዩ ዝሓስብ ማለት ድዩ? ኦኬ። ብኻልእ ኣዘራርባስ ሕጂ ብምምሕዳር ትሽዓተ ብሎ ኣለኹ ኣነ ግን፣ ካብ ሰራየ ስለ ዝተሰለፈ ንሰራየ ጥራሕ ክጋደል ይመጽእ ኣሎ ማለት ድዩ? እቲ ናይ መተሓሳስባ ኦኬ። ነዚኣ ዝኾነ እዚኣ ኮይኑ፣ ድሓን ኣብ ከነዕርፍ ኢና ሕጂ ጥራይ ወዳእ እያ ቀልጢፍካ እምበር ኣብ ዕረፍቲ ክንኣቱ ኢና። ሕጂ ዝኾነ ኮይኑ መቸም፣ እቲ መደብ ናይ ምስላፍ፣ ይዳሎ፣ ተሰሊፎም፣ ተማሂሮም፣ ይምረቑ። ምስ ተመረቑ ኣብተን ሓይልታት ክንምድቦም ምስ መጻና እንደገና ካብ መሪሕነት ትእዛዝ ዝመጽእ፣ እቲ ኣብ ትሽዓተ ጌርኩሞ ዘለኹም ናይ ምስላፍ መደባት፣ ኣይቅቡልን እዩ። ምኽንያቱ እቲ ውድብ ኩሉ ናይ ምስላፍ ናይ ትምህርቲ፣ ወተሃደራዊ ትምህርቲ ናይ ምስልጣን መደባት ኣብ ሳሕል ክኾን ኣለዎ ዝብል ውሳኔ ስለ ዘሎ ኣብ ሳሕል ክኸዱ ኣለዎም። ኣብ ሳሕል ኦኬ። ከዓ፣ ኣብዚኣ ጥቕቕ ከነብላ ኢና ስለምንታይ ሳሕል ዝብል። ሕጂ ግን we are ዕረፍቲ and the line is open። ኣብ ላይን እትየካ ዘለኹ መን ክብል? ኣነ ወርሃት እያ ግዳ ድሓን ኣነ እቲ ኣብቲ ኮምፒተር መን ክብል መጀመርያ? ጸኒሐ። ሽምካ እሞ መን ክብል ዝሓውና? መብራህቱ። መብራህቱ ካበይ ኢኻ ትብል ዘለኻ? ኣብ ሃሚልተን ካናዳ። ኣህለን ወዲ ካናዳ። ካበይ ሓንሳእ ካናዳ? ጽንሓ ንበል እሞ። ሕጂ እትየካ ዘለኹ ብላይን ተጸበየኒ ኢኻ ደድሕሪ መብራህቶም። ሰምዓ እንደለኻ? ጽቡቕ። ኦኬ። ጎየድ መብራህቶም። ኦኬ። ሓደ ብዛዕባ እቲ ናይቲ ሌበር ፓርቲ ሰመረ ዝዛረቦ ነበረ። ልክዕ እዩ ከምቲ ዝነበረ እቲ ናቱ ከመይ ገይሮም ኣባላቶም ኣብኡ ይኣትዉ ንዝብል፣ ኣነ ዝከረኒ ኣብ መወዳእታ 77 ሓደ ካብቶም ናይ ቤት ጽሕፈትና ኣባላት ወገን ዘለኹ ሸሞንተ ከለኹ እዩ። ኣብ ከምኡ ንኽኣቱ እቲ ሓሳብ ኣምጻለይ። ኣነ ገለ ብቁሩብ ህንታ ሰምዕ ነይረ፣ ግዳ ሽዑ ኣነ ኣብኡ ድሌት ኣይነበረኒ። ስለምንታይ እዚ ሲ ሽሙ ደኣሉ ፓርቲ እምበር እቲ ሙሉእ እቲ ውድብ ሲ ብንኡስ ክፉል ደኣሉ እምበር ኣብኡ ኣለዉ። ሕጅስ እንታይ እዩ ለውጢ ከምጽእ? ንሕና ኮንግረስ ኣለና፣ ብኡ መሪጽናዮም። እሱ ማለት ዴሞክራሲያዊ መንገዲ ከም ተመርጹና ይመርሑ በቲ ዓቕሞም። ኣብቲ ምዱብ ግዚኡ እንተ ደኣ ተኸታቲልና ጌርና ኣብ 4 ዓመት ኢልና 4 ዓመት ጌርና ነቶም ዘለዉ ተመርጹ ከማን በብወገና በበቲ ምምሕዳራትን ጨንፈራቱን ናታቶም ዓቕሚ ዝፈልጥዎ ለበዋ እናገበሩ ደኣሎ መጽፍዎ እምበሪ፣ እዚ ፓርቲ ምግባር ኣብ ውሽጢ መስውር ንገዛእ ርእሱ ኣብ ልዕሊ ውድብ ውድብ ምዃን ስለ ዝኾነ ኣየድልየንን እዩ። ስለምንታይ 76 ከማን ንገዛእ ርእሰይ መጀመርያ ምስ መጻኹ ካብ ኣባላት ናይ EDM ሓደ ተወካሊ ብኡ በቲ ምስኡ ተለኣኣኻይ ዘሎ ገይሩ ጦፍ ንብሎም ንሕና ኣብቲ ናቶም ክኣቱ ሓቲትኒ። ኦ፣ ንስኻ እኳ መን ትፈልጦ ኢኻ፣ ኩሉ ተጠፊእካ ዶ? ካብ ሳሕል ዝመጻኻ እንዲኻ? ገለ መሳኪሎም። ኣነ ከማን ነዚ ዘሰይ፣ ኖ፣ ኣብ ውሽጢ ውድብ፣ ነቲ ውድብ ከም ጀብሃ መጽአ ኣለኹ፣ ጀብሃ ዘለዋ ጽፈትኒ፣ ጋሕማጥኒ፣ ንዕኡ ባዕላህና በቲ ዓቕምና ዘለና እምበር፣ ካልእ ሰብ ካልእ ሓንጎል ዝመጸ የለን። እቶም ኣብቲ ውሽጢ ፓርቲ ኮይኖም ዝመጹ እውን ኣካል ናቶም ስለ ዝኾኑ ክሰርሕ ኢና ዘለና እምበር፣ እዚ መሊሹ ነቲ ካልኦት ተፈንጭሎም ንብለና ካልእ ጨንፈር ስለ ዝኾነ ኣይደልየን እየ ንክልቲኦም ኣበየ ኦኬ። ማለት እዩ። እቲ ምርጫ ሕጂ በቲ ዓቕሙ እቲ ሰብ ነድነቱ ዝፈልጦ በቲ ከባቢኡ ዘሎ ከኩም ገይሮም ደእትዎ ነይሮም ማለት እዩ። ኦኬ። ኣብዚኣ ጸ ከብለካ እያ፣ ካልእ ሕቶ ተዘይሃልካ ሓደ ስቴትመንት ሕቶ፣ እዩ። ሓደ እንታይ ነይሩ ኣብቲ ናይ ኣብ ልዕሊ እቲ ኣብቲ ናይ ትሽዓተ ወይ ኣብ ሸሞንተ እቲ ኣረኣእያ ዝነበረ ንዝብል ልክዕ እዩ። ገለ ባዕላ፣ ሕሉፍ ዝኾነ ምንቅስቃሳት ዝነበረ ይዝከረኒ። ኣብ ወርሒ 3 75 ቀቅድሚ እታ ምስላፈይ ኣነ ዓመታዊ ዕርፍቲ ቅድሚ ምውፀይ ንሜዳ ኢለ ወሲደስ ኣብ ዓዲ ዝመጻኹሉ ብዛዕባ እቲ ሽዑ ኢትዮጵያ ዓድታት ተንደሉ ዝነበረት ሕጂ ካብቲ ከባቢ ዓድታትና ንኢትዮጵያ ከም ንመከላኸሊ ሓሲቦም ከም ናብ ኢትዮጵያ ከይዶም ከምዚ ኢትዮጵያ ንኣምና ገለ ዝብል ዓይነት ኩሎም በብወገኖም እንታይ ይገብሩ ነይሮም ንምክልኻል እዮም። ሕጂ ካብ ተንቀሳቃሲት ሓይሊ ካብ ምሕዳር ሸሞንተ ቢላ ዝመጸት እያ፣ ናብ ትሽዓተ እያ መጽያ። ኣብቲ ዓዲ መጽያ ነቶም ብለይቲ ዓዲ ጸዊዓ ተዛሪቦም። ሕጂ ሓደ ካብቶም ዝኣልዮ ነበረ፣ ዋላ ደሓን ሽሙ ክጠቕሶ ኣይደልን፣ ገዳ ክጠቕሶ እውን ይኽእል እየ። ኣብቲ ኣኼባ ንስኹም ንኢትዮጵያ ትቕደም ዝብል ኣምጺኹም፣ እዚ የቕትል እዩ ኢሉ ነቲ ዓዲ ብጣዕሚ ተሮራይዝ ገይርዋ። በስ እቲ ዓቕሞም ከማን ኣይፈልጥን ወይ ስለምንታይ ከም ዝገበሩ። ሕጂ ኣነ ኣተንድ ገይረ ነይረ፣ ኣጋጣሚ ለይቲ እዩ ነይሩ፣ ካብ ከተማ ካብ ኣስመራ ወፂአ ነይረ። ግዳ ሽዑ ናይ ጃሃ ናይ ነዊሕ ዓመት ስለ ዝነበርኩ እቲ ውሽጡ ፈልጠ፣ ከከም ድላይ ሰብ ከም ዝገብሮ ደኣ እምበር እቲ ልኡኽ ቅኑዕ ከም ዘይነበረ። ብድሕሪኡ እቶም ዓዲ ፈሪሆም ነናቶም ትዕዝብቲ ሂቦም፣ ንሕናስ ምክልኻል ሓሲብና ኢሎም። ግዳ ኣነ ሽዑ ተሲኤ ኢለ፣ ስማዕ ኢለ፣ እዚ ከምኡ ክብሉ ከለዉ እዚኦም ልክዕ ከምቲ ንሕና ውሽጣዊ፣ ኣብ ውሽጢ ኢትዮጵያ ኮይና ክንቃለስ ከለና ናቶም ብጣቓ ወይ ናቶም እዚ ኣይዲ ካርድ ሒዝና ኢና እምበሪ ባንዴራ ኤርትራ ወይ ናይ ውድባት ምልክት ሒዝና ኣይኮንና ናብ ውሽጢ ንንቀሳቐስ ዘለና። እዚኦም ከማን ከም ሓደ መድሕን ንኢትዮጵያ ንሳ ከም መከላኸሊት ግዳ ነቲ ህዝብ፣ ነቲ ሰራዊት ዝገብሩ ወይ ነቲ ገድሊ ዝገብሩ ዘለዉ ንሶም እዮም ዝቕበልኹም ዘለዉ፣ ንሶም እዮም ዝኣልዩኹም ዘለዉ፣ ንሶም እዮም ከማን ኩሉ ኦኬ። ጉዕዞ መንገድኹም ጽቡቕ ንክፉእን ዘሎ መንገዲ ክሕብሩኹም ዝኽእሉ። ራይት፣ እዚ መብራህቶም ሓደ ኣብዚኣ ጠጠው ከብለካ እየ። እዚ ጌጋ እዩ ኢሉ። ግዳ እዚ ሕጂ ነቶም ዓዲ ግዳ እንታይ ኢሎም ሽዑ እንታይ ኢሎም መፅኡ? ንሕና ኣብ ሸሞንተ ንጸላኢ ህዝባዊ ግንባር ህዝባዊ ሓይልታት ዘለና፣ ናይ ጀብሃ ዘለና ብሓባር ንሃርም። እዞም ኣብዚ ዘለዉ ከም በዓል ስዒድ ሳልሕ፣ ከም በዓል ተስፋይ ተኽልዝጊ በቲ ድሕሪት ኮይኖም ከም ዘይናቶም ዝርእይዎም ዘለዉ ኢሎም ማዕረ ከምኡ ከማን ከም ሓደ ካድር ከምኡ ኢሎም ዝንቀሳቐሱ ዝነበሩ እዮም ነው። ሕጂ ኦኬ። ብቐሊል ኣይተበገሰን። ኣዕናው ባዕሉ እቲ ውሽጢ ባዕሉ ዝምስረቶ ዝነበረ እዩ እቲ ነገር። እወ፣ እቲ ውሽጢ ፓርቲ ባዕሉ ዝመስረቶ ዝነበረ። ኦኬ፣ ኣይ ቴንክ ዩ መብራህቶም። ወልካም። ኦራይት፣ ኣብ ላይን ዘለኻ መን ክብል? ግርማይ በኹሪ። ኣለ ግርማይ። እስከ ጽናሕ፣ እዚኣ ትሰርሕ ድያ? ሓደ ሰብ ኣብዚኣ ድውል ኣሎ። ኣብ ላይን እትካ ዘለኹ መን ክብል? ዓንደ መስቀል እየ። ዓንደ መስቀል ተጸበየኒ፣ ግርማይ ኣሎ ቅድሜኻ። ሕራይ። ኦኬ፣ ጎ ሄድ ግርማይ። ሕራይ እሞ ሰላም ሰምረ፣ ሰላምና። እታ ቀዳመይቲ ሕቶኻ፣ ስለ ዘይተመለሸት፣ ኣብኡ ከለኻ እውን ደሓን ድሕሪ ትፈልጣ ኮይንካ ጥራሕ በይካዮ ንሰመረ። እቲ ጉዳይ ዳርጋ ኣብ ዝተፈላለየ ጽሑፋት ዝወጸ ኣሎ እንድዩ። እታ ሕቶኻ እንታይ እያ ነይራ? እቲ ሌበር ፓርቲ መዓስ እዩ ተጀሚሩ? ኤግዛክትሊ። ከመይ ኢሉ ኸ ተጀሚሩ እዩ ዝብል በዓል መን ከ እዩ ጀሚሮሞ? ሕጂ እቲ ሌበር ፓርቲ 1968 እዩ ተጀሚሩ። ትማሊ 75 ሕሩይ ክወርድ ከሎ ኣይኮነን። 1968። ሕጂ ኣየናይ እዋን እዩ እቲ እዋን እቲ እቶም ካብ ጀብሃ ናብ ቻይና ንክመሃሩ ቀዳመይቲ ግሩፕ፣ ካልኣይቲ ግሩፕ ዝኸዱ፣ ንሳቶም ካብኡ እዩ ዝበቁል። ሕጂ እቶም ቀንዲ ጀመርቲ ተባሂሎም ዝፍለጡ ኣዜን ያሲን፣ ሳልሕ ያኢ እዮም። ካልኦት ኣባላት ከኣ ኣለዉ። እቶም ኣብ ቻይና ከይዶም ተምሃሮ ከኣ ብምልኦም ዳርጋ ተጸንቢሮሞ። ሕጂ እቲ ዕላማ ናቱ ኣብ ዝተፈላለየ ጽሑፋት ከም ዘሎ፣ ሌበር ፓርቲ ማለት ኤርትራ ጽባሕ ንግሆ ሶሻሊስት ሃገር ክትከውን እንተ ደኣ ኮይና፣ ካብ ብሕጂ እቲ ክህነጽ ስለ ዘለዎ ኣብቲ ውድብ እዩ። እንተ ደኣ ብጋህዲ ክኸውን ዘየግበሮ እቲ ሰመረ ክገልጾ ዝጸንሐ እዩ። ግን ኣብቲ ምሕጻይ ነዚ ክበቕዑ ዝኽእሉ እዮም እናተባህሉ ዝሕጸዩ ዝተፈላለዩ ካብቶም ዝመርሑ እናተራብሐ ዝኸይድ ዝጸንሐ እዩ። እቲ ሓደ ነቲ ሓደ ይረቕሖ፣ ኦኬ። ሓደ ነቲ ሓደ ይረቕሖ። ብዛዕባ ናይ ሕሩይ ግን፣ ሕሩይ ኣብዚ ናይ ትማሊ ኢንተርቪው፣ መሊሽዎ ኣሎ። ኣብታ ሌበር ፓርቲ 71 እዩ ኣትዩ ተጸንቢርዋ። ካብ ወጻኢ ምስ መጸ፣ ነታ ቀዳማይ ሃገራዊ ጉባኤ ንኽመርሕ እውን ምስ መደብዎ ረኺቦም ሽዕኡ፣ እዚ ተካይዶ ዘለኻስ ብጣዕሚ ንሕጎስ ኣለና። ስለዚ ምስጢራዊት ፓርቲ ኣላትና እሞ ኣባልና ክትከውን ኢሎምኒ ኢሉ ኢንተርቪው ዝገበረሉ ሕጂ ሰሙን። ከምኡ እዩ ዝበለ። ስለዚ ኣብ 71 ኣነ ምስ እቲ መሪሕነት ይግለጸለይ፣ ምስ ተመለስና ኣብ ከሰላ፣ እንተ ደኣ ዝኣምነሉ ኮይነ ክኣቱ፣ እንተ ደይኮነ ጠጠው ኢለ እንዳነገርኩምኒ ሲ ሕጂ ቅበሎ ከይቅበሎ ክነግረኩም ኣይኽእልን እየ እንዳበለ ዝመለሾ ኣሎ። ያ። ስለዚ ንጹር እዩ ዳርጋ ዝተፈላለየ ጽሑፋት እውን ዋላ ኦኬ፣ ጉግል ኖ፣ ሓውና ሰመረ ሓቂ እዩ፣ እዚ ኩሉ ትብሎ ዘለኻ ቅድሚ ናቱ ግዜ እዩ። ስለዚ ከይፈልጦ ክእል እዩ፣ ጽቡቕ ኣሎ። 68 ኣይነበረን፣ 71 ኣይነበረን። ያ፣ ስለዚ፣ 1968 ምጅማራ፣ ኣይ ቴንክ ዩ፣ ክላሪፋይ ምግባርካ። ኦኬ፣ ኣብ ላይን ኣለና ሰብ፣ ሓንሳእ ክጽበየኒ ኣብ ላይን ዘለኻ። ሓንቲ ሕቶ ዘይተመለሰት ኣላ፣ መብራህቶም። ሌበር ፓርቲ ዝነጸግክዋ ሲ ውድብ ኣብ ውሽጢ ውድብ ምፍጣር ኮይኑ ተራእየኒ ይብል። ርእይቶኻ ብዛዕባ እዚ እንታይ? ቅድሚ ሕጂ እዛ ሕቶ እዚኣ እውን ኣቕሪበልካ ነይረ። ሕጽር ዝበለ ሕቶ። ሰመረ። ኦኬ። እወ፣ ኣንተ ወይ እውን እኮ መሊሸያ ነይረ። እንታይ ምስለካ፣ እቲ፣ እንድዒ እቲ ዝብሎ ዘሎ ሲ፣ እቶም፣ መን እዩ ከማን ከምኡ ኢሉ ታሽሙ ቢሎ፣ I don't know። ዝኾነ ኮይኑ፣ እቲ ኣብቲ ናይቲ ሌበር ፓርቲ ናይ ምእታው ዘይምእታው ናይ ምንጻግ፣ ድሌቱ ናቱ ሕቶ እዩ። ግን እቲ ግርማይ እውን ጠቂስዋ ነው፣ ብሓጺሩ፣ እንተ ደኣ መጻኢት ኤርትራ ከምዚ ዓይነት፣ ስርዓት ክህልዋ ኢልና ንሓስብ ኮይና ሲ፣ ካብ ሕጂ ከነዳልዋ ኣለና ነታ ተጋላንቀታ ትበሃል ውድብ። ስለዚ ኣድላዩ ኣብ ውሽጢ ውድብ፣ ውድብ ክፍጠር ማለትካ እዩ። ሕጂ ኣብ ርእሲኣ ደጋጊመ እውን እብል ኣለኹ ማለት እዩ። እቲ ውድብ፣ ናይ ሓደ ዓይነት ኣረኣእያ ኣተሓሳስባ ዘለዎ ኮይኑ ክኸይድ ኣለዎ ክብሎ ኣይክእልን እዩ። ሃገራውን ዲሞክራሲያውን ውድብ እዩ ካብ ተባህለ ወይ ከዓ ግንባር እዩ ካብ ተባህለ፣ ኩሎም እቶም ኣብ ሃገር ጥቕሚ ዘለዎም ከዓ ክሳተፍዎ ይኽእሉ እዮም ካብ ተባህለ፣ እዚ ፓርቲ እዚ ከምዚ ኣተሓሳስባ ዘለዎ እዩ ድመርሕ፣ ካልኦት ቦታ የብልኩምን ኢሉ ተጋሂዱ ክኸይድ ኣይክእልን ይጨርሹ። ኦኬ። ሕጂ፣ እዚኣ እታ ተደላይነታ መሪሕካ የለ ነቲ ንስኻ ዕላማኻ ማለት መጻኢ ራይት። ኤርትራ ከምዚ ክትከውን እያ ናይ ምባል እንድሕር፣ መደብ ኣለካ፣ መሪሕ የድልየካ እዩ። ብደይ መሪሕ ግርም። ነገር ክኸውን ኣብ ላይ ነእትየካ ዘለኹ ዓንደ መስቀል ዲኻ ዝበልካኒ? እወ። ካበይ ኢኻ ትድውል ዘለኻ ዓንደ መስቀል? ካብ ኣሜሪካ። ኣሜሪካ ገፋሕ ኢኻ፣ ካበይ? ቦልቲሞር። ቦልቲሞር፣ መርሓባ። ሓንሳእ ጽንሓኒ፣ ኦኬ፣ ወጺኡ። Go ahead ዓንደ መስቀል። ኦኬ። ኣነ ኣብ ምንታይ ስቴትመንት ክህብ ዝደሊ? ኣብዚ ፓርቲ ሲ እወ፣ ስቴትመንት ክትህብ ተኾይንካ፣ ፕሊስ ሚኒማይዝ ግበሮ፣ ኣሕጽር ቢልካ። ሕራይ። እቲ ፓርቲ ሲ ኣድላይ ነይሩ ድዩ ንዝብል እየ። ፓርቲ ኣድላይ እዩ። ስለምንታይ እዩ ኣድላይነቱ? እቲ ውድብ ኣሎ እንድዩ ከም ሃገራዊ ዲሞክራሲያዊ ግንባር ንኹሉ እንዳሳተፈ ኣብ መስርሕ ምግጫው ከጋጥም ይኽእል እዩ። ኣብ መስርሕ ምፍሕፋሕ ከጋጥም ይኽእል እዩ። ነቲ ኣብ መስርሕ ደጋጥመካ ዘሎ ምፍሕፋሕ ብኣ ተበቲንካ ከይትተርፍ፣ እቲ ፓርቲ ኣብ ውሽጢ ኮይኑ ነቲ ቀንዲ መደብ ዕዮታት ናይቲ ውድብ እንዳሓለወ ከም ትጓዓዝ ይገብረካ። ሕጂ ከም መረዳእታ ደምጽኣ ኣነ ሓንቲ ትራዲሽናል መረዳእታ እዩ፣ ምስ ፖለቲካ ደይዛመድ። ኮንክሪት ክንሰርሕ ከለና ብስሚንቶ ጌርና ኢና ንሰርሖ። ግን ኣብ ውሽጢ ተንዲኖ ነእትወሉ ኢና። ይሄ እቲ ኮንክሪት እቲ ሓያል ዝበሃል ነቂዑ እንተፈረሰ እኳ እቲ ተንዲኖ እቲ ሓፂን ከረው ኣቢሉ ክሕዞ ማለት እዩ። ኣይ። እቲ ፓርቲ ከዓ ያ፣ እወ፣ ጽቡቅ ምስላ እያ። ፐርፌክሽን ዝበሃል ነገር የለን። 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 ኣመላምላ ከምቲ ወዲ ቦኽረ ክብሎ ዝጸንሐ ከም ኣብ ከባቢ ዘለዉ ኣባላት እዮም ዝረቑሑኻ። ኩነታት ካሪኦም። ኦኬ። ሕጂ እዚ እቲ ኢምፐርፌክት ፓርቲ እዩ። ብሓደ ወገን ብሱላት ሰባት ከይተመልመሉ ይተርፉ፣ ብኻልእ ወገን ድማ ብዙሓት ሰባት ዕድል ይረኽቡ። ኦልራይት። ኣይ ቲንክ ዕላማ ናይቲ ፓርቲ ነቲ ውድብ ምግልጋል እዩ። ኣዚኻ ምእዙዝ ኢኻ ትኸውን። ብዘይ መጠን ምእዙዝ ኢኻ ትኸውን። ከተርእዮ ኣይትደልን ኢኻ። ሓላፍነት ይስማዓካ እዩ። ንምንታይ ክልተ ጾር ኢኻ ተሰኪምካ ዘለኻ? ፕሪቪሌጅ ኣይኮነን፣ መኽሰብ ኣይኮነን፣ ስልጣን ኣይኮነን። እንታይ ደኣ፣ እታ ውድብካስ ክትቅጽለልካ ኢኻ ትደሊ ዘለኻ። ኦኬ። እቲ ሕቡእ ዝገብርዎ እንታይ እዩ? ነቶም ካልኦት፣ እጃም ከይክላእ፣ ከምቲ ሓውና ሰመረ ፍስሃየ ክገልጾ ዝጸንሐ፣ እቶም ካልኦት ነግለክትድ ኮይና ከይብሉ ምእንቲ ማለት እዩ እምበር፣ እቲ ስራሕ ሓደ እዩ። ነቲ መደባት ናይቲ ካልኣይ ሃገራዊ ጉባኤ የዐውትዎ እዮም ኢልካ ዝኣመንካሎም ሰባት ኢኻ ትእቱ። Which means ነቶም ኩሎም ተጋደልቲ ይሓቑፉልና እዮም ኢልካ ዝበልካ እሞ ብውሑዳት ቁጽሪ። ስለዚ እቲ ፓርቲ ኣገዳሲ እዩ፣ ኣድላይ እዩ። ኣብ ርእሲ ውድብ ውድብ ኣይኮነን፣ ከም ኣብ ኮንክሪት ዘሎ ቴንዲኖ እዩ። እቲ ኢምፐርፌክሽን ድማ ባህርያዊ እዩ። All right, thank you, ዓንዲ መስቀል። Sure. Thank you very much. ኦኬ፣ ኣብ ላይን እትየካ ዘለኹ መን ኢኻ? ኣነ ዘካርያስ እየ። ዘካርያስ፣ ሓንሳእ ጸበየኒ እሞ ንሰብ ከብርሃሉ። ኣብ ላይን ሕጂ ዘእተኹኻ መን ኢኻ? ኣነ ገብረህይወት እየ። ገብረህይወት፣ ዘካርያስ ኣሎ ቅድሜኻ። ትጽበየና ዶ? ከውጽኣካ ዘውል መጸኒዕካ ክትዝውር። ሕራይ፣ ጽበየካ ኣለኹ። ኦኬ። ሓው ሰመረ፣ እዚ ሕጂ ሂቡ ዘሎ ሳፖርት ናትካ ስቴትመንት እዩ። ክትምልኣሉ ዘለካ ነገር ዘሎ ኣይመስለንን። ስለዚ ዘካርያስ ሎንዶን እንታይ እዩ? እወ። Go ahead፣ ሕጽር ዝበለ ሕቶ ተደኣ ሃልዩካ። እንታይ መስለካ፣ መጀመርያ እቲ ላይን ናትካ ብጣዕሚ እንታይ ሽሙ እዩ ዘሎ። ሙሉእ መዓልቲ ደዊሉ ዋላ ዝሓለፈ ሰንበት ዋላ ቅድሚኡ። ዝሓለፈ ሰንበት ኣይነበረን፣ ድሕሪት ኣይትመለስ ኣቢና ኣይነበረን። ሕጂ ግን ኣብ ኩሉ ጽቡቕ ሰራሕ ኣሎ። ኦኬ፣ ኖ፣ መጣው ኣብ ንጸንሕ ማለት እዩ፣ ነዊሕ ግዜ። ቢዚ ላይን እንድሕር ኮይኑ ክትኣቱ ትኽእል ኢና። ኦኬ፣ ግርም፣ ግርም፣ ደሓን ጽቡቕ። ናይ ሕጂ ንዛረብ። ኦኬ፣ እንታይ ክብል ደልየ መስለካ፣ መጀመርያ እቲ ግዜ፣ ትሚና ኣብ ዘይጠቅም ከይነቃጽሎ መታን፣ እዚ ሓው ሰመረ ዝዛረቦ ዘሎ ዘረባ ናብኡ ጥራይ ኣተኲርና፣ ብዛዕባኡ እንተለና ርእይቶ ኣብኡ ኢና ንዛረብ ዘለና፣ ዘካርያስ ሓወይ፣ go ahead ሕቶኻ። ኦኬ። ኣነ እንታይ ክብል ደልየ መስለካ፣ ኩሉ እዚ ክብሎ ዝጸንሐ ገለ ዋላ ካብ መጀመርያ እከታተሎ ነይረ፣ እንደዚ መግለጽታት ክቦ ዝጸንሐ ጽቡቕ እዩ። ታሪኽ ብኸመይ ትገልጾ ከም ገላጺን ከም ጸሓፊኡን እዩ። እስኻ ብኸመይ ኣገባብ ትገልጾ ኣለኻ እቲ ታሪኽ፣ በቲ ንስኻ ትፈልጦ ወይ በቲ ንስኻ ዝነበርካሉ፣ ካልእ ከኣ ብኸመይ ይገልጽዎ ናቶም ኣገላልጻ ኣለዎም። ሕጂ ኣነ ብዛዕባ ጅግንነት ይኹን ሃገራውነት ናይ ወልደ ዳዊት ብምንም ዓይነት ኣነ ክጠራጠር ኣይክእልን እየ። ጅግና እዩ፣ ሃገራዊ እዩ፣ ብሃገራዊ ፍቕሪ ዝነደደ ሰብ እዩ። ኩሉ ይርድኣኒ እዩ። ግን ኣብቲ ናይ ኣተሓሕዛ ሜላታት ቅድሚ ሕጂ ተዛሪበ ነይረ፣ ብዙሓት ሰባት እውን ተዘራሪቦም ኣብቲ ናይ ኣሰራርሓ ሜላ ማለት እዩ። መጀመርያ ክንፈልጣ ዘለና ሓንቲ ነገር፣ ቅድሚ ዝኾነ ነገር መርኣያ ናይ ሓደ ሰብ ዓወት ውጽኢት እዩ። ውጽኢት ናይቲ ስራሕ እዩ መርኣያ ናትካ ዓወት። እንተ ደኣ እቲ ውጽኢት ናትካ ፈሺሉ፣ ኻላስ ንስኻ እውን እቲ ኣሰራርሓኻ ጌጋ ነይሩ ማለት እዩ። ብሕጽር ዝበለ ኣብ ጎጽና ነተኩር። ምኽንያቱ ተጋድሎ ሓርነት ኤርትራ ንህዝባዊ ግንባር ሓርነት ኤርትራ ማዕረ ማዕረ ከዳ ነይረን። ክልተ፣ ሓንቲ ቦጠሎኒ ከለታ ህዝባዊ ግንባር ኣርባዕተ ሓሙሽተ ቦጠሎንታት ነይረን ክኾና ክእላ ናብ ተጋድሎ ሓርነት ኤርትራ። ግን ኣብቲ መስርሕ እቲ ኣተሓሕዛ ናይ ተጋድሎ ሓርነት ኤርትራ ዘይቅኑዕ ስለ ዝነበረ ወዲቑ ማለት እዩ። እቲኦም ከዓ ተዓዊቶምሉ። ብምንታይ ተዓዊቶምሉ? እዚ ካልእ ጉዳይ እዩ። ናቶም ስልቲ ተጠቒሞም ኣብ ውሽጢ ተጋድሎ ሓርነት ኤርትራ ኣትዮም ድዮም ፋሕፋሕ ኣቢሎማ፣ ብደገ ድዮም ከምኡ ገይሮም፣ እዚ ካልእ ጉዳይ እዩ። እዚ ንሜሎም ዝጥቀሞም። ሕጂ ኣብቲ ናይ መሪሕነት ኣሰራርሓ ብዙሕ ጉድለት ነይሩ። ንገዛ ርእሱ ሕጂ ሰመረ ክትገልጸልና ጸኒሕካ፣ ደቂ ሰራዊት ኣብቲ ቦታ እንተተጋደሉ እንታይ ኣለዎ ገለ ዝብል ጌጋ እዩ። ንምንታይ እዚ መናጥቕ ፈሺሉ፣ ናይ ክፍልታት ዝፈሸለ እኮ ምኽንያቱ ዝኾነ ወዲ ዓዲ ኣብ ዓዱ ክጋደል ኣለዎ ዝብል መምርሒ ስለ ዝወፀ። ከምኡ ኢሎም እኮ እምበር ክጋደል እወ፣ ኣለዎ እኮ ደሓን፣ እቶም ዝበሉ እዩ ዝዛረብ ዘሎ ካልእ ንሱ። እንታይ ክብለካ ደልየ መስለካ፣ ሓንቲ ነገር ክንፈልጣ ዘለና። ሉል ንሓደ ነገር ንኸዐሪ ኢሉ ዝተበገሰ እዩ። ልክዕ እዩ፣ ከምቲ ዝበልካዮ ገለ ገለ ሰባት ፍሉይ ዕላማ ዝነበሮም ነይሮም፣ ንሳቶም ከዓ ቀልጢፎም እንታሽሙ ኮይኖም እዮም። ግን ብመሰረቱ ኣብ ተጋድሎ ሓርነት ኤርትራ ነቲ ውድብ እቲ ንምዕራይ ዝወፁ በላሕቲ ካድራት ቅድሚ ሕጂ ገሊፀ ነይረ፣ ብጣዕሚ ንፉዓት ሰባት ነይሮም። ግን በቲ ተጋድሎ ሓርነት ኤርትራ ይፃብኦም ነይሩ፣ እቲ መሪሕነት በቲ ከዓ ህዝባዊ ግንባር ዝፃብኦም ነይራ፣ ኣብ መንጎ ሓቂቖም ተሪፎም ነቲ ውድብ ክዕርዩ ዝተበገሱ። ኦኬ። ብዛዕባ እቲ ናይ ምምሕዳር ትብሎ ዘለኻ ናይ ሰራየ ሕማቕ ምምሕዳር ነይሩ እምበር ፍሹል ምምሕዳር ነይሩ። ከመይ? እዚ ሰራየ ንምንታይ ኣብ ሳሕል ከይዱ ብረት ዓጢቑ መፂኡ? እዚ ኩሉ ምድሪ ወዲ ሰበራ፣ እዚ ኩሉ ዛይደኮሎም፣ እዚ ኩሉ ደንበላስ። ምናልባት ሰራየ ሕማቕ ስለ ዝነበረ እዩ። ንቀበሎ፣ ንሓደ ታሪኽ፣ ሕጂ ንምሳሌ ሰምረ ትገልጾ ኣለኻ፣ ጽቡቕ ኣለኻ። ኣበይ ኮንካ ኢኻ ትገልጾ ዘለኻ ግን? እንድሕር ንስኻ ኣብቲ ናይ ኣመራርሓ ደረጃ ነይርካ፣ ናይ ግድን ከም ጌርካ ክትገልጾ፣ ምኽንያቱ ነቲ ናትካ እንታይ ሽሙ ኢኻ ትከላኸል ዘለኻ። ነቲ ናትካ ኣሰራርሓ ዝነበረ ጉድለት ኢኻ ትከላኸለሉ ዘለካ። ምኽንያቱ ኣነ እንተ ትነግረካ ንገዛ ርእሰይ፣ ኣነ ሓደ ካብቶም ኣካል ናይቶም ፋልል እየ ነይረ። ዕላማና ንምዕራይ እዩ ነይሩ። ኣብ ውግእ ኣይንኣቱ ኢና ፋሉል ኢሎም ኢልካ። እዋ ኣይንኣቱ፣ ንምንታይ ንኣቱ? እቲ ዕላማ ዝነበረ እኮ ንዓና ጥይትና ወዲእና ብኢድና ንምሓዝ ዝተገብረ ስልትታት ነይሩ እዩ። 149 ዘጋጠማ ጸገም ርኢኻ ኢኻ። እቲ ኩሉ ተጋዳላይ ኣብ ተጋድሎ ሓርነት ኤርትራ ንፋሉል ዝኸደ ማዕረ 3000 ዝኸውን ኩሉ ሕማቕ ኣረኣእያ እዩ ነይርዎ ክትብል የብልካን። ምኽንያቱ ንኸዕሪ ኢሉ እዩ ተበጊሱ። ንመስዋእቲ ዝተዳለወ ሰብ እዩ። ንተጋድሎ ሓርነት ኤርትራ ኢሉ ከዓ እዩ ወፂኡ ንክጋደል፣ ንኸዕሪ፣ ንኽስዋእ ኢሉ እዩ ወፂኡ። ካልእ ኦኬ። ሓንቲ እንታይ ሓንሳብ እግር ሃበና። ሓንቲ እንታይ ክብለካ ደልየ መስለካ? እዚ ከበሳዊ ትምክሕቲ፣ ከበሳዊ ትምክሕቲ ዝበሃል እንታይ ሓደኩም ኣይሓይሽ። ምኽንያቱ ዝኾነ ሰብ ነታ ዝወፀላ ገዛ፣ ነታ ዝወፀላ ብሄር፣ ነታ ዝወፀላ ማይ ቤት ቀዳምነት እንድሕሪ ዘየኽቢርዋን እንድሕሪ ናታ መሰል ዘይሓልዩ ናይ ካልእ መሰል ክሕሉ ይክእል እዩ። ንሱ ኣይ። ንገዛ ርእሱ መፀግዒ የብሉን ማለት እዩ እቲ ሰብ። ምኽንያቱ ኣፍሪስዋ እዩ ነታ መፀግዒቱ። ኦኬ፣ ታንክ ዩ ዘካርያስ። ኦራይት፣ ነዚኣ ምስዛ ናይዛ ካልኣይቲ ኣብ ላይን ዘለኻ እሞ መን ኢኻ? ኣሎ፣ ገብረ ህይወት እየ። ገብረ ህይወት፣ ሓንሳብ መጽንሓኒ ሰመረ መልሲ ኣለካ ድዩ ነዚኣ? ንእሽተይ ሓጻር መልሲ፣ ምኽንያቱ ታይም ኮንሳፕሽን ኮይኑ ኣሎ ሕጂ። ያ፣ ያ። እንታይ መስለካ ዘካርያስ፣ ኣብቲ ዝሓለፈ መስለኒ ብዙሕ ተዛሪብና፣ ዝኣክል ተዛሪብና ኢና መስለኒ ብዛዕባ ናይ ፋሉል ኩነታት ገለ መለ፣ እ? ሕጂ፣ ማለትሲ ደጊመ ትኽብለካ፣ ኖ፣ ኣበይ ኪደ ኣሎ ይመስለካ? ናይ ፋሉል ብዙሕ ዛሪብና፣ ምምሕዳር ሰራየ ብጣዕሚ ሕማቕ ነይሩ ዝብል ዘረባ ኣልዒሉ ነይሩ። ገሌና ኸ እንታይ ንብል? እቲ ምምሕዳር ዘይኮነሲ እቲ ኣብ ግብሪ ከውዕል። ወልደ ዳዊት ኣብ ግብሪ ንኹሉ ከውዕሎ ኣይክእልን እዩ። ይልእኽ። ንዓኻ ልእኽ፣ ነታ ሓደ ልእኽ፣ ንዓይ ልእኽ፣ ገለ ልእኽ። ንሕና በቲ ግቡእ ኣብ መሬት፣ ኣብ ስራሕ ኣውዒልናዮ፣ ኣውዓልናዮ፣ እዚ ካልእ ነገር እዩ። ግን ሓላፊ ከም ምዃኑ መጠን ከዓ ንሱ እዩ ዝሕመ። ስለዚ ኣብ ስራሕ ሕማቕ ምሕደራ ነይሩ። ካብዚ ምኽንያት እዮም ኩሎም ንሳሕል ከኸዱ ዝብል ዘሎ። እዚኣ ብኸመይ ኢኻ ትምልሳ? እዋ፣ ግን ኣይፈልጦን እዩ 9። ከም ዝመስለኒ ኣነ እዚ ሓውና፣ ኣብ 9 ነይረ ይብላ ኣሎ ማለት እዩ። ሕጂ ሓጻር መልሲ ክህቦ ማለት እዩ፣ ብዛዕባ 9 ነው። እወ፣ ኣብ ሰብ ጽበይና 9 ስለ ዘለዉ፣ ሕጽር እወ። ቢልካ ሃቦ። ሓጻር መልሲ ክህቦ። ኣብ 9 ሕማቕ ምምሕዳር ነይሩ እንተትኸውን፣ ኣብቲ ዝሓለፈ ግዜ ኢልና ነርና፣ እቲ ናይ ዝነበረ ፋሉላዊ ኩነታት ብዝለዓለ ደረጃ ማለትሲ፣ ቃልሲ ተኻይዱሉስ ኣብ ምርድዳእ ተበፂሑሲ እቶም ኣብቲ ናይ ፋሉል ኩነታት ኣተሓሳስባ ዝነበሮም ብጣዕሚ ስለ ዝወሓዱ በቲ ተጋዳላይ ኣብኡ ዝነበረ ትጋገዩ ኣለኹም ተባሂሎም፣ ካብቲ ኣብቲ ስጉምቲ ዝውሰደሉ ዝነበረ ግዜ ድሒና ማለት እዩ። ኣብ ከምኡታት ኣይበጻሕናን ከማ። ኦኬ። ብሓጺሩ እዚ ሲ ኣብነት እዩ ናይቲ፣ እቲ ምምሕዳር ሲ ከመይ ከም ዝነበረ ታይፕ ሲ ኣብነት እዩ ነው። ሕጂ ኦራይት። እዚኣ ንባዕላ ትምልሸሉ እያ። ሕማቕ ኣመሓዳድራ ነይሩ ዝብሎ ዘሎ ሲ ሕማቕ ነይሩ ተትኸውን ሲ ቅድሚ ካልኦት ምምሕዳራት ፋሕ ምበልና ነርና ማለት እዩ። ኦራይት። ገብረ ህይወት ኣለኻ ሕጂ ተኣቱ፣ መን እዩ ክድውል ጽናሕ ደኣ ሕጂ? ኦኬ፣ ጽናሕ እንበል። ኣብ ላይን ሕጂ ዘእተኹኻ መን ኢኻ? ሃሎ፣ ኣነ ኣለኹ። መን ኢኻ? ኣነ። ገብረ ህይወት። ኣነ ሓይለ ኣብ እየ። ኖ፣ ሓይለ ኣብ ኢኻ ሕጂ ዘእተኻ? እወ፣ ክጽበ ኢና። ገብረ ህይወት ቅድሜኻ ኣሎ። ገብረ ህይወት፣ go ahead። ገብረ ህይወት ዊኒፔግ? እወ። ኦኬ። ትጎየያ እዩ ማለት እዩ። ርሑስ ሓድሽ ዓመት ይግበረልና። ኦኬ። ርሑስ በዓል ልደት ይግበረልና። ብቐዳማይ ሰንበት ዝሓለፈ ስለ ዘይነበርኩ፣ ቁሩብ ሓሊፍኒ ክኸውን ይኽእል እዩ። ኣይነበረናን ንሕና እውን፣ ስለዚ ሓንቲ ዝሓለፈካ ይብልካን። ላ፣ ላ፣ ቅድሚኣ ዝነበረት እዩ፣ ንሓቂ ቅድሚኣ ኦኬ። ዝሳስ ነይረ እየ፣ ናይ ኣጋጣሚ ቅድሚኣ ዝነበረት ናይ ዕለት 8። ኦኬ። ሓሊፋ ዝኾነ እያ። ኮይኑ ኣብ ምንታይ እየ ክገልጽ ሕጂ? ኣብታ ናይ ዕዮ ማሕበር ትብል ውሽጣዊት ኦኬ። ማሕበር ናይ ትግራይ እዚ ሓንሳእ ገብረ ህይወት እንተ ደኣ ስቴትመንት ኮይንካ ክትህብ ሚኒማይዝ ጌርካ ኣሕጽር ኣብሎ እወ፣ ንኻልኦት ሰባት ላ፣ ላ፣ ዕድል ንገለ ክንህብ። ሓበሬታ ጥራሕ ኣነ ካብታ ብቐዳማይ፣ ሓደ ጠቒስዋ ጸኒሑ ሕጂ ገለ ሓበሬታ ሕሩይ ዘምጽኣ። እታ ሌበር ፓርቲ ናይ መን ከም ዝነበረት ዋናኣ ንምፍላጥ ዝኣክል እዩ። ኦኬ። ሌበር ፓርቲ 1968 ከም ተመስረተት ሓው ቦኽረ ገሊጹልና። ወመዓዝ ከም ተመስረተት ገሊጹልና። ኦኬ። ዝኾነ ኮይኑ ብኣኻ ሌበር ፓርቲ፣ ሕጂ? ውሽጣዊት ፓርቲ ኣብ ተጋድሎ ሓርነት ኤርትራ ዝነበረት፣ ኣብ ውሽጢ ተጋድሎ ሓርነት ኤርትራ ከም ዝነበረት እውን ባዕሉ ታይ ሰመረ ሓቢሩ ኣሎ። እታ ሌበር ፓርቲ ከም ኣብ ዝሓለፈ ኢንተርቪው ዝገበሮ ኣብ ሰነድ ኤርትራ ትብል ድምፂ ሕሩይ፣ እሱ ከም ዝነበረ ዋና ጸሓፊ ናታ እዩ ዝገልጽ። ዋና ጸሓፊ ናታ እሱ ከም ዝነበረ ሕሩይ? እወ፣ ሕሩይ ዋና ጸሓፊ ናታ ከም ዝነበረ ኣገላልጽኡ ብስሩዕ መንገዲ ከምጽኦ ምእንቲ ኣብ ከበሳ ምስ ነበረ ሕሩይ ንጉባኤ ክወርድ ከሎ ስዋእ ዓብደልቃድር ረመዳን ንጉባኤ ትኸይድ ኣለኻ? እወ። እምበኣር እዚ ፓርቲ ብዙሕ ዝተፈላለየ ሜላታትን ብዙሕ ዝተፈላለየ መደባትን ሕንኩልኳላትን ኣውፂኡ ስለ ዘሎ ክሕግዘካ ምሳኻ ክወርድ ኢልኒ ብጻይ ዓብደልቃድር ረመዳን ይብል። እንተኾነ ኣብ ከበሳ ዝነበረ ኩነታት ናይ ወታደራት ጸላኢ ብዙሕ ምፋር ስለ ዝነበረ ንስኻ እንድሕሪ ካብ ዝልጊስካ ምስቲ ብቕዓትካን ክእለትካን ነዚ ስትራቴጂ ንስኻ ክትበቕዖ ትኽእል ብዝብል ኣትሪፈ እዩ። ኣብ ጉባኤ ምስ ተኻፈለ ወይ ምስ መጸ ኣብቲ ጉባኤ ብዙሕ ላዕልን ታሕትን ነይሩ እዩ ዝብል። ኣብታ ምርጫ ምስ በጻሕና ናይ ምምራጽ ቦታ ዝበዝሕ ህዝብና ዘይጽሕፍ ስለ ዝኾነ ብኢድ ንግበሮ ኢለ ኣነ ላ ብጽሑፍ ኢና ንገብሮ ተባሂሉ እቲ ብጽሑፍ ዝብል ድምፂ ዓብሊሉ ኣብ ጽሑፍ ክንኣቱ ምስ መደብና ኣቡልዔላ ካብ ዒራቅ ተወኪሉ ዝመጸ ናይ በዓስ ንሱ ባዕሉ ኣቦ ወንበር ኮፍ ኢሉ ናይ ቆጻሪ ድምፂ። Hold on a minute, hold on a minute. ናይ በዓስ ሓላፊ ካብ ዒራቅ ዝመጸስ ኣብቲ ናይ ሃገራዊ ጉባኤ ኣቦ መንበር ኮይኑ ኮፍ ኢሉ ዲኻ ትብለን ዘለኻ? እወ፣ ልክዕ ሕጂ ኣገላልጻ ናይ ሕሩይ ብዕለት 8 ዝነበረት ኣብ ቲቪ ሰነድ ኤርትራ ኣብ ስዊድን ኮይኑ ዝገለጻ ትማል ዕለት 8 ናይ ሕሩይ እያ እዚኣ። ኦኬ። ባዕሉ ዝገለጻ። ኣብቲ ግዜ ንስኻ ኣበይ ኣለኻ? እ? ዮሴፍ፣ ኣብቲ ግዜ ንስኻ ኣበይ ኣለኻ? ኣብ ሜዳ ኣለኻ ዶ ኣይነበርከን? ኣነ ሜዳ ኣለኹ። ኦኬ። ኣብቲ ግዜ እቲ ኣበይ ነርካ? እዚ ከም ዝካየድ ከሎ ነርካ ዶ? ኣነ ባርካ ነይረ። ኦኬ። እወ፣ ኣነ ኣብቲ ጉባኤ ኣይነበርኩን። ተጋዳላይ ግን ኣለኹ። ኦኬ። ተጋዳላይ ኣለኹ፣ ኣብቲ ጉባኤ ግን ኣይነበርኩን። እዚ ብ75? 75 ካልኣይ ሃገራዊ ጉባኤ። ኦኬ። 75 ካልኣይ ሃገራዊ ጉባኤ። ራይት። ካብ ከበሳ ሕሩይ ምስ ወረደ ንዓብደልቃድር ረመዳን ገዲፍዎ፣ ዓብደልቃድር ኣብ ጉባኤ ብዙሕ ዝተሓላለኸ ኩነታት ከም ዘሎ ሕማቕ ክኸውን ከም ምዃኑ ጉባኤ ዓብደልቃድር ሓቢርኒ እዩ ዝብል። ምስ ወረደ ከዓ ልክዕ እዚ ናይ ወዲ ዒራቅ ኣቡልዔላ ሽሙ ጠቒሱ እዩ። ኣቡልዔላ ዝበሃል ናይ ዒራቅ ነታ ኣቦ ወንበርነት ናይ ቁፅሪ ትቆፅር እሱ ባዕሉ መራሒ እያ። ኦኬ፣ ሽማግለ ቆጻሪት። ራይት። ቆጻሪት። ኦኬ። ኣብታ ቆጻሪት ወልደ ዳዊትን ቀሺ፣ ሓደ ቀሺን ገለ ኣትዮም ነይሮም እብል። እቲ ጽሑፍ ከም ድሌትካ ነይሩ፣ ክንበብ ዘይክእል ድርብይዎ ነይሮም። ጋዜጠኛታት ደቂ ፍልስጤም መጺኦም "እንታይ ትገብር ኣለኻ?" ኢሎምኒ። ዝተገብረ ገበራ ኣነ ሓንቲ ክገብር ኣይክእልን፣ ክንገብሮ ንኽእል ጉዳይ ስለ ዘየለ፣ ወይ ኣብዚ ዕግርግር ምፍጣር እዩ፣ ወይ ከዓ ተጋድሎ ሓርነት ኤርትራ ምቁራጽ እዩ። ስለዚ ይቐጽል ከም ዘለዎ ኢለ ኣነ ኣስቂጠ እዩ። እሺ። ምስ ወጻእና ምርጫ ምስ ተገብረ፣ ዝድለ ምስ ተመርጸ፣ ኣብ መን ተመሪጹ ሽዑ? ሕሩይ ኣይተመርጸን። መን ተመሪጹ ብለካ? መሓመድ ናስር ኣቦ ወንበር ተመሪጹ። ኦኬ። 41 ገድላይ ባይቶ ተመሪጾም ማለት እዩ። ኦኬ። ሕጂ ኣብቲ ናይ መወዳእታ ምስ ተበጽሐ፣ ዓብደላ እድሪስ ንሕሩይ፣ ንዚ ሕጂ ናይ ብዙሕ ደቂ ከበሳ ምሁራት ሓደገኛ ስለ ዝኾነ ይተኣሰር ኢሉ እዩ። ዝመጸና ሓበሬታ እዩ ዝብል ሕሩይ ሕጂ። እወ። ኣዜና ያሲን ይብሎ፣ ክልተ ርእሲ ብሓንሳብ ኣብዚ ጉባኤ እዚ ቆሪጽኩም። እንደገና ከዓ ሕጂ ይተኣሰር ትብል፣ ሕሩይ እኮ ዋና ጸሓፊ ናይዚ ፓርቲ እዩ። ክኸውን ኣይክእልን እዩ፣ ጌጋ እዩ ኢሉ ኣዜና ያሲን ምስ ተቃወሞ፣ ፈሪሁ ማለት እዩ ሕሩይ። ምስቶም ደቂ ወጻኢ ንከሰላ ኣትዩ። ያ፣ ካብኡ ተመልሰ። ከሰላ ምስ ኣተወ፣ ኣቡልዔላ ኢልኒ ይብል፣ ሕሩይ ኣይትፈልጥን ኢኻ ነርካ ንስኻ። ኣብ ዒራቅ ብዛዕባ ሌበር ፓርቲ እንታይ ሓበሬታ ትበና ኢልና ሓቲትናካ፣ ኣቢኻና ኸድካ ውሽጣዊ ማሕበር ናህና ኢልካና። ብኡ ምኽንያት ከኣ ብመደብ ንዓኻ ወሪድናካ ኢሉ። ኦኬ። ኣብ ካርቱም ምስ ከድና ከኣ ካብ ሊብያ ተወኪሉ ዝመጸ እንዳ መስተ ውሰደኒ ኢልኒ፣ እንዳ መስተ ወሲዱ እንዳሰተና፣ ንስኻስ ኣይትፈልጥን እንዲኻ ኔርካ፣ ብግቡእ ንዓኻ ከነውርድ ኢልና ኢና መጺእና ከኣ ኢልኒ ንሱ እዩ። ስለዚ እታ ናይ ብቐዳማይ ዝነበረት እውን ዘካትዓህና ሌበር ፓርቲ ነይሮም ኣይነበሩን፣ ብጻይ ሕሩይ ተነጺራ ኣላ ማለት እዩ። ስለዚ ናይ ኢድ ወጻእተኛታት ነይርዎ ማለት እዩ። ነይርዋ ማለት እዩ። ኦኬ። ሌበር ፓርቲ ክልተ ከም ዝነበረ ከኣ ተነጺሩ ተራእዩ ማለት እዩ። ሌበር ፓርቲ ክልተ እዩ ነይሩ። ሓደ ብቑዕ ንጹህ ሃገራዊ ክኸውን ከሎ፣ እቲ ሓደ ግን በዓሲዝም። እዚ በዓሲ እዚ ከኣ ኢና ብቐዳማይ ከም ተኽለ ተመስገን ዝገለጾ ሶርያ፣ ናይ ሶርያ ኣይኮንና ንሕና፣ ናይ ዒራቅ ኢና ኢልና። ናይ ዒራቅ ከኣ እዩ እቲ እስላም፣ ጥርናፈ ናይ እስላም በዓስ ወይ በዓስ ኣልቀጥርያ ዝበሃል። ስለዚ፣ ካብ ሕሩይ ዝተረኽበት እያ። ኣብኡ ኦኬ። ከለኹ ክቕጽል እንተ ደኣ ዕድል ሂብካኒ ብዛዕባ እቲ ናይ ስቴትመንት ፋሉል ዕድል ኣይበካን እዩ፣ ሕጂ ነዊሑ እቲ ግዜ። እሞ እታ ብዛዕባ እታ ናይ ፋሉል ዝነበረት ቁሩብ ክገልጽ። ኦኬ፣ እስከ ሚኒማይዝ እወ። ግበሩ። I don't need statement, I need caution። ክትሓትዎ ትኽእሉ እንተኾይንኩም ንሰመረ ኮፍ ኢሉ ዘሎ። ቀጽል በል። ኦኬ፣ ሕጂ እንታይ እየ ክብል ኣነ፣ እቲ ናይ ፋሉሲ፣ ዋላ ደሓን ኣብ ናይ ደንካልያ ምስ በጻሕና እውን ክገልጾ ክእል እየ። Sure። እ? ኦኬ፣ ከምኡ ንገብር። Thank you። ሓይለ ኣቢኻ ዘለኻ መስለኒ፣ ሕጂ ኣቲኻ ዘለኻ። እየ። ጽንሓኒ ሓንሳእ። ሕጂ ዘእተኹኻ መን ኢኻ? ኣነ ኣብርሃም ኣሚነ እየ። ወዲ ኣሚነ፣ ሓይለ ኣብ ኣሎ ብቕድሜኻ። ትጽበ ዶ? ሕራይ ክጽበ እየ። Go ahead፣ ሓይለ ኣብ። ሕራይ፣ ኣነ እቲ፣ ብመልክዕ ሕቶ እንድያ ከቕርባ ሓሲበ ነይረ፣ ግን፣ ኣቡነ ገብረ ህይወት በቃ ንኹሉ ጸሓሒሱ ወዲእዎ። Anyway። ብኡ እኮ እየ ጎያዩ ዝበልክዎ ኣነ እውን። No። እወ። Anyway፣ ሓንቲ ኩሉ እቲ ኣነ ክብሎ ዘለኹ እቲ ኢልዋ እዩ። ተወዲኡ እዩ፣ በቃ። እወ፣ ሕጂ እቲ ናይ LP፣ ሓውና ሰመረ፣ ኣብኣ ሓንቲ ሕቶ ሓተ፣ ግን ቅድሚ ናብታ ሕቶ ምእታወይ፣ ነታ ናይ ገብረ ህይወት ንእሽቶ ክምልኣላ ዝደሊ ካብቲ ሕሩይ ዝበሎ ማለት እዩ። እምበኣር ሓጺር ስቴትመንት ክትከውን ኣለዋ። ብጣዕሚ ሓጻር እያ፣ ብጣዕሚ ሓጻር እያ። ቅድሚ ካልኣይ ሃገራዊ ጉባኤ ናይ LP፣ ኣኼባ ነይርዎም ወይ ጉባኤ ነይርዎም፣ ንምድላው ነቲ ጉባኤ ማለት እዩ። መን ይሕጸን፣ መን ይመርሕ፣ ገልታት እዚ ኩሉ ምርጫታት ንኽካየድ ማለት እዩ ብሓጺሩ። ኣብዚ ሕጂ እንታይ፣ ተዓዚበ ኣነ ካብቲ ሕሩይ ዝብሎ ዝነበረ፣ እቲ ምትእኽኻብ፣ ወይ እቲ ዝረአ ዝነበረ ናይ ፓወር ፋክሽንስ ኣብቲ ውሽጢ LP እውን ከይተረፈ ወይ ዋላ ኣብቲ ውድብ እውን እቶም ፓወር ፋክሽንስ ወይ ናይ ስልጣን ህርፋን ወይ ናይ ስልጣን ድሌት ዝነበሮም ዝብሎም ሓደ፣ ካልኣይ እቶም ባህላውያን መራሕቲ፣ ኦኬ፣ እቶም ባህላውያን መራሕቲ ዝብሎም ከም በዓል ሸኽ እድሪስ መሓመድ ኣደም ገለ ማለት እዩ። እታ ዓንተወይ ገብረ ህይወትን ዝበላ እታ ናይ በዓቲስት ዝምባለ ዘለዋ ወይ ናይ ዓረብነት ዝምባለ ዘለዎም ኣብኡ ኣትኪሮም ዝንቀሳቐሱ ወይ ጎስጓስ ዘካይዱ እውን ከም ዝነበሩ። ሰለስተ እንድዮም ነይሮም፣ እዚ ዘይነሕጽሮ ኢና። ፋላውያን ነይሮም፣ በዓሳውያን ነይሮም፣ የሚኒ ነይሮም። እቶም ያሚን ትብልዎም። ያ፣ ሕራይ። እዚኦም እዮም እቶም ሰለስተ ምንቅስቓስ። እታ ፋላውያን ትብል ደሓን ንሕጂ ደምስስ መብላ። ደሓን ባዕልኹም ዘምጽእኹሞ እየ፣ ኣነ ኣይኮንኩን ኣጠሚቐዮ። Go ahead። ኣኖ፣ ኣኖ፣ ግን ዕላዊ መጸውዒ ናይቲ ምንቅስቓስ ከም ዘይነበረ ንኽነግረካ ኢለ። LP ንባዕላ እብል ሕሩይ። LP ንባዕላ፣ ጥርኑፍ ድዩ ነይሩ? ሓደ ድዩ ነይሩ? ወይስ ኣብ ውሽጡ ምጉጅጃል ነይርዎ ዶ? ዝብል ሕቶ እስኪ ክመጽእ ይኽእል እዩ። ብኻልእ ኣዘራርባ፣ LP ንባዕሉ መዓት ዝምባለታት ዝሓቖፈ፣ ሰልፊ ከም ዝነበረ እገልጽ ማለት እዩ። ሕጂ ናብታ ሕቶይ ክመጽእ፣ ናብ ሰመረ ማለት እዩ። ተጋድሎ ሓርነት ኤርትራ ኩልና ከም ዝሰማምዓሉ ሰፊሕ ሃገራዊ ደሞክራሲያዊ ግንባር ንብሎ፣ እሰማማዕ ኣብዚ ምስ ሰመረ ማለት እዩ። ስለዚ እዚ ኣብዚ ሰፊሕ ሃገራዊ ደሞክራሲያዊ ግንባር ዝተፈላለየ ርእይቶ፣ ዘፍቅድ እዩ ኢሉ። ሕጂ ዝተፈላለየ ርእይቶ ኣፍቅድ ወይ ሓሳባት ወይ ምንቅስቓሳት ወይ ምትእስሳራት ኣፍቅድ ካብ ኮነ፣ እቶም ኣብ ሃገር ጥራይ ረብሓ ዘለዎም እቶም ሃገራውያን እዮም። ካብኡ ሓሊፉ ኣብ ደሞክራስያ ዘይምልከቶም ማለት እዩ። እቶም ደሞክራስያውያን ኢና ዝብሉ ግን ኣብኡ ክፈላለዩ ስለ ዝኽእሉ ነናቶም ዝንባለ ኣብቲ ውድብ ገና እቲ ቃልሲ ከይተወድአ ከሎ እናስፋሕፍሑ፣ እናተኣሳሰሩ ወይ እናማዕበሉ እዮም ዝኸዱ። ግን ስለምንታይ ኤልፒ ነዝኾነ ካልእ ምንቅስቃሳት ናይ ቅንጸላ ስጉምቲ ይወስድ ነይሩ? ወይ ከም ሓደ ደሞክራሲያዊ ኦኬ። ውድብ መጠንሲ ስለምንታይ ነተን ካልኦት ዘየፍቅደለን? ግርም። ታንክ ዩ ሓይለኣብ። መልሲ ክመጻካ እያ። ግን ወዲ ኣሚን ኣሎ እዚኣ ነዊሕ ጠጠው ዝበለ። ኣብርሃም፣ ጎ ሄድ። ኦኬ፣ መርሓባ ናዝ ብጻይ ሰመረ። ኣቐዲመ በቲ ተካይድዎ ዘለኹም የመስግን። ካብኡ ሓሊፉ ኣብዚ ዝሓለፈ ሰሙን ሓደ ትማሊ ዓርቢ ሓደ ጅግና ሓርበኛ ዶክተር ሃብተ ዶክተር ተስፋማርያም ያ። ተሰዊኡ። ነቲ ምንቅስቃስ ናይ ሰውራ ኤርትራ ኩሉ ሓደ ጸገም እዩ ዓና ማለት እዩ። ካብኡ ሓሊፉ ነዚ ኣቐዲሙ ክግለጽ ጸንሐ። ኣነስ ዝኾነ ቃልሲ ክትገብር ከለኻ ናይ ኤሊት ኣሎ ኖ? እቶም ኤሊት ሲ ዋላ ሕጂ ግደ ናይ ዓብደላ እድሪስ ኣብ ህዝቢ ባርካ፣ ኣብ ህዝቢ ሳሕል፣ ኣብቲ ዶብ ናይ ሱዳን፣ ዋላ መንግስቲ ሱዳን ዘለዎም ኣረኣእያ ላዕሊ እዮም። እሞ ኣብቲ ካልኣይ ሃገራዊ ጉባኤ ህዝቢ ከበሳ እውን እቶም ንሕሩይ ተላ እንዳ ተላ ባይሩ፣ እቲ ዝርእይዎም ነበሩ ወዲ ተላ ባይሩ ገለ እንዳበለ ይስራሕ ኣይስራሕ ኣብኡ እሙንቶ ነይርዎ። ሕጂ ኣነ ሓደ ኣብቲ ናይ ካልኣይ ሃገራዊ ጉባኤ ዝነበረ ጸገማት ነይሩ። ኣገባብ ድሕሪ እቲ ኣገባብ ኣብነት ሕሩይ ተላ ካብቶም 41 ናይቲ ሰውራዊ ባይቶ ዝተመርጹ ክምረጽ ምኸኣለ በቲ ኣገባቡ ከይድ ተዝኸውን። ሕጂ ሲ እቲ ኣገባብ ዝገበርናዮ ሽዑ ሳዕቤን ዝመጸና ኣብ ህዝቢ ከበሳ ዋላቶም ሓደስቲ ሽዑ ዝመጹ ንዚ ኩሉ ጠንቅታት ኮይኑ እቲ ምንቅስቃስ ዲሞክራሲያዊ ድዩ ኣይዲሞክራሲያውን ካልእ ሕቶ እዩ። ኣነ ብብዙሕ ሸነኻት ተጋድሎ ሓርነት ኤርትራ ከምቲ ብጻይ ሰመረ ዝበሎ ንኩሉ ሕብረተሰብ ናይ ኤርትራ ዘማእከለት እያ ነይራ። ኣብኡ ብምንባበይ ይሐጉሰኒ። ግን ኣብቲ ኣገባብ ናይ ካልእ ሃገራዊ ጉባኤ ዝተኻየደ ጌጋ ስለ ዝነበረ ኣነ ይወዓልክዎ። ሽዑ ኣብ ከባቢ ዓሰብ እየ ዘለኹ። ግን ወርሒ 8 በታ ጋዜጣ ናይ ዒራቅ ዝተጻሕፈት በቶም ባሕረኛ ናባና መጺኦም እቶም በብክዎ እቶም 41 ሓደ ካብቲ ቁጽሪ ናይ ሕሩይ ተላ ኣይነበረን። ሽዑ ተሰሚዕኒ። ከምቲ ኣነ ተሰማዓትኒ እቲ ካልእ ኣብ ከበሳ ዝነበረ እቲ ተጋዳላይ ካልእ ዝነበረ እውን ከምኡ ነይሩ። ስለዚ እቲ ኣገባብ ስለ ዝሰሓትዎ እዚ ኩሉ ሳዕቤናት መጺና። ስለዚ ኦኬ። እዚ ካብቲ ተመክሮና ሲ ጌጋና ዝገበርናዮ ንመዚና ዘለና እሞ ሕጂ ንመልሶ ነገራት የለን። እቲ ታሪክ ሓሊፉ ሕጂ ኮና ታሪክ ንሰርሕ፣ ታሪክ ተሰሪሑ እሞ እዚ ጌጋታት ነይሩ ክብል ይደፍር ኣነ። Thank you ወዲ ኣሚነ። You are welcome. ኦኬ፣ ኣብ ላይን እትካ ዘለኹ መና? ተኽለ። ተኽለ 50 ትጽበየኒ። ተኽለ ካሊፎርኒያ፣ ተኽለ ተመስገን? ተኽለ ካሊፎርኒያ። ኦኬ። ሰመረ፣ እዋ። ሓንቲ ሕቶ ተላዒላ ነይራ። እንተ ደኣ ከምዚ ዝበልካዮ ብለካ ኣሎ ሓይለ ኣብ ሰፊሕን ዲሞክራሲያውን ግንባር ካብ ነበረ፣ ዝተጋድሎ ሓርነት ኤርትራ እሞ ከዓኒ ኣብ ውሽጡ ንፓርትታት ዝፍቅድ ተደኣ ነይሩ ኮይኑ ስለምንታይ ነተን ካልኦት ዘይፈቀደለን? ስለምንታይ ናይ ቅንጸላ ስጉምቲ ወሲዱ? ብዛዕባ እዚ ፍልጦኻ እንታይ እዩ? ቅድሚ ሕጂ እውን፣ ዳርጋ ተጠቒሳ ነይራ እዛ ሕቶ እዚኣ ብኻሊእ መልክዕ ማለት እዩ። ኣነ እውን ዳርጋ ብዙሕ ተዛሪበላ ነይረ። ሕጂ እንታይ ተደጋጊምና ንብላ ኢና፣ ኣብቲ ናይ ፋሉል ዝበልናዮ ኩነታት ማለት እዩ። ፍኑ መትሓዚ ዘይነበሮ ማለት እዩ፣ ተወዲቡ፣ ተሰሪዑ፣ በገባብ ክኸይድ ዘይምኽኣሉ ኣብዚ ኩሉ እዚ ክበጽሕ ክእል ኢልና ማን ሓደ ሓደ ግዜ ንጠቕሶ ነርና ማለት እዩ። ሕጂ፣ መጀመርያ እቲ ውድብ፣ ከምቲ ዝበልናዮ፣ ሰፊሕ ሃገራዊ ዲሞክራሲያዊ ግንባር እዩ ተባሂሉ፣ ኩሉ ዝምባለታት ተሰኪሙ ዝኸይድ እዩ ተባሂሉ፣ ግን ኣብ ውሽጡ እቲ ሌበር ፓርቲ ብምስጢር ይመርሖ ነይሩ ኢልና ማለት እዩ። ሕጂ ካልኦት፣ ክሳዕቲ ነቲ ሃገራዊ ዲሞክራሲያዊ ግንባር ዝበሃል ውድብ ኣሚኖም ዝኸዱ ኣብ ልዕሊኦም ናይ መቐንጻል ስጉምቲ ፍጹም ተራእዩ ኣይፈልጥን እዩ ኣብ ተጋድሎ ሓርነት ኤርትራ። ምኽንያቱ፣ ኣብ ልዕሊ ፋሉል ንኣብነት ተወስደ ስጉምቲ፣ መን እዩ ሓደ ከማን ጠቒስዎ ነይሩ፣ እወ፣ ኣይንዋጋእን ኢሎም ገልታት ገለመለ፣ እወ ኣይንዋጋእን ኢልና ኢሉ ከማን መስኪርዋ ማለት እዩ። ሕጂ፣ ካብቲ ናይቲ ውድብ ጉዕዞ እንድሕር ክትወፅእ ደሊኻ ናይ ግድን እዩ ኣብ ስጉምታት ክብጻሕ ማለት እዩ። እቶም፣ ብየሚን ዝግለጹ ወይ ብናይ በዓስ ታሽሙታት እውን ኣብ ናይ ደንከል ምስ በጽሓና ክገልጾ እየ። ናይ በዓስ ንኣብነት፣ ኣብ ልዕሊኦም ስጉምቲ ዝተወስደ ካብቲ ውድብ ወፂኦም ነቲ ውድብ ኣብ ሓደጋ ኩነታት ከምፅዎ ምስ ተበገሱ ጥራሕ እዩ። እሳ ክንኣትዋ ኢና ገና ናይ ደንካይላ ይበጻሕናየን። እዎ፣ መበከት ሓፈሻ። ግን፣ ፓርቲታት ሌበር ፓርቲ ንገዛእ ርእሱ ከም ዝበልካዮ፣ ፍቅድ ኣይፍቅድን ንሕና ንፈልጦ ጉዳይ የለን። ግን ኣንጻር እቶም ተንቀሳቐስቲ ከም ተበገሰ ኣብ መጨረሽኡ እውን ኣብ ፋሕ ጭንግራ ከም ዝኣተወ ኣብ መጨረሻ ኣብ ናይ ዕልዋ ራሳይ ክንረኽቦ ኢና እዚ ኩሉ እዚ ክንበጽሖ ኢና። እሞ ሕጂ እንታይ ምስለካ ናዝ፣ ሕቶ እንታይ እዩ? ስለምንታይ ቅንጽል ነይሩ እያ እታ ሕቶ? እዎ እሞ ኣብቲ ውሽጢ ውድብ እታ ናይ ምቕንጻል ትበሃል ዘረባ፣ ቀዳማይ ነገር ምቕንጻል ማሲ፣ እንድዒ ምስቲ ኣብ ውሽጢ ህዝባዊ ግንባር ዝካየድ ዝነበረ ጉዕዞታት ኣረኣኢኻ ማሲ እቲ ምቕንጻል ሲ፣ እንድዒ እታ ትርጉማ እታ ቃል፣ ቦታኣ ኮይና ብዙሕ ኣይትረኣየንን፣ ግን ንበሎ ዳ ሓመራ ብናይ ዓይኒ ምቕንጻል ንረኣዮ። ሕጂ እቲ ሕቶ እንታይ እዩ? ኣብ ተጋድሎ ሓርነት ኤርትራ ኣብ 77 እቲ ፋሉላዊ ጉዕዞ፣ ናይ ብሓቂ ፋሉልነቱ ዘርኣየሉ ኩነታት ስለ ዝነበረ ኣብ ስጉምቲ ተበጺሑ ማለት እዩ። ሕጂ እዚ እንድሕር ምቕንጻል ዝብል ሽም ክወሃቦ ኮይኑ ክወሃቦ ይኽእል እዩ። እንታይ ምሃብካዮ ንስኻ እንድሕር ምቕንጻል ዘይኮይኑ ምቕታል? ምቕንጻል መዓስ ኮይኑ? እስማዕኒ እንዶ እንታይ ምስተካ ናዝ። እንታይ ምሃብካያ ሰመረ ሓወይ ሽም ብዘይካ ምቕንጻል ካልእ እንታይ ኣላ ጥዕምቲ ስም? እቲ ምንቅስቃስ ማለት እንድዒ፣ ከመይ ጌርና እሞ ከመይ ጌርና እሞ ከረድኣካ ክፍትን እየ። ካልእ ሽም ስለ ዘይብላ እኮ እያ ዝቃጣዓካ ዘለኹ። እቲ ምንቅስቃስ፣ ኖ፣ ንዕኦም ንምቕታል፣ ንዕኦም ንምቕንጻል ተጋድሎ ሓርነት ኤርትራ ኣይመጸትን። ኦኬ። መጺእና ብረትና ትቡና፣ ኢድኩም ክኣትውዎ እዮም ተባሂሎም። ተረዲኻኒ? እዚ ብደንከል ኢና ንዛረብ ዘለና ሕጂ። ኖ፣ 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 ኖ። ኣብቲ ሻዕ ኣብ ከበሳ እየ ዝበልካ። ከይከድኩ ከለኹ ንደንከል። ኦኬ። ኣነ ስለ ዝነበርኩዎ እቲ ናይ ፋሉል፣ ኣብ ልዕሊ ፋሉል ተወስደ ስጉምቲ። ነይረ እየ ብኡ ኣነ። እዚኦም መን እዮም? 149? ኩሉ ሕውሳት እዩ። ኣብ ትሽዓተ ነይሮም፣ ኣብ ሸሞንተ፣ ኣብ ምሕሳር ሓሙሽተ፣ ኣብ እንታይ በዓል፣ ዋላ በዓል ጋሽ ባርካ እውን ነይሮም ማለት እዩ። ካብተን ሓይልታት እኮ እቲ ዝወፁ ነበሩ ማለት እዩ፣ ኖ? ኣዎ። ተረዲኻኒ? እዚኦም ወፂኦም ኣብቲ ዝተዋህበ ትእዛዛት ነፂጎም ማለት እዩ። ሕጂ እዞም ሰባት እዚኣቶም ምቕንጻል እኮ ርኢኻ ናዝ፣ ንኣብነት ኣብ ውሽጥኻ እዚ ሓደገኛ እዩ፣ ከምዚ ክፈጥረለይ ይኽእል ኢልካ ኣቐዲምካ ኤሊሚኔት ትገብሮ ማለት እዩ። ምቕንጻል ንሳ ርኢኻ ከይተዳለወ ከሎ ንዕኡ ሲ ተኣልዮ ማለት እዩ ካብቲ ውሽጥኻ። ከምዚ ኮነ ነይሩ እቲ ኣብ ልዕሊ ፋሉል ንኣብነት ተወስደ። ወይ እውን ኣብቶም ካልኦት ኦኬ። ፍለጥ እዩ ኩሉ ንባዕሉ። ሕጂ ብሓፂሩስ ብቐጥታ እታ ውድብ ክሳብ፣ ከም ውድብ ኮይኖም ወፂኦም ሲ ክተሃላለኹ መፅኦም ማለት እዩ ብሓፂሩ ኢኻ። ሕጂ ኦኬ። ኣብዚ ነይሩ እቲ ሕጂ in conclusion ሲ ንሳቶም ትእዛዝ ስለ ዝጠሓሱ እሞ ሓቲትናዮም ከዓ እሳ ስለ ዝኣበዩ ናይ ብረት ምልዓል ስጉምቲ ወሲድና። ወፂኦም ብሓፂሩ። ካብ ኦኬ። ሃገራዊ ዲሞክራሲያዊ ውድብ ወፂኦም። ካብ ሌበር ፓርቲ ኮኑ ዝወፁ ዘለዉ። ተረዲኻኒ? ሕጂ፣ ግን ኣብታ ናይ ገብረ ህይወት ዝበላ ኣሎ። ሕጂ ገብረ ህይወት ካብ መዓስ ኣኼባታት ኣብዚ መግለፂታትና ኣትሒዙ ናይ ዒራቅ፣ ናይ ዒራቅ፣ ናይ ዒራቅ፣ ናይ ዒራቅ፣ ናይ ዒራቅ ዝበሃል ኣብቲ ሓንጎሉ ክሳብ ሕጂ ይጉፅጉፆ ዘሎ ኮይኑ ይስምዓኒ ኖ። ገብረ ህይወት ሓንቲ ነገር ክሕብረካ ደለ ኣነ። ዒራቅ ገድሊ ኤርትራ ጉዕዝኡ ብረት ሒዙ ንኽቃለስ ሓደ ካብቲ ግደ ዝነበሮ ሃገር እዩ። ሕጂ እቲ ኣብ ልዕሊ ዒራቅ ክህሉ ዝኽእል ኣተሓሳስባታት ኣብቲ ውሽጢ ኣብቲ ሜዳ ከለና እንዲ ነይሩ እቲ ጸገም፣ ንመጸለሚ ተባሂሉ ዝመጽእ ዝነበረ ወረታት እንድዩ። ሕጂ እቲ ዒራቅ ከም ሃገር መጠን፣ ከም በዓስ ፓርቲ መጠን ኣብ ተጋድሎ ሓርነት ኤርትራ ድዩ ዋላ ኣብ ህዝባዊ ግንባር ብስም ኤርትራ ናይ ሓገዝ ናይ ምሃብ ብገንዘብ ድዩ ብብረት ድዩ ብናይ ሰራዊት ምስልጣን ድዩ ወዘተ ገልታ ገለመለ ነይርዎም ማለት እዩ። ኣነ ከም ሰመረ መጠን፣ ከም ኤርትራዊ መጠን የመስግኖም ነዞም ሰባት እዚኣቶም። ግን ካልኣይ ናታቶም ነገር ፊሎዞፊ ክትክተል ኣለካ ማለት ድዩ? ኖ፣ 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 ኖ። ኦኬ። ኢሎሙና ማለት ሲ ኣብ ሜዳ ኤርትራ ኣነ ከም ሰመረ መጠን ተጋድሎ ሓርነት ኤርትራ ሲ በዓስ ፊሎዞፊ ሒዛ ክትከይድ ርእየያ ኣይፈልጥን እየ። ካድርስ ስኩል ነይሩና፣ መምሃራን ናይ ካድርስ ኣለዉ፣ ገና ብህይወቶም ሕጂ ክሕተቱ ይኽእሉ እዮም። ኣብ ካድርስ ስኩል ናይ በዓስ ዝምልከት ጽሑፋት ነይሩና ዶ ኣይነበረን? ሕቶ እዩ። ኣብ ኩሉ ከማን ኣይነበረናን። ተረዲኻኒ ናዝ? እወ። በርከ ናይቲ ውድብ መልክዕ ፖለቲካሊ ክትጥምቶ ከለኻ ማለት እዩ ብሓጺሩ፣ ኖ? እቲ ካድርስ ስኩል እዩ መበገሲ እዩ ነይሩ። ካብኡ ዝፈረዩ ካድራት ከዓ ኣብ ሰራዊት ዝምህሩ ነይሮም። ናይ በዓስ ፊሎዞፊ ይመሃር ነይሩ ሰራዊትና፣ ህዝብና። ኦኬ። ሓሶት። ከምኡ ዝብል ሰብ ተሎ ሓሳዊ ማለት እዩ። ኦራይት። ሽም ተጋድሎ ሓርነት ኤርትራ። ሕጂ በዓስ ፓርቲ ናይ ዒራቅ እቲ ናቱ ኣተሓስባን ፊሎዞፊን ወዘተ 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 ኣብ ኤርትራ ከምጽኦ ክደሊ ናቱ ሕቶ እዩ። ናቱ እንታይ ይበሃል እዩ? ይፍትን ኖ፣ ነይሩ እዩ። ሓው ሰመረ ሓንሳእ ኣብዚኣ ዝኾነ ይኹን ሃገር ስዑዲ እውን ኢላ ኣትያቶ እንድያ ክንመጽኦ እንዲና ብግዜኡ ገንዘባን ንብረታን ዝፍስቶ ዝኾነ ትኹን ሃገር ንሓደ ነገር ክትሕግዝ ተተኣ ኮይና መልሲ ካብኡ ትርፊ ትጽበየሉ ምኽንያት ኣሎ። በዓስ ዒራቅ ኹን ሲርያ ኹኑ ብጥርሑ ንህዝቢ ኤርትራ ውጹዕ ኢሎም ኣይገብሩሉን እዮም። They have to have some interest, whether strategically, whether economically, whether religiously, or whether politically. ሲምፕሊ ሱቕ ኢሎም ክሕግዙኻ ኣይክእሉን እዮም። እዚ ኣነ ከማን ክቕበሎ ኣይክእልን እየ። There must be something. ስምዓኒ እንዶ፣ ናብኡ ኮይና ተህዊኻ ኣለኻ ደኣ፣ ተሃዊኽካ ደኣ ኣብቲ ኦኬ። እምበር ኣነ ንዑ እየ ክገልጽ ዝደሊ ዘለኹ፣ ኖ? ሕጂ እቶም ዝሕግዙና ዝነበሩ ኣካላት፣ ግደፍ ናይ በዓስ ዋላ ግርታ ገለ ኩሉ፣ ዋላ ዝኾነት ሃገር ኣሜሪካ ድያ፣ ዋላ፣ ኣብ ኣውሮጳ ዘለዋ ሃገራት ፈረንሳ ድዮም ገለ ምስቲ ናሃቶም ጥቕሚ ኣተሓሒዞም እዮም ኤግዛክትሊ። ያ። ክትሕግዝ ኢሎም ዝኸዱ። ጽቡቕ ኣሎ። እቲ ሕቶ ተጋድሎ ሓንቲ ኤርትራ ኣብቲ ናሃቶም ድሌትን ታይባን ተንበርኪኻ ነይራ ድያ ዝብል ሕቶ ኢና ክንምልሽ ዘለና። ኦኬ። ተንበርኪኻ ነይራ ዝብል ሰብ ተሎ ኣብነት ኣምጺኡ ይግለጽ። ሕጂ ናይ ገብረሂወት ንኣብነት ንበል። ኣብ ሃገራዊ ጉባኤ ወኪል ናይ በዓስ ፓርቲ ናይ ዒራቅ ኣብኡ ነይሩ። ኣብቲ ናይ ምቁጻር ዋላ ናይ ምንታይ ይበሃል ነይሩ። ክኸውን ይኽእል እዩ ዝኾነ ሰብ ኣብ ምቁጻር ሽማግለ ሕጂ ዘዝማት። ስምዓኒ፣ እወ፣ ሕጂ ርአ እንዶ፣ ሕጂ ኣብዚ ንኣብነት 93 ኣብዚ 93 ዋላ ኣብዚ ፈረንሳ ንኣብነት ብዛዕባ ሬፈረንደም ናይ ኤርትራ፣ ቦታ ተመዲቡ ገታ ገለ መለ። ፈረንሳውያን ተዓዲሞም መጺኦም ማለት ሲ ኤግዛክትሊ። ንኽሪኡ በገባብ ይኸይድ ከም ዝነበረ ኣብቲ ናይ ምድማጽ ዝነበሩ ሰባት ኣብቲ ናይ ምቁጻር ይኹን ገለ መታት ገለ መለ ተሳቲፎም። ኖርማል እዩ እዚ። ክምስክሩ ማለት እዩ ንባዕሉ። Yeah, it's normal. ከመይ ከም ዝነበረ ገለታት ገለ። ሕጂ እዚ እሞ እቲ ሜዳ ከለና ዝነበረ እኮ እቲ ኣተሓሳስባና ገብረሂወት ገና ኣብኡ ጠጠው ኢሉ ኣሎ ማለት ኦኬ፣ ነው። እዚኣ ኣብ ምውቃስ ንግደፋ እሞ ኣራደድኡ ዝተፈልየ ይኸውን ይኸውን። ያ፣ እታ ሞታ ከም ያ። ናይ ሜዳ ሲ ኣብኣ ኣለና ማለት እዩ ገና ነው። ኣብዚኣ ደሓን ጠጠው ነብላ ኣስመራ ሓወይ። ኦኬ፣ ሕጂ እንታይ ክብለካ ደልየ መስለካ ናዝ፣ ኣብቲ ጉባኤ፣ መን ነይሩ፣ እንታይ ነይሩ፣ ገብታ ገለ መለ፣ ኩሉ እዚ ወዲ ኣሚነ ጠቒሱ ንኣብነት ኢሉ፣ ሽግራት ነይሩ። ልክዕ እዩ፣ ሽግራት ነይሩ እቲ ጉባኤ። እቲ ሽግራት ከዓ ካብ መሰረቱ እቲ ናይ ሕሩይ ዝወሰዶ መርገጽ ነይሩ ማለት እዩ። ብሓጺሩ። ሕሩይ ከምቲ ወዲ ቦኽረ ዝበሎ ኣባል ናይቲ ሌበር ፓርቲ እዩ ነይሩ። ኣባል ጥራሕ ዘይኮነስ ዓቢ ግደ ነይርዎ ኣብቲ ሌበር ፓርቲ። ሓያል ነይሩ ኣብቲ ሌበር ፓርቲ ከሎ ማለት እዩ። ምስ ዓብደላ ኢድሪስ ከዓ ኢድን እግርን እዮም ነይሮም መጀመርያ። ተረዲኻኒ? ከምኡ ስለ ዝነበሩ ኣብቲ ናይቲ መታሕት ህዝቢ ይኹን ሰራዊትና ይኹን ገዛ ሕሩይ ጽቡቕ ሽም ነይርዎ። 75 ምስቲ ዝነበረ ኩነታት፣ I don't know፣ ካብ ምንታይ ተበጊሶም ገታ ገመለ ምስሓብ ይመጽእ ማለት እዩ። እቲ ሌበር ፓርቲ ለሚንዎ እዩ ንሕሩይ ትጋገ ኣለኻ ኢልዎ ኣብቲ ጉባኤ። ኦኬ። እቲ ዝበሎ ሓይልኣብ ቅድሚ እቲ ጉባኤ እቲ ሌበር ፓርቲ ተረኺቡ ነይሩ። ትጋገ ኣለኻ ኢሎሞ። ዋላ በዓል ስዋእ ዓብደልቃድር ትጋገ ኣለኻ ኢሎሞ እዮም። ነቲ ዝወሰዶ ስጉምታት ገለ መለ ማዕረ ናይ that's why ከኣ ኣብቲ ናይ እንታይ ይበሃል ኣብቲ ናይ ኣባላት ሰውራዊ ባይቶን ገለን ክበጽሕ ዘይከኣለ ማለት እዩ። ራይት። እዝከረኒ ኣነ 77 ሕሩይ ንኽምለስ ናብ ተጋድሎ ሓርነት ከማን ሓቲቱ ነይሩ እዩ። ካብ ሽወደን? ኖ፣ ኣብ ካርቱም ነይሩ፣ ከሰላ ዋላ ካርቱም ነይሩ። ኦኬ። ከረን ክምለስ እዩ፣ 76 ድያ 77። ራይት። ዝኾነ ኮይኑ እንታይ ንምባል እየ መስለካ፣ እቲ ምስሕሓብ ኣብ ዝኾነ ፓርትታት ኣሎ። ሕጂ እቲ ናይ ኣፈታትሕኡ ሕቶ ካሊእ ሕቶ ክኸውን ማለት እዩ። ራይት። ከመይ ነይሩ፣ ከመይ ኦኬ። ክንፈትሖ ኣይከኣልናን፣ ገታት ኣብ ላይን ኣሎ። ጽበዩና ኣለዉ፣ ናብ ኣጥጦ ክነብላ ደሓን። ብዙሕ ተዛሪብና ኣላ ኣለና። ተኽለ። ኦኬ፣ ያ፣ ከመይ ቀኒኻ? ደሓን ዶ ቀኒኻ? ኤኒሃው፣ እንታይ እዩ ቁሩብ እኳ ተንኪፍካሉ ኣለኻ። እዚ ወቐሳ እዚ ስእልካ ምንእኣስ ክገድፎ ኣለዎ ሰመረ። ኣይ ሚን፣ ኩላህና፣ ኣይ፣ ከም ኩላህና ክንገድፎ ኣለና ፖለቲካ ደሓን። ዓቢ በሃላይ ሲ፣ እዚ ከምዚ ዶ፣ ሰብ ክሓትት መሰሉ እዩ፣ ንሱ ክምልስ መሰሉ እዩ። እዚኣ ሓንቲ ንዓና ተራኽበና ምስኡ መስለኒ። ኦኬ። ምንእኣስ ክገድፎ ኣለዎ። ኣብቲ ናይ ሌበር ፓርቲ ኣነ እውን ክሓቶ ሓሲበ ነይረ፣ 1968 ምዃኑ I dig it myself፣ ረኺበየ መን ከም ዝጀመሮ ግን ወዲ በኾረ ኣብሪህዎ። ተኽለ ንርኣዮ ርእሶም ከነ ዝበሃሉ ኣብ ናይ ጀብሃ ፕሮፋይል ብዙሕ ነገር ኣብኡ ረኺበ። ኣብቲ ናይ ተሓቲትካዮ ነርካ፣ ከመይ ገይሮም እዮም ንዓኻስ ኣብቲ ሌበር ፓርቲ የእትዮምኻ ንዝብል እንድያ። ቀዳማይ ነገር እታ ሌበር ፓርቲ ዝበሃል ሲ ዝፈልጣ ሰብ ኣይነበረን። ኣብ 1979፣ 80 መብዛሕትኡ ሰብ ፈሊጥዋ። ብክልተ ምኽንያት ብናተይ ርእይቶ እዩ። ኣይ ኖው፣ ሰመረ፣ ኣነ ድህቦ ኩሉ ርእይቶ ደስ ኣይብለካን ክኸውን ይኽእል፣ ግን መሰለይ ርእይቶይ ክገልጽ። ክልተ እየ ድብሎ። ሓደ ናይቲ መሪሕነት፣ you know፣ እንድሕሪ ተደናጋጺ ኮይኑ ግድነት እዩ ኣብቲ ሌበር ፓርቲ ከእትዎ። እቲ ካልኣይ ድማ ምሁር ተበላጺ ዝበሃል ኣሎ እንድዩ፣ ካብቶም ምሁራት ኢሎም ስለዝሓስብዎ ከእትውዎ ይኽእሉ። እንተዘይኮነ ኣብቲ ናይ ዘካርያስ ክትንፈን ይኽእሉ። ንዘካርያስ ንትሽዓተ ኣይፈልጣን እዩ ኢልካዮ፣ ምስና ክልተ ግዜ ኢንተርቪው ገይሩ እዩ። ንትሽዓተ ኣጸቢቑ እዩ ከም ኢዱ ከም ገላቢጡ ዝፈልጣ ኮይኑ ይስምዓኒ። ክምስክረሉ ግን ኣይደልን እየ። ኣብቲ ናይ ሃገራዊ ጉባኤ፣ ኣቡልዓላ ዝበሃል ዝበሎ ገብረሂወት ዝገለጾ፣ ኣነ እውን ባዕለይ፣ ካብዚ ተኸለ ንርኣዮ ርእሶም ኪዳነ ዝበሃል ዝጸሓፍዎ ኣምጽኤ፣ ኣቡልዓላ ኣብቲ ኣሰናዳኢ ጉጅለ ነይሩ፣ ይእክብ ነይሩ ከማን። ብጀክኡ እውን ጃዕፈር ኣልኣሳድ ዝበሃል ኤርትራዊ ወዲ ናራ ኮይኑ፣ ግን ኣነ በዓስ እየ ኢሉ ኣብቲ ተኣሽሙ ክኣቱ ፈቲኑ ነይሩ ኢልዎ። ኣብታ ናይ ሓይለኣብ ክመጸካ ግን ናይ ብቐዳማይ ሕቶታት ኣነ፣ I have to dig it this one። እቲ ናይ ፋሉላውያን ዝብሎ ፋሉላውያን ኣይኮኑን፣ ደሓን ንስኻትኩም ግን ከምኡ ኢኹም ትብልዎ። ሕቶታት ዝጸሓፍዎ ገብረእግዚኣብሄር ሃይለ መለኮት ዝበሃል ዝጸሓፎ ኣሎ፣ ከንብቦ ክኢለ፣ ግን ግዜ ስለ ዘየለ፣ ክሰብሮ ይኽእል። ግን እንታይ ነይሩ ብኻልእ ኣገላልባ ጥርኑፍን እሩምን ኣካይዳ ክህልወና፣ ምትእትታው ናይ ጸላኢ ተጻባእትን ውድባት፣ you know፣ ነቓዕ ከይህልዎ፣ ኣገልገልቲ ናይ ክቡር ህዝብን እምበር ጎይቶት ከም ዘይኮኑ እቶም ሓለፍቲ ማለት እዩ። ኣቀራርባ ኩሉ ሸነኻት ናይቲ ውድብ ኣብዚ ህዝብን ጽፉፍን ሓደ መልእኽቲ ክሕዝን ወዘተ። እቲ ቀንዲ ግን ኣነ ባዕለይ ከም ዝረኸብክዎ ግን ናይ ስምረት ጉዳይ ነይሩ። ናይ ምስ እንዳሳበ ምስማር ዘይኮነሲ ቅድም ምስቲ ኣብ ሜዳ ዘሎ ዝነበረ ህዝባዊ ሓይልታት ምስኡ ክንሰምር ኣለና። እቲ ምስ ናይ እንዳሳበ ክጸንሕ ኣለዎ። እዚኣ እታ ቀንዲ ነቲ ግርጭት መልዓሊ። ኣብቲ ካልእ ክብሎ ዝደሊ ግን እንታይ እየ ክብለካ ሓውና፣ ሰመረ፣ ናይ በዓስ ኣይመሃርናን ኢልካና። እዋ፣ እቶም ምኩሓት ደቂ ከበሳ ትብሎም፣ I don't think so ዕድል ክህቡኻ ናይ በዓስ ክትምህር፣ ዋላ ክትምህሩ ማለት እየ። ሓንቲ ግን ኣነ ክዛረብ ክላበወካ ዝደሊ፣ እዛ ከበሳውያን፣ ትምክሕታውያን፣ ሃይማኖታውያን ዝበልካያሲ ክትወሓጠላ ኣይትኽእልን እያ ጥራሕ ዘይኮነሲ፣ እንፋቶም ህዝቢ ክርስትያን ንበሃል ኣብ ጀብሃ ነበርናስ ሃይማኖትና ረሲዕናዮ ነርና እንተበልኩ ኣይሓሰኹን። ኦኬ። ስለዚ እዛ ዘረባ እዚኣሲ ከመይ ጌርካ ኢኻ ትደጋግማ ክርድኣኒ ኣይከኣለን። እንታይ ክብለካ ዝደሊ ኣነ፣ ኢንፋክት ኣብዚ ገብረ እግዚኣብሔር ሃይለ መለኮት 149 ነበረ እዩ። ከመይ ገይሮም 149 ከም ዝደምሰስዋ እንታይ ኢልካ ንስኻ ቅንጸላ ኢሉ ሓቲትካ ነይሩ፣ ምቕንጻል ዘይኮነን ኢሉ ሓቲትካ ነይሩ። ናት የስ ንሳቶም ኣሕመድ ናስር ክመጾም እንዳተጸበይዎም ከለዉ ናይ ዓብደላ ድሪስ ግሩፕ ዘለዎ እሞ ብፍላይ ፈሊኻ ኣብቲ ኣሕመድ ናስር ክመጾም እንዳተጸበዩ ከለዉ እዮም ናይ ቅንጸላ ስጉምቲ ወሲዶምሎም። እዚኣ እታ ታሪክ እያ። ናይ መወዳእታ ሕቶ ንዓኻ ዓባይ ሕቶ ክሓተካ እየ። ኣብ ዝሓለፈ ግዜ ናዝ ምስ መልኣከ ተኽለ ኮይነ ኢልካ ንስኻ ኣብ ከበሳ ዝነበረት ሓይልታት ከይና ኣኼባ ጌርናሎም ኢሉ ነቶም ንስኹም ፋደራውያን ትብልዎ ማለት እዩ። ኣብቲ ግዜ እቲ መልኣከ በቲ ኣገባብ ዝክእሎ ገይሩ ነቲ ጉዳይ ፈቲሕዎ። ኣነ ግን ካልእ እየ ዝሓስብ ነይረ ኢሉ። ካልእ ስጉምቲ ክሓስብ ነይረ። እንታይ ማለትካ እዩ? ናይ ምቕንጻል ማለትካ ድዩ? ወይ ሓደ ካብቶም ቀንጸልቲ ዲኻ ነይርካ? እዚኣ ከመብራህካልና ዶ? እዚኣ All right. ወዲእካ። Thank you, ተኽለ። All right, ኣብ ላይን እትየካ ዘለኹ ክጽበ ኢኻ ቁሩብ ግዜ። All right, 88.1 ድምፂ ኤርትራ ናይ ሕጂ ዝርርብ ንገብሮ ዘለና ምስ ሓውና ሰመረ ፍስሃየ ካብ ሃገረ ፈረንሳ ሓርበኛ ገዲም ተጋዳላይ ናይ ሓርነት ኤርትራ ዝነበረ እዩ። We'll take a break for a couple minutes. All right, I'm back. ሰመረ ክንመለሳ ኢና ናይ ተኽለ ሕቶ ከመይ ኢኻ ነርካ ንስኻ ትብል ካብቶም ቀንጸልቲ ነርካ ትብል ዘረባ እያ መፅያ ዘላ which is ድሓን መልሳ ክንሰምዓ ኢና። ኣብ ላይን እተካ ዘለኹ መን ክብል? ኣነ ተኽለ ካብ ቶሮንቶ። ተኽለ ተመስገን፣ ከመይ ትኾን? Yes. Go ahead፣ ሕፅር ዝበለ ርእይቶ ወይ ሕቶ ትህልዩካ? እወ፣ ሕፅር ዝበለት ርእይቶ እያ። ኣብቲኣ ናይ ሓውና ገብረ ህይወት እንድያ። ብኣመይ እውን ሓደ ግዜ ሓቲቱ ነይሩ ቁሩብተይ። ኣነ ክልተ ነገር እየ ከብርህ ደልየ፣ ሶሪ ደኣ ግዜ ክስታይ ገብረልካ ኣለኹ እምበር፣ ሓደ እቲ ሓውና ሕሩይ ኢልዎ ደሎ፣ ጽሒፍዎ ደሎ ናይ ኣያና ሕሩይ መግለጺ ናቱ ተመክሮ እንድዩ። ሕጂ እንታይ እዩ፣ ገሊኡ ቨሪፋይድ ክኸውን ደለዎ እዩ፣ ገሊኡ ከዓ ናቱ ተመክሮ እዩ ማለት፣ ናቱ ረኣያ እዩ ማለት እዩ። ዋላ ሓንቲ ብኡ ብዙሕ ዘካትዕ የለን። እታ ሓንቲ ዝበልካያ ጽብቕቲ እንድሕር ናይ ኣቡልዓላ ኣብቲ ናይ ምምራፅ ሽማግለ እንተ ደኣ ኢንቮልቭድ ኮይኑ ሲ ኣምራፂት ሽማግለ ኣምራፂት እያ። That's it። ዋላ ሓንቲ ነቲ ጉባኤ ሰክርታርያ ዝነበረ ኣቦ ወንበር ናይ ሰክርታርያ ናቱ ኢብራሂም ቶቲል እዩ ነይሩ። ኢብራሂም ቶቲል ከዓ ብዛዕባ ተመክሮ ተጋድሎ ሓርነት ኤርትራ ጽሒፉ ኣሎ። ኣብቲ መጽሓፉ ከምቲ ሓውና ወይ ኣያና ሕሩይ ዝብሎ ዘሎ ኣይኮነን ድብል ማለት እዩ። A little bit different ናቱ ከዓ ኣለዎ ማለት እዩ። ክኸውን ሕጂ ይኽእል። ንኩሉ ኣማዛዚና እንተ ረኣና ከዓ ጽቡቕ እዩ ማለት እዩ። ኦኬ። ማለት ናይ ዝተፈላለዩ ጸሓፍቲ ተዋሳእቲ ዝነበሩ ምርኣይ ጽቡቕ እዩ። የስፍሖ ማለት እዩ ነቲ ኣረዳድኣና። ኣብቲ ጉዳይ ናይ በዓስ ቁሩብተይ እዚኦም ኣሕዋትና በዛ ናይ በዓስ ድጭነቑ ዘለዉ ኮይኑ ይስምዓኒ። ጃዕፈር ዓሊ ኣሰድ ተመሃራይ ኣብ ዒራቅ ነይሩ መስለኒ። ድሓር ናብ ተጋድሎ ሓርነት ኤርትራ ጆይን ዝገበረ ኣብ ውሽጢ ተምሃሮ ኤርትራውያን ኣብ ዒራቅ ዝመሃሩ ዝነበሩ ነቲ ናይ በዓስ ፊሎሶፊ ዝኽተሉ ዝነበሩ ውሕዳት ማለት እዩ። ኣብቲ እዋንቲ ንሱ ግን ኣብ ጀብሃ መፅዩ ማለት እዩ። ሕጂ ንሱ ብጉሁድ እዩ ማለት እዩ። ነቲ ናይ በዓስ ፊሎሶፊ ይኣምነሉ እዩ ነይሩ። ንዕኡ ንኸቃልሕ ኢሉ እውን ብዙሕ እዩ ፅዒሩ ማለት እዩ። ሕጂ እቲ ናይ ተጋድሎ ሓርነት ኤርትራ ተመክሮ ዴሞክራሲያዊ ዘግብሮ እንታይ እዩ? እቲ ዝተፈላለየ ዝምባሌታት ንናቱ ክስታይ ከብል ኢሉ ይዋሳእ ነይሩ ማለት እዩ። እቲ ሌበር ፓርቲ ከዓ ከምቲ ክጥቀስ ፀንሐ እሱ ከዓ ናቱ መደባት ክዕውት ኢሉ ከዓ ይቃለስ ነይሩ ማለት እዩ። ሕጂ ዋላ ሓንቲ ብዙሕ ክስታይ ኣይዲዮሎጂ ማለት እዩ። እቲ በዓስ ከዓ ምስልምና ኣይኮነን። 10 ግዜ እንተጠቀስና እታ ዜራ ዜራ ትመፅእ ናይ እስላም እንዳገበሩ እንዳወሰዱ። ዋላ ሕጂ ሓውና ገብረ ህይወት ፅቡቅ ትዝርቡ ኢሉ ሲ እታ ናይ ዒራቅ ናይ እስላም እያ ኢልዋ። እቲ በዓስ ክጅምር ከሎ ሓደ በዓስ እዩ ነይሩ። በዓስ ሬጅናል እዩ፣ ባዚ ናሽናል እዩ ነይሩ እቲ ጀማምሩ። እዚ ምሸል ዓፍለቕ ክጅምሮ እንከሎ ምስቶም ብፆቱ ኮይኑ ዓረብ ኔሽን እዮም ድብሉ ነይሮም። ነቶም ኩለን ሃገራት ዓረብ ኣብ ሓደ ሓንቲ ሃገር ንምግባር እዮም ድቃለሱ ነይሮም። ኦኬ። ድሓር እንታይ ኮይኑ ሲርያ ምስ ግብፂ ቅድም ሓቢራ ማለት እዩ፣ ሓንቲ ሃገር ኮይኖም። ድሓር ዓብድናስር ኣብ ዝነበረሉ ግዜ ኤኒወይ ኣይተሰማምዑን፣ ተፈላለዮም። ድሕሪኡ እንታይ ኮይኖም እቲኦም በዓት ናይ ሱርያ እንታይ ኢሎም ገዲፎሞ ማለት እዩ ነቲ፣ ዓረብ ናሽናሊዝም። ዝበሃል። እወ፣ እንታይ ኢሎም እምበኣር ሎካል በዓት ኢና ንገብር ኢሎም እቶም ሱርያ። Which means? እቶም ዒራቅ ግን በቲኣ ዝነበረት፣ በቲኣ መጀመርያ ዝነበረት ናይ ኣልቀውምያ ኣልዓረብያ ወይ ከዓኒ፣ ዓረብ ናሽናሊዝም ዝብል ብኣ ቀጺሎም ማለት እዩ እቲኦም፣ ናይ ዒራቅ ማለት እዩ። ኦኬ። ሕጂ እቲ ናይ ዒራቅ ይኹን እቲ ናይ ሲርያ እቲ መበገሲ ፊሎሶፊ the same እዩ። እቲኦም ሲርያንስ ግን ድሕሪ እቲኣ ተምርኦም ምስ ናይ ጀማል ዓብድናስር ሲርያን፣ ኢጅፕትን ብሓንሳእ ሓደ ሃገር ዝኾናላ ግዜ ድሕሪኡ ቀይሮሞ ማለት እዩ። ፖሊሲ ናቶም ቀይሮም። ናው። እንታይ ኢሎም ማለት እዩ? ኣልበዓስ ሱሪ፣ እዚ ቁጥሪ ማለት እንታይ ማለት እዩ? ሎካል ማለት እዩ። Local, what does mean by saying local? ሎካል ሚንስ ንሲርያ ጥራሕ ብዝምልከት ኢና ንገብር፣ ንሃገርና ብዝምልከት ኢሎም ማለት እዩ። ናይ ሲርያ። ሕጂ፣ እወ፣ ሕጂ እንታይ ማለት እዩ? ሪኢቫሉዌት ገይሮም ማለት እዩ። ካብኡ ሕጂ ክልቲኤን ከማን ዳርጋ ኣብ ቁርቁስ እየን ነይረን፣ ሲርያን Now, ዒራቅን። what have to do this with Eritrea? ወላ ሓንቲ። እሞ ኣነ ንሕና እኮ እንታይ ኢና ንገብር ዘለና? ሕጂ እንታይ ኢሉ ብኣሞይ ስለ ዝሓተቶ እየ ኣነ ደብርህ ዘለኹ። ሕጂ እቲኦም ሲርያንስ ኩሉ ግዜ፣ እቲ ዝገብርዎ ሓገዝ ኣብ ሃገራዊ ሓርነታዊ ምንቅስቃስ ብዙሕ ነቲ ናቶም ነገራት ፑሽ ኣይገብሩን እዮም። ዋላ ኣያና ሑሪ እዚኣ እውን መስኪርዋ እዩ ማለት እዩ። ማለት ዋላ ነቲ ናቶም ኣይዲዮሎጂ ገለ ክስታይ ክትገብር ገለ ክስታይ ኣይገብሩን እዮም ኢሉ ሓደ ሓንቲ ኣይተቐልጥፋ ደኣ እምበር ገና ክመጽእ እዩ። ኣብ ዕልዋ ራሳይ ክሳብ ክንታይ ገንዘብ የጥፍኡ ከም ነበሩ መን? እዚ ክንመጾ ኢና። መን እሞ? መን እዮም መጥፍኡ ነይሮም? ስዑድያ ይኹኑ። ላላ እሞ እዚኦም what has that to do with በዓስ? ያ፣ ያ፣ ኦኬ፣ I understand ማለት እዩ። ኖ፣ ኖ፣ ክስታይ እኮ እዩ። እንታይ መስለካ፣ እቲ ጸገም ዝርከብ ዘሎ ኣነ ንነገራት ንሓዋውሶ ኣለና። ብኡ ሕጂ ክላሪቲ ይርከብ የለን። እንታይ እየ ድብል ዘለኹ፣ ንነገራት ብጽቡቕ እንተ ደኣ ኣቕሪብናዮ፣ ከከምቲ ነገራቱ ንኢቫሉዌት ክንገብር ከኣ ይሕግዘና እዩ። True. ሕጂ በዓስ ምስ ኢስላሚዝም ዘተኣሳስር የብሉን። ክልቲኡ ኦፖዚት እዩ፣ ዳያመትሪካሊ ኦፖዚት እዩ። ዓረብ ናሽናሊዝም ይብሉ ነይሮም ዶ ትብለኒ ኣለኻ? ከመይ ገይረ ክተሓሓዝ ዘይክእል? ናሽናሊዝም ምስልምና ድዩ? እንታይ ዳ እዩ? እንታይ ዳ ኢና ዓረብ ናሽናሊዝም? ኖ፣ ኖ፣ ሓንሳብ ኣብዚኣ ዊንግ እዩ። በረምበራስ፣ ኣሚን ሓውና ተመስገን፣ ኣብ ናይ ኣዕራብ ሃገራት 99, 98% ኩሉ ኣስላማይ እዩ። ስለዚ ካብዚ ወጻኢ እየን ዝንቀሳቐሳ፣ ን100 ክርስትያን ክብላ እንድሕር ክትብለኒ ኮይንካ፣ ኣነ ከማ ኣይቅበሎን እየ እዚ። ዓረብ ናሽናሊዝም እዩ፣ ዓረብ ናሽናሊዝም። ንዓኻ ጌጋ ርእይቶ እንተለካ፣ ሪኢቫሉዌት ግበር ርእይቶኻ ካብ ምባል ሓንቲ ይብለካን እየ፣ ግን ሒዝካዮ ዘለኻ ኣረዳድኣ ግጉይ ኣረዳድኣ እዩ። ኦኬ። ንዓረብ ናሽናሊዝም ምስ ምስልምና ዘተኣሳስር ነገር የብሉን። ሃይማኖቶም ኣስላም ዶ? እወ። እስላማዊ ኣይዲዮሎጂ ግን ዝተፈልየ እዩ። ሕጂ እንታይ ኢኻ ትብል ዘለኻ መስለካ በዚ ናትካ? ካብ ኣስላም ቤተሰብ ተወልደ ኣስላማይ ሲ ኮሙኒስት ክኸውን ኣይክእልን እዩ እኮ ትብለን ዘለኻ። ወይ፣ ዝኾነ ኣይዲዮሎጂ ክወስድ ሶሻሊስት ክኸውን ኣይክእልን። ኣብ እንታይ ሽሙ ተእትዎ ኣለኻ? ዓረብ ናሽናሊዝም ዝብል ዓቢ ምንቅስቃስ እዩ። እሞ መን እዩ፣ መን እዩ ዓረብ ናሽናሊዝም? ንስኻ መልስ። ዓረብ ንስኻ እኮ ካንትሪስ። ትጋገር ኣለኻ። ዓረብ ካንትሪስ። እሞ እንታይ ዓረብ ካንትሪስ ማለት እኮ ኢስላሚክ ኣይዲዮሎጂ ክወስዳ ኣለዎም ማለት እኮ ኣይኮነን። ኣይበልኩን እኮ ኣነ ከምኡ። እሞ ኣስላም እዮም እኮ ኢኻ ኢልካኒ። ኣስላም እንዲዮም እሞ መዓስ ካብ ገዛ ዘውጻእኹ ኮንካ? ኣስላም እዮም እኮ። ናይ ኣይዲዮሎጂ ኮንኩ ዛረብ ዘሎ። ብተፍጥሮ ኣስላም እዮም። ብሃይማኖቶም ኣስላም እዮም። ዓረብ ናሽናሊዝም ዝብል ከዓ ኣቋቒሞም እዮም። ንዕኦም ዝምልከት እዩ። What does have to do ምስ ኤሪትራ ይብለካ ኣለኹ ኣነ። መን ዶ ኢሉ እሞ it has to do with Eritrea? እሞ እንታይ ደኣ እሞ ናይ ዓረብ ናሽናሊዝም ንዓይ ዝርዳእሉ ምኽንያት እንታይ ኣለኒ? ስለ ዝሓተተ እቲ ሰማዒኻ እኮ ኢና ንሕና ንዛረብ ዘለና። ኦኬ፣ go ahead. ስለ ዘምጽዎ ኣነ ደ ደምጽኦ ዘለኹ። ኦኬ፣ go ahead. ኣነ እኮ ይኮንኩ ተኽለ። ዝጭነቕ ዘለኹ፣ ዒራቃዊ ክስታይስ ናብ ኤርትራ መጺኡ ገለ ኢለ ይኮንኩ ኣነ ርእሰይ ዳሕምም ዘለኹ። ኣነ ነይሮም እኮ፣ ኣነ እኮ ኢለኩም እየ፣ ከም ነበሩ ፍሉጥ እዩ። ኣብቲ ናይ ምቁጻር እንታይ ሽሙ ኖርማል እዩ እኮ ኢለ መሊሰልኩም እየ ኩሉ፣ ወላ ሓንቲ፣ ዘብል የለን። ግን ሓደ ነገር ከዓ ክርድኣና ነገር እኮ እቲ ዘምጽኦ ዘሎ ያ ናስ ነገራት ክሊር ንክንገብር ኢና ንዛረብ ዘለና እምበር፣ ዋላ ሓንቲ ሕጂ ብፍላይ ኣብ ዘለናዮ እዋን፣ ኣብ ዘለናዮ መዋእል ኢምፖርታንት እውን ኣይኮነን። ምክንያቱ፣ እቲ ሓሊፉ በዓስ ፓርቲ ከም ትፈልጦ የለን ከማን፣ ያኒ፣ ማለት እቲ ብፍላይ ናይ ዒራቅ ክስታይ ኮይኑ እዩ፣ ዲስባንድድ ኮይኑ እዩ። እቲ ናይ ሲርያ ከዓ እቲ ንፈልጦ እዩ ዘሎ ማለት እዩ። ኩሎም ሕጂ ጠፊኦም እንታይ ኢና እዮም። ነምጽእ ዘለና ግን፣ ነገራት ብሩህ እንተኮይኑ ጽቡቅ እዩ። ኢቫሉዌት ንክትገብር እንከለኻ፣ እቲ ዲስቲንክሽን ክህሉ ኣለዎ በሃላይ ኣነ። ኦኬ። ነገራት መሚና ከነቕርብ ኣለና ንምባል እየ። እዚኣ እያ። ኣብታ ካልእ ከዓኒ እንታይ እዩ? ሰባት እንታይ ይሓዋውሱ ኣለዉ መስለኒ፣ ከም ለበዋ፣ ሓፈሻዊ ለበዋ ደለኒ ኣብ መንጎ ርእይቶን እዚ ፋክትን። ተረዲእካኒ? ክልተ ኣሎ። ሕጂ እቲ ርእይቶኻ ኣብ ፋክት ቤዝ ክኸውን ይኽእል፣ ዘይክኸውን ይኽእል። ሕጂ፣ ራይት። ራይት። ሕጂ ስለ እሱ እውን ተተጠንቀቕናሉ ይሓይሽ ይበል። ራይት። የቐንየለይ። ታንክ ዩ ተኸለ። ክቡራን ሰማዕትና፣ መልሲ ናብ ሰመረ ክንኣቲ ኢና። ቅድሚ ሰመረ ምእታውና፣ ሓንቲ መጽሓፍ ክትግንዘብዋ፣ ክትርእይዋ፣ ከተንብብዋ ዘለልኩም ኣላ። ብዛዕባ እዚ ሕጂ ንዛረበሉ ዘለና ጉዳያት ትገልጽ። ተመክሮ ተጋድሎ ሓርነት ኤርትራ ንሃገራዊ ናጽነት ካብ 61 ስጋዕ 82 እትብል። እዚኣ ብድራር ማንታይ ፍስሃየ ሓጎስ ንጉሰ ጸጋይ ኣብ ዕዳጋ ወሪዳ ኣላ። ኣብ ካናዳ ብመንገዲ ኪዳነ ሓጎስ ወይ መዓሾ ሰሎሞን ክትረኽብዋ ትኽእሉ ኢኹም። ከምኡ እውን ብዛዕባ መጽሓፍ ናይ መልኣከ ተኽለ ብሓውና ቦኽሪላ ግርማይ ነጋሽ ዝተጻሕፈት ኦንላይን ትሽየጥ ኣላ። እ? ግርማይ ቦኽረ። ግርማይ ቦኽረ ካሕሳይ። ግርማይ ካሕሳይ ቦኽረ፣ ግርማይ ቦኽረ ካሕሳይ። ሰለስተ እየን ተን ሽሙ ብሓንሳእ። ኣብ ኦንላይን ወፂኣ ኣላ። ንዓዓ እውን ተኸታቲልኩም ተረኣኹሞ፣ እቲ ኣተዓባብያ ናይ መልኣከ ተኽለ ከመይ ከም ዝነበረ ገልጽ እዩ። ሕጂ ኣብታ ሕቶ ማይ ጋድ፣ ኣብ ላይን ዘለኻ እቲ ኮምፒውተርካ ጥፋእዮ በጃኻ። ኦኬ፣ መን ክብል? ዓረበይኒ ጓል ኦኬ። ሕራይ፣ ሓንሳእ ትጸበይኒ መልሲ ኣላ ናብዚኣ። መልሲ ናይ ተኽለ ከመይ ርኢኻያ? እወ፣ ሕቶ። ሕጂ ጠቒሰያ ነይረን። እወ፣ እቲ ኣኼባ ምስ መልኣከ ዘካየድና ኣላ እታ ሓይሊ። ሕጂ ኣብዚኣ ሓንቲ ክትርድኦ ዘለዋ ተኽለታ ምስለካ፣ እቶም ተጋደልቲ ካብቲ ዝተወስደ ኣካይዳ ቅኑዕ ከም ዘይነበረ ኣሚኖም ኣብ ውድቦም ዝተመልሱ ተጋደልቲ እዮም ነይሮም። ስለዚ ናይ ምቕንጻል፣ ኣብ ከምኡታት ኣይነበርናን። ብሓጺሩስ እዞም ሰባት እዚኣቶም ሲ እሱ ኸኣ ኢላቶም ተጋደልቲ ንኹሎም እቶም ኣብቲ ዕግርግር ዝኣተዉ ማለት እዩ፣ ትጋገዩ ኣለኹም፣ ኣብ ቦታኹም ተመለሱ እያ ኢላቶም ሽዑ። እታ ሰጉምቲ ትውሰደላ ዝነበረት ግዜ ማለት እዩ። እቶም ዝኣበዩ ናብ ህዝባዊ ግንባር ዝኸዱ ማለት እዩ። ምስኣቶም እዩ ነይሩ እቲ ሽግር። ሕጂ እዚኣቶም ኣኼባ ክንገብረሎም ከለና፣ ኣብቲ ኣኼባ ማለት እዩ ነይሩ ናይ ምምላስ እንታይ ይበሃላት ነይሩ ማለት እዩ። ኣብቲ ዘረባታት ገለ መለ። ሕጂ ኣብኣ ኣነ ምስቲ ኣብኡ ዝነበረ ናይ ምምላስ ዝተተሓሓዘ እቲ ከም ሕርቕ ኢለ መሊሸ ዝበልኩዋ እምበር ናይ ንዓቶም ሲ ኣብ ናይ ስጉምትታትን ገለታትን ሲ ኣይነበርናን ሽዑ። እሶም ሲ እቲ ዝተወስደ ኣካይዳ ኣይቅኑዕን እዩ ኢሎም ኣብቲ ውድቦም ስለ ዝተመልሱ። እዚኣ ነይራ ተኽለ። ስለዚ ኣብ ናይ ምቕንጻል ናብ ናይ እንታይ ይበሃል ዝብጻሕ ኣይነበሮን ማለት እዩ ሽዑ። ኦኬ፣ ታንክ ዩ። ሓረግ ወይኒ። ሓረግ ወይኒ። ሰላም፣ ሰላም ንኹልኹም እሞ ርሑስ ሓድሽ ዓመት። ብዛዕባ ስርያ በዓል እየ ዘለኒ ሕቶን ርእይቶን ማለት እዩ። ሕቶን ኦኬ። ርእይቶን። ሓደ እቲ በዓል፣ ከም ፋሽን እንዲ ነሩ ዝኾነ ሕብረተሰብ ነናቱ ሪቮሉሽነሪ ዝኾነ እንታይ ዝበሃል ነይርዎ። ንሳቶም ከዓ በቲ ግዜ እቲ ኣነ ኣብ ቸኮስሎቫኪያ እየ ዝመሃር ነይረ። ክመሃር ከለኹ ሓደ ወዲ ሲርያ ማፕ ናይ ዓረብ ሒዙ መፅዩ ኤርትራ ዓረብያ ይብል። ኦኬ፣ ማፕ ሒዙ እዩ። ሓደ ከዓ እዩ ነይሩ። ቨሪ ኢንተረስቲንግ እዩ ነይሩ። ሶ እቶም ካልኦት፣ ዌል፣ ተምሃሮ ነርና፣ ኢንተርናሽናል ስቱደንት ኢና፣ ደቂ ፓለስታይን ነይሮም። ንሱ ከዓ ሓደ እዩ ነይሩ። ንሕና ከዓ ኢትዮጵያውያን ነርና ማለት እዩ በቲ ግዜ እቲ። ስለዚ ይብል ኤርትራ እስላሚክ ካንትሪ እያ። ኤርትራ ከዓኒ፣ እቲ ናቶም ፓርቲ ዝኣምኖት ከም እስላሚክ ካንትሪ ይፈልጣ ማለት እዩ። ኦኬ። እዚ ምስ በለ ኢትዮጵያውያን ይመፁ ክሃርምዎ። ኣነን እታ ጓል ፓለስታይን ዝነበረት ሓንቲ ነይራን፣ ኖ፣ ኣይተሃርምዎን ኢኹም ንብል ማለት እዩ። ማለት እቲ ሓደ እዩ፣ ንሳቶም ብዙሓት እዮም። It's just unfair for whatever reason he might have. ስለዚ ሕጂ ንሰመረ፣ ናተይ ሕቶሲ፣ how do you think ኣሰፋ ስላምሳ would understand ናይ ጀብሃ፣ ናይ ፖለቲካ እንታይ ዝበሃል። ኢፍ ኣነ ናይ ዩኒቨርሲቲ ተማሃሪት ኮይነ፣ ሓደ ወዲ ስርያ ኤርትራ ዓረብ እያ ክብለኒ ከሎ። So, you need to answer. Yes, ኣይዲዮሎጂ ካልእ ጉዳይ እዩ። ኣይዲዮሎጂ እንድዩ ዝብል ዘሎ ተኽለ፣ ናይ ኣይዲዮሎጂ እምበር ናይ ኢስላሚክ ኣይኮነን። ዝኾነ ኣይዲዮሎጂ ቤዝ ይገብር እዩ ነቲ ባህሊ። ሃይማኖት ከዓ ባህሊ እዩ። ኦኬ። ስለዚ ኮንፊውዚንግ እዩ። ካልኣይ ነገር ከዓ ትብሉ ኣለኹም፣ ሃይ ኢንፍሉዌንሻል እቲ ናይቲ ፓርቲ መዋቅር ናይተን፣ ናይ በዓስ ናይ ኢራቅ ይኹን ዋላ እውን ናይ ሲርያ ኣብ ምእትታው ናይቲ ፓርቲ ከማንሲ ሃይ ኢንፍሉወንስ ዘለወን እየን ነይረን እየን። ብዙሕ ነገር ይዝረበሉ ኣሎ ንሰማዕ ኣለና። So, please explain እቲ ሪሌሽንሺፕ ናይ ፖለቲካሊ ዝነበረ ኣብ ሃገር ምስቲ ውድብኒ። ንሕና፣ ጀብሃሲ፣ ማለት ኣስላም እያ፣ እስላማዊት እያ እንተበልናስ፣ what is wrong? How are you going to explain? All right. Thank you, ሓረገወይኒ። ኦኬ፣ ኣብ ላይን እትየካ ዘለኹ ሓንሳብ ተጸበየኒ። So, okay. All right፣ ተረዲኣትካ ድያ? እወ፣ እወ፣ እወ። ሕጂ እኮ እቲ፣ ኖ፣ እቲ ሽግርና እንታይ መስለካ? እቲ ገድሊ ሃገራውን ዲሞክራሲያውን ግንባር ሰፊሕ ግንባር እዩ ነይሩ ኢልና ደጋጊምና ንዛረበሉ ኣለና። ኤርትራ ከዓኒ ብዓይኒ ከምዚ ሕጂ ሓረጉ ትገልጾ ዘላ ዝርእዩ ሰባትን ብዓይኒ እቲ ካሊእ ኣተሓሳስባ ዘለዎም ሰባትን ዝተኣከቡ ሰባት ሒዛ ትኸይድ ውድብ እያ ነይራ። ኣብ ኤርትራ ሲ ሓደ ንኣብነት፣ ወይ ደኣ ተኽለ ታሽሙ ኢሉ ማሲ እዛ ናይ ከበሳ ትምክሕቲ ትብል ገታ ገለ መለ ጽብቕቲ ኩነትን ማሲ ደስ ኣይተብሎን። ኣነ ብኣኣ ክጠቅስ ከለኹ ማለት እዩ፣ ወይ ካልኦት ክጠቕሱ ከለዉ ማለት እዩ። ሕጂ ንዓ ክጠቅስ ከለኹ ኣነ እንታይ ማለት እየ? እቲ ዝምባሌ፣ ንኣብነት ኤርትራ በቶም ደቂ ከበሳ ወይ ከዓ በቲ ከበሳዊ ባህሊ ወይ በቲ ከበሳዊ ኣተሓሳስባ ክትዕብለል ኣለዋ ዝብል ኣተሓሳስባ ዘለዎም ሰባት ንዕኦም እቲ ዝምልከት እቲ ከበሳዊ ትምክሕቲ ክብል ከለኹ ማለት እዩ። ኣብ ኩልና ዝነበረ እዩ። ሕጂ፣ እዚ ትብሎ ዘላ ንኣብነት ሓረጉ ዋላ ኤርትራውያን፣ ምስቲ ዓረባዊ ዓለም ዝያዳ ስምዒት ኣለና ዝብሉ ክህልዉ ናይ ኧረ፣ ኤርትራ ዓረብ እያ ዝብሉ ኤርትራውያን ኣለዉ። እንታይ ሕብእ ኣድልዎ እዚ? ቴሌፎን ናትካ ድያ? ዕጸዋ በጃኻ። ኣላ ሓደ ሰመረ? ኦኬ፣ እ? ሓቂ፣ ሓቂ እያ። ኦኬ፣ እንታይ እየ ዝብለካ ዘለኹ? ኤርትራውያን ንገዛእ ርእሶም ሲ ንኤርትራ ኣካል ናይ ዓረብ እያ ዝብልዋ፣ ስጋዕ ሕጂ ከምኡ ዝኣምኑ ኣለዉ። እንታይ ደሞ፣ ናዝ፣ እሱ እኮ፣ ኣብኡ እኮ እየ ዝኣቱ ዘለኹ ኣነ ሕጂ። ኣብኡ እየ ዝኣቱ ዘለኹ፣ ኖ? ሕጂ እቲ ሕቶ እንታይ እዩ? እቲ ሰፊሕ ሃገራዊ ዲሞክራሲያዊ ግንባር እዩ ንብል ሕጂ ኣብኡ ኢኻ እቲ ናይቲ ሌበር ፓርቲ ግደ ኣብኡ ኢኻ ትሪኦ ሽዑ። ነዚ ንብሎ ዘለና ኣተሓሳስባታት ተሰኪሙ ዝኸይድ ውድብ ናይ ምእላዩ ግደ ኣብኡ ኢኻ ትሪኦ ናይቲ ሌበር ፓርቲ ማለት እዩ። ሕጂ እቲ ሕቶ ብቕዓቱን ዓቕምን ከምቲ ዓንተቦይ ዝበልክዎ ከመይ ጌርና ንመዝኖ ካሊእ ሕቶ እዩ። እ? እታ ሕቶ ናይ ሓረገወይኒ እንታይ እያ ዘላ መሲልካ? ኣነ እኳ ተረድያ፣ ተመሃሪት፣ ተረድያ፣ ስምዓኒ እሞ ተረድያ። ሓንሳእ። ኣነ እኳ ተመሃሪት ከለኹ ክርድኣን ዘይከኣለሲ፣ ኣቦይ ደኣ ዘይተማሃረ ከመይ ገይሩ ክርድኦ እዩ? ኣብ ማፕ ኣምጺኦም፣ ኤርትራ ናይ ዓረብ ኣካል እያ ክብልዋ ከለዉ። ነዚኣ ከመይ ትበሃልና እያ ትብል ዘላ? ናዝ፣ እኮ እየ ሕጂ እቲ ዝብለካ ዘለኹ ሲ፣ ነዚ ከምዚ ዝኣመሰለ ነገራት መዝሚዞም ከኣ እዮም ነቶም ከም በዓል ኣቦኣ ንሓረጉ ወይ በዓል ኣቦይ ንዓይ፣ እ? ብዓይኒ ምስልምና ኢሎም ከምጽሎም ከለዉ ደሰንብድዎም ነይሮም። ተረዲኻኒ? True. ህዝባዊ ሓይልታት መሳርሒ እዩ ነይሩ እዚ ክትፈልጥ ዘለካ። ኣብ ውሽጥና ዓማ ናይ ኣስላም እያ፣ ንዓረብ ክተእትወኩም እያ ዝብሉ ክሳብ ሎሚ ኣብዚ ኣለዉ ሰባት ክነግረካ። ኣብዚ ፈረንሳ ክሳብ ሕጂ እወ እዚ ዘሎ ስርዓት ኣይቁኑዕን እዩ፣ ግን እሱ እንድሕር ከይዱ እታ ዘላትኩም መተካእታ ኣብ ኣስላም ክትኣትዉ ኢኹም ዝብሉ ኣለዉ ክሳብ ሕጂ ብዚ። True. ያ ኣለዉ፣ ፍሉጥ። ተረዲኻኒ? ሕጂ እቲ ሕቶ እንታይ እዩ? እቲ ንብሎ ዘለና እቲ ሌበር ፓርቲ ማለት እዩ። ሕጂ እቲ ናቱ ሮል፣ እቲ ናቱ ግደ ኣብዚ ኢኻ ክትሪኦ ትኽእል ማለት እዩ፣ ኖ? ነቲ ዝተፈላለየ ዝምባሌታት፣ ኣንተበይ እውን ጠቒሰያ ነይረ፣ ቅድሚ ሕጂ እውን ተዛሪበ ነይረ። ኣብ ሜዳ ኤርትራ ምድሕርሓር ትብሎ ነዚ ከምዚ ዝኣመሰለ ድኹም ኣረኣእያታትና መዝሚዙ ነቲ ውድብ ወይ ነቲ ቃልሲ ኣብ ሓደገኛ ኩነታት ዘውድቕ እዩ ኣድሓርሓሪ ዝበሃል። ተረዲኻኒ? ሕጂ፣ እዚ ዝበለቶ ሓረጉ፣ ንኣብነት ሕጂ፣ ሓረጉ ምናልባሽ ተማሃሪት ከላ፣ እቲ ንሳቶም ዝሰምዓቶ ካብቲ ወዲ ሲርያ ድዩ ዋላ ገለታት፣ ሾክ ኣይገበራን ክኸውን ይኽእል። ምኽንያቱ፣ ከም ናይ ውልቀ ሰብ ኣተሓሳስባ ክትወስዶ ትኽእል እያ። ግን ከምቲ ዝበለቶ ነቦኣ ግን ከሰንብዶም ይኽእል ማለት እዩ። ኣቦኣ ቅድሚ ሕጂ ኣብቲ ገድሊ ተሳቲፎም ጸገም ዘጋጠሞም ግደፍሲ፣ በዓል ኣቦይ ዘይነበርዎ ከማን እንድሕር መጺኻ፣ እዞም ኣስላም ከምዚ ክገብሩኹም እዮም እንተኢልካዮም ክስንብዱ እዮም ማለት እዩ። ተረዲኻኒ? ሕጂ ኣብኣ እንዲና ክንምለስ ሕጂ ርኢኻ፣ እቲ ናይቲ ሌበር ፓርቲ፣ ኣነ ዓንተቦይ እቲ መዓስ ተበጊሱ፣ መዓስ ኣቢሉ እቲ ሌበር ፓርቲ ገታ ገለ ንዝብል ሕቶ፣ እዚ ዓቕመይ ኣይኮነን ክምልሸልካ ኣይክእልን እየ ዝበልኩኻ፣ ወዲ ቦኽረ መሊሽዎ ማለት እዩ። ሕጂ ኣብቲ ናይ ዘበነ ክፍልታት፣ ነቲ ናይ ዘበነ ክፍልታት ጸይቂ ዝነበረ ንምእላይ ሽዑ እዩ ድብገስ ኩሉ ማለት እዩ። ስሳታት ማለት ዲኻ? ኣብ ኣዶብሓ ዝኣተወሉ፣ እቶም ንዕኡ ንምእላይ ዝተንቀሳቐሱ፣ እቲ ድሑር ኣተሓሳስባ ናይቲ ሕብረተሰብና ንምእላይ ኢሎም ዝተበገሱ ማለት እዩ። ኦኬ። ሕጂ እታ ንገብረሂወት ዓንተቦይ ከም ሕርቕ ኢለ ማሲ ሕርቃን ዘለዎ ይመስል ተዛራባይ ምናልባሽ እቲ ናይ በዓስ ናይ ዒራቕ ክንብል ከለና እታ ተወዛ ትርጉም ምስቲ ምስልምና ምስቲ ናይ ዓረብ ተተሓሓዘ ይኸውን ማለት እዩ። ሕጂ ኣብቲ ሜዳ ከለና እንታይ ይበሃል? ናይ ዒራቕ መጺኦም ከምዚ ገይሮም፣ ከምዚ ገይሮም፣ ከምታ ገይሮም ነቲ ውድብና ኣብ ዒራቕ ኣብ ናይ ዓረብ ዓለም ኣካል ናይ ዓረብ ክገብሩዋ ንኤርትራ ከምቲ ደርግ ዝብሎ ዝነበረ ማለት እዩ። ኢሎም ይሽገሩ እቶም ተጋደልቲ ማለት እዩ። ሕጂ ነቲ ውድብ እምነት ስለ ዘየለ ኣብቲ መሪሕነት በቃ ኣብ ከምዚ ከእትወና፣ ኣብ ከምዚ ከእትወና ይቅርታ ገለ ኦኬ። ማለት እዩ። ብሓጺሩ እቲ ንሳ ትብሎ ዘለኻ ካብ ሓቂ ዝረሓቐ ኣይኮነን። ሕጂ ሪያሊቲ እንዲ እቲ ውሽጥና ርኢኻ ኣብቲ ሃገርና ኣብቲ ውድብ ማሲ እቲ ህዝቢ ኤርትራ ኣነሲ ኩሉ ግዜ እንታይ ይብል መስለካ ናት ደንከል ትኸይድ ወዲ ደንከል ኤርትራዊ ኢሉ ይኾርዕ፣ ግን ወዲ ከበሳ መጺኡ እንድሕር ክመርሖ ኮይኑ ይሽገር። ተረዲኻኒ? ወዲ ከበሳ ኤርትራዊ ኢሉ ይኾርዕ፣ እንድሕር ኢብራሂም ወይ ዓብደላ መጺኡ ክመርሖ ኮይኑ ይሽገር። ኩሉ ይኾንኩን ዝብል ዘለኹ፣ መብዛሕትኡ ግን ማለት እየ። መታሕት ኪድ፣ መታሕት ኤርትራዊ ኢሉ ይኾርዕ፣ እንድሕር ብርሃነ ተስፋይ ዝበሃል ክመርሖ ኮይኑ ይሽገር። ተረዲኻኒ? እዚ ጸገማት ካብቲ ናይቲ ሃገርና ማለት እዩ። ኦኬ። ሕጂ ነዚ ብዙሕ ሰብ እዮም ጽበዩኻ ዘለዉ። እወ፣ ነዚ ከመይ ጌርካ፣ እንታይ መስለካ፣ ናይ ሕጂ እኮ እንድሕር ርኢኻዮ ኩሉ ርእይቶታት ናይዞም ብጾት ክዛረብዎ ዝጸንሑ ኣብዚ ዝተተሓሓዘ እዩ ንኹሉ። ሕጂ እቲ ናይቲ ሌበር ፓርቲ እንዲ ታሽ ባላምጽዎ። ሕጂ ኣነ ዓንተቦይ እንታይ ኢለ ጠቒሰ? በዓስ ፓርቲ ድዮም ዋላ ገለ ድዮም በቲ ፋሕተርተር ተበሉ፣ ዋላ በቲ ተበሉ፣ እቲ ውድብ ግን ከመይ ገይሩ ይኸይድ ነይሩ? ናይ በዓስ ፊሎዞፊ ናይ ምዝርጋሕ መደባት ነይርዎ ዶ እቲ ውድብ? ብኻልእ ኣዘራርባ እቲ ሌበር ፓርቲ ክኸውን ኣሎ ማለት እዩ። ንዝብል ሕቶታት እንድሕር ክንምልሽ ኮይና፣ ኖ ክንብልና ማለት እዩ። ምኽንያቱ እቲ ካድሪ ስኩል ከመይ ከም ዝነበረ ንፈልጦ ኢና። ዋላ ሓደ ሰብ ክሕዶ ዝኽእል ዘሎ ኣይመስለንን። ኦኬ። ካብኡ ዝፈረዩ፣ ተዋፊሮም ኣብ ሰራዊት ታሽሙ ዝገብሩ ዝነበሩ ብናይ በዓስ ፊሎዞፊ ዝተበገሱ ኣይነበሩን። ኦራይት። ኦኬ። ሕጂ ታንክ ዩ። እቲ ነገር እንታይ እዩ? ወዲ ኣሚነ እውን ኢልዎ እንድዩ። ሕጂ ነቲ ዝሓለፈ ጉዕዞና እንዲና ነዕልለሉ ዘለና። ግን ኣብ ርእሲኣ እንታይ ይብል ኣነ ምሰካ? ክሳብ ሕጂ እውን ሕማም ናይ ኤርትራ እዩ እዚ ተሓሳስባ እዚ። ሕጂ እውን ምሳና ኣሎ። ዋላ ኣብዘን ዘለዋ ተቃወምቲ ውድባት ክረአ ይከኣል እዩ እቲ ነገራት ኩሉ። ተረዲኻኒ? ራይት። እዚ ኣብቲ ሓድሽ፣ ምስዚ ሓድሽ ኩነታት ምስ ኣተና ክንርከበሉ እንዲና ንዑ ሕጂ። ኣይክተርፈካን እዩ እኮ። እቲ ሕሉፍ ጉዕዞና ሲ ደድሕሬና የርክበና ኣሎ ገና ማለት። እሱ ተሰኪምና መጺና ኮይና ኣብ ስምረት ስኢና ዘለና። እኮ፣ እኮ። ገልጠምጠም ንብል ዘለና። እዛ ሓቅኻ ኣላ፣ ጽቡቕ ኣላ። ራይት፣ ታንክ ዩ። ታንክ ዩ፣ ተጸብኻኒ። መን ኢኻ ዝበልካኒ? ኣነ ሓይለ። ሓይለ ኣብ ዲኻ በጽንሓኒ በል ሓንሳእ። ኣብ ላይን ሕጂ ዘእተኹኻ መን ክብል? ሃሎ፣ ኣብ ላይን ዘእተኹኻ መን ክብል? ተወልደ ሃብተ ብሩኽ ዘርኢ። መን ክብል? ተወልደ ሃብተ ወዲ ጓንጉል ኣንታ ወዲ። ኦኬ፣ ወዲ ጋንጉል፣ ሓይለ ኣብ ኣሎ፣ ቅድሚኻ ተጸበየኒ። ሓይለ ኣብ ሕጽር ዝበለ ጌርካ ሰዓት ኣኽለ ዘሎ። እወ፣ ካልኣይ ኮምፒውተር ስለ ዘይብለይ እኮ እየ። ሶሪ፣ ሕራይ፣ ሕራይ። ሱቕ ኢለ ክሰምዕ ድየ? እወ፣ ሱቕ ኢልካ ስማዕ። ድሓር ሽምካ ጸዊዐ ከእትወካ እየ። እዛ ቴሌፎነይ። ኦኬ፣ ሓይለ ኣብ፣ ሰዓት እየ ተኣክላ ኣላ። ርእይቶ ተኾይኑ ኣሎ። ሕራይ። ወይ ሕቶ ተኾይኑ ሚኒማይዝ ግበርዎ። ሓንቲ ሕቶ እውን ኣላትኒ። ደሓን፣ ያ። ኣብቲ፣ ሓውና፣ ተኽለ ተመስገን፣ ኣነው፣ ብዙሕ፣ ፍልጠት ኣለዎ። ናይ ብሓቂ መምህር ናይ ታሪክ እዩ ብጣዕሚ ክዛረብ ከሎ እውን፣ ግን ሓንቲ ነገር ኣነ ክብሎ ዝደሊ ሲ፣ ንሕና ብዓስነት ገለ ክንብል ከለና ምስ እስላም ኣይተዛምዶ። ምናልባት ናይ ቃላት፣ ምትርጓም ገለ መልታት ገለ ከምኡ እንተ ደኣ ጸገም ኮይኑ ደሓን ክትእርመና ትኽእል ኢኻ፣ ክንእረም ከኣ ኢና። ግን እቲ በዓስነት ዝበሃል ከምቲ ንስኻ እውን ዝበልካዮ፣ እናዝ ማለት እየ። እቲ በዓስነት ናይ ዓረብ ናሽናሊዝም ምንቅስቃስ እዩ ነይሩ። ዓረብ ናሽናሊዝም ሕጂ ንኤርትራ ኣይምልከተናን እዩ። ግን እብል ሕጂ ኣነ፣ መጀመርያ ኣብቲ፣ ብረታዊ ቃልሲ ምስ ተጀመረ፣ እቶም መራሕቲ ላዕለዋይ ባይቶ ንሕና ኣስላም ኢና፣ ንሕና ኣዕራብ ኢና እንዳበሉ እንቀሳቐሱ ስለ ዝነበሩ፣ ሕጂ ምናልባት እተን ሃገራት ከም ሱርያ፣ ዒራቅ ወላ ካልኦት እውን እንተኾነ ብኸምኡ ምናልባት ክፈልጣና ስለ ዝኽእላ፣ ሕጂ እቲ ናይ በዓሳዊ ምንቅስቃስ ኣብ ኤርትራ ከም ቅቡል ወሲደንኦ። እቶም ውሑዳት ዘለዉ ክርስትያን ልክዕ ኣብ በዓል ሱርያ፣ ኣብ በዓል ዒራቅ እውን ውሑዳት ክርስትያን ስለ ዘለዉ፣ ንዕኡ ብሚኒማይዝ እዮም፣ ብዝተሓተ ደረጃ እዮም ዝጥምትዎ። ሶ፣ ንሕና ከም ዓረብ ኣብነት ክበካ እንተ ደኣ ኮይነ፣ ሶማልያ ኣባል ናይቲ ዓረብ ሊግ ነይራ። ምኽንያቱ ኩሎም ኣስላም ስለ ዝኾኑ፣ ደቂ ሶማል ብኡ እዮም ኣትዮም መንበሪ፣ ምስ ዓረብነት ዘላግብ የብሎምን። ኣፍሪቃውያን ኢና። ኤርትራ ሓቲታ ነይራ እንድያ፣ እሞ ከመይ ክንብሎ ኢና? እወ፣ እወ፣ ነድሓን። ፕሬዚደንት ኢሳያስ ዓረብ ሊግ ከእትዋ ንኤርትራ ሓቲቱ ነይሩ እዩ። እወ፣ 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 እሶ ክጻወቱ ከይዶም እውን ከምኡ ኢሎሞም ዝገደፎ እውን ኣሎ። ኖ፣ ብዓብዩ እቲ መራሒ ህግደፍ ናይ ኩዕሾ ነጺጎሞ እምበር፣ መራሒ ናይ ኤርትራ፣ ንኤርትራ ኣብ ናይ ዓረብ ሊግ ከእትዋ ሓሲቡ ነይሩ እዩ፣ ብዘይ ኮንሰንት ናይ ፒፕል። ኦኬ፣ ጎ ሄድ። ምኽንያቱ ብኸምኡ ክሽብሸቡ ስለ ዝጸንሑ፣ ብኸምኡ ክርድዎ ስለ ዝጸንሑ። ሓደ። እዚኣ ግን ንዕኡ ንሓውና ተመስገን ከብል ኢለ፣ እታ ሕቶ ሓንቲ ግን ንሓውና ሰመረ ክሓቶ ዝደሊ፣ ተጋድሎ ሓርነት ኤርትራስ ንተጋደልቲ፣ ናይ ጥርዝያ ወይ ናይ ምፍናው፣ ስጉምትታት ትወስድ ነይራ። ኣፍልጦ እንተለዎ እዚኣስ ብኸመይ ከረዳእና ይኽእል? ናይ ምፍናው በልካ ጥርዝያ ማለት ድዩ? ጥርዝያ፣ የስ፣ ኦኬ። ከምኣ ኢለዎ። ነይሩ እዩ፣ ኖ፣ ኣብ ተጋድሎ ሓርነት ኤርትራ ኦኬ። ኣፍልጥኡ ስለምንታይ፣ ታንክ ዩ። ብኸመይ ስጉምቲ እንተወሲዱ? ኦልራይት። እዚኣ ወዲ ጋንጉል ምስ ሓተትናዮ ክትምልሳ ኢኻ። ወዲ ጋንጉል፣ ሕቶ እዩ ርእይቶ ዘለካ? ጎ ሄድ። ኣታ ሕቶ ይሓትት ስራሕ ትግኒ፣ ርእይቶ እናሃለወ በልተ ርእይቶ ግዜ ተኣኽልን ስለ ዘላ ኣሕጺርካ ኣቕርባ። ኦኬ፣ መጀመርያ ናዛ ሓወይ፣ እዚ ናትካ መጋባኣይ ናይ ኩሉ ርእይቶታት ንምእካብ እንዲ። ኣብ ገሌና ተጽዕኖ፣ ኣብ ገሌና ኸዓ ሰላም ኣይተሃበና። ንኹላህና ሓደ ጌርካ ታይም እንድሕር ኣቲኻ፣ እቲ ግዜ እዩ። እታ ሰዓት እየ፣ 3 ሰዓት እያ። ደሓን። ኣብ መጨረሻ እንድሕር ኣቲኻ፣ ናይ ግድን እዩ ክደፍኣካ። ኢትስ ኦኬ፣ ናይ ግዜ ተኾይኑ ሕራይ ግርም። ኦኬ። ኣነ እንታይ ይብል ኣለኹ መስለካ? ብመሰረቱ፣ ሽም ዝሰኣንኩምሉ ብዙሕ ነገር ኣሎ። ኦኬ። ንኣብነት፣ ተጋድሎ ሓርነት ኤርትራ ናብ ልዕሊ ፋሉል ዝወሰደቶ ስጉምቲ ቅንጸላ ድዩ ኣይኮነን ክትብሉ ጸኒሑ። ሰውራዊ ስጉምቲ እምበር እንታይ ቅንጸላ? ኦኬ። ሰውራዊ ስጉምቲ። ተጋድሎ ሓርነት ኤርትራ እኮ ሃገራዊ ዲሞክራሲያዊ ውድብ ብመትከሉ ዝተለለየ ውድብ እዩ። ካብ መስመር ናይዚ መትከል እዚ ዝወፀ ሰውራዊ ስጉምቲ ውሰደሉ። ሰውራዊ ስጉምቲ ማለት ከዓ ቅንጸላ ኣይኮነን። ሕጋዊ ስጉምቲ እዩ። ስለምንታይ እዩ ቅንጸላ ተባሂሉ ዝጽዋዕ ዘሎ ማለት እዩ? ሕጂ ኣብ ከምዚ ነገራት እዚ ኣድቂቕና ዘይንሓስቦ ዘለና፣ ሕጊ ከም ዝነበራ ተጋድሎ ሓርነት ኤርትራ ናይ ሕጊ ቃልሲ ከዓ ተካይድ ከም ዝነበረት፣ ኣብ ልዕሊኣ ዝመጻ ሕጋዊ ምክልኻል ክትገብር ከም ምዃና ከዓ ዘይንዝክሮ ኣለና ማለት እዩ። ኣብዚኣ ሓንሳእ ጠጠው ከብለካ እየ። ሓንሳእ ወዲ ጋንጉ፣ እንተ ደኣ ከምዚ ትብሎ ዘለኻ ኮይኑ፣ ስለምንታይ ነቶም ሰባት ኣብቲ ላዕለዋይ ቤት ፍርዲ ዝነበረ ተጥቕርዎም ሰውራዊ፣ ዋትኤቨር ትብሎ ዘለኻ ስጉምቲ ትወስድ? ከምቲ ግቡእ እንተ ደኣ ኮይኑ፣ ጀብሃ ላዕለዋይን ታሕተዋይን ቤት ፍርዲ ነይርዋ እዩ። ዝበደለ ሰብ ከ ኣብ ቤት ፍርዲ ቀሪቡ ፍርዲ ክቕበል ነይርዎ። ስለምንታይ ብናይ ሰውራዊ ስጉምቲ ዝውሰዶ? ኦኬ፣ እዚ እንድሕር ነይሩ እሞ እቶም ንስጉምቲ መጀመርያ ንተጋድሎ ሓርነት ኤርትራ ከጥቅዑ ዝተበገሱ ፋሉል ኣብ ትሕቲ ናይቲ ሕጋዊ መገዲ ዝምዘዙ ነይሮም ተዝኾኑ ናብ ቤት ፍርዲ ምወሰደቶም። እቶም እኮ ብረት ኣልዒሎም፣ ብረት ኣልዒሎም ንዕኡ ክትከላኸል ብረት ከተልዕል ግድነት እያ። ኦኬ። ኣሲራ፣ ተቆጻጺራ፣ ኣብ ኢዳ ሒዛ ዝቐንጸለቶ ተሉ ግን ሓሶት ኦኬ። ኣይነበረን። ርድኣካ ኣለኹ። ካብ ጎንፂ ዝመፀ መልሲ እዩ ነይሩ ክቡር ሓው። ናይቲ ዝነበረ ግጥሚ እያ። ንዓ ድመጻ ዝነበረ ኮንፍሮንቴሽን፣ she was challenged። እቲ ነይሩ ነገር ማለት እዩ። ኦኬ። ካልኣይ ብዛዕባ ናይዚ ናይ ኣብ ኣሰራርሓና ንኣብነት ኣብ ቸኮስሎቫኪያ ኣልዒላ መምህር ፍረወይኒ፣ መምህር ሓረገወይኒ። ኣብ ቸኮስሎቫኪያ ዝተዛረበ ኸ ኣባል ጀብሃ ኣይኮነን። ሱርያዊ ተዛሪቡ፣ ኢትዮጵያውያን ከዓ ምስኡ ኣንጻሩ መጺኦም ክወቕዎ ደልዮም፣ ኢትዮጵያውያን ንኤርትራ ከም ሃገሮም ስለ ዝሓስብዋ እዮም፣ ከም ኣካል ናቶም ስለ ዝሓስብዋ እዮም። True። ሓደ ካብ ኤርትራዊ፣ ብፍላይ ከዓ ካብ ተጋድሎ ሓርነት ኤርትራ ኣባል፣ ከምቲ ዓይነት እቲ ምልዓል ወይ ከምቲ ዓይነት ጎስጓስ ገይሩ ዝነብር ነይሩ፣ ዝተሓሰትና ንሕና ከም ተጋድሎ ሓርነት ኤርትራ። ቀላል ኣብነት ክህበኩም እየ፣ ንኣብነት ኣብ ስዉእ ሳበ፣ ኣብ ናይ ዓመቱ ዝኽሪ ናይ መስዋእትነቱ ማለት እዩ፣ ኣብ ካርቱም ኣኼባ እናገበርና ከለና ኩለን ተዓዲመን፣ ዋላ ህዝባዊ ግንባር ተዓዲማ፣ ከም ውድብ ዕማሩ ዝነበረሉ ከም ተወካላይ ማለት እዩ። ሓደ ናይዞም ናይ ኣፍሪቃ እስላም ዝብል ናይ ኮሌጅ ዓረባዊ ስለ ዝኾነት ንኤርትራ ንሕግዛና ኣላ ኢሉ ተምሃራይ ዋዕ ኢለ ኣነ ተሲኤ። ምኽንያቱ ኣብቲ ናይ መደብ ናይ ትግርኛ ኣቕራባይ እየ ነይረ ማለት እዩ። ዋዕ ኢለ ስርዓት እባ ንግበር እዩ። ንሕና ተጋድሎ ሓርነት ኤርትራ ስሙር ውድብ፣ ሃገራዊ ዲሞክራሲያዊ ውድብ ኢና። ኣስላም ኣይኮንና፣ ክርስትያን ኣይኮንና ኢና። ተኣሪሙ። ዕማሮ እንታይ ኢሉ ሽዑ? ኣነ ክስቲ ኢለ ነይረ፣ ንምሸቱ ግን ስለ ዝተኣረመ በቲ ውድብ ኣቀራርባ እንደገና ቃል ክህብ እየ ኢሉ ቃሉ ሂቡ። ሕጂ ንሕና ዘይንውስዶ ዘለና እዚ ሽግር እዚ ይገጥመና ኣሎ ማለት እዩ። ካልኣይ እቲ ናይ ትምክሕቲ ዝበሃል ኣነ ብሓቂ ክገልጾ እየ። ስዉእ መልኣከ ተሰዊኡ ልክዕ ስዉእ ምዃኑ ንፈልጥ፣ ከም ተሰውእ ኸኣ ንፈልጥ፣ ከም ተቐትለ ኸኣ ንፈልጥ። ትንሳሕ ከዳ ክስታናይ ስለ ዘይኮነ ዲና ዘይንሓልየሉ፣ ዘይንዛረበሉ? ትንሳሕ ደግዳ ብሒነ ምፍዳይ ዝተቐትለ ዘየለን። ብዘይ ጃስቲስ ዝኾነ፣ ዘይፍትሓዊ ነገር ገይሩ ዝተቐትለ ደግዳ የለን። ንዕኡ ግን ዘኪርና ይንፈልጥ። እዚ እቲ ትምክሕቲ ዝበሃል እዩ። ካብዚ ዝነቐለ እቲ ትምክሕቲ ንብሎ ዘለና። ጀንዩን ኣይኮንናን ንሕና። ንሓደ ክንገልጽ ከለና ብናህና ሸነኽ ጥራሕ ንገልጾ፣ ነቲ ሓደ ሽዑ ድብድብ ድብድብ ነብሎ። ከምኡ እዩ። በቲ ንስኻ ትፈልጦ ኢኻ ክትገልጽ ትኽእል ወዲ ጋንጉል። ንስኻ በቲ ንስኻ ትፈልጦ ትገልጽ፣ እቲ ሓደ ኸኣ በቲ ንሱ ዝፈልጦ ገልጽ እምበር ንኹሉ ክትፈልጦ ኣይትኽእልን ኢኻ። እ? ኖ፣ እንታይ ዝብለካ ዘለኹ፣ ኣብቲ ንስኻ ዝወዓልካዮ ኣነ ከየውዕሎ ክእል እየ፣ ከይፈልጦ ክእል እየ። ንስኻ ተዘንትሮን ኣነ ዘዘንትሮ ክፈላለ ክእል እዩ። ተኽለ ናይ ካሊፎርኒያ ነይሩ ድዩ ዳኡ? ኣነ እኮ ርእይቶ እየ ዝበካ ዘለኹ፣ ምስ ተኽለ ምስ ገለ ክጓነጽ ኢለ ኣይኮንኩን፣ ግን ዝነበረ ይንገር እንዲ፣ ዝነበረ ይንገር፣ ዝተመኮረ እሞ ይንገር እንዲ። ንስኻ እንድሕር ነርካ ኮይንካ በትኽክል ትነግረና ኣለኻ። ኣብ ሓደ ውድብ ግን ሓደ እዩ። ኦኬ። ኣታ ናዚ ሓወይ፣ ኣብቲ ውድብ እኮ ሓደ እዩ ታሪክ ናይ ኩሉ ቀጻልነቱ። ንኣብነት ሕጂ እንታይ ይኾኑ ጸኒሖም? ኣብ ላዕለዋይ ባይቶ ከምዚ፣ ከምዚ፣ ከምዚ ነይሩ ኢሎም። ንብላዕለዋይ ባይቶ መስሪሕኦም ነጺጋ ተጋድሎ ሓርነት ኤርትራ ብጉባኤ ኣዶብሓ ገይራ ናብ ሃገራዊ ዲሞክራሲያዊ ሰጊራ። እቲ ጽቡቅ። ዝተገረ እታ ውድብ ኣይዝክሩን ዘለዉ። ጥራሕ ነታ ውድብ ከምዚ ነይራ ብመጀመርያ ከኣርካ ከምዚ ኮይና፣ ከምዚ ገይራ ነይራ ከምዚ ኮይና እናበልካ ንሓደ ንኡስ ብወረጦ ዘይተሓዝ ነገር ኣምጺኦም ነቲ ብጎቦ ዝኾነ ግዙፍ መስርሕ ናይ ዲሞክራሲያዊ ሃገራዊ ዲሞክራሲያዊ ቃልሲ ዘይነበረ ገብርዎ ኣለዉ ማለት። That's why I said ሓደ መዓልቲ ኣነ ኦኬ። ከም ተቃልሲ ነይሮም እዮም። ግን ካብዚኣቶም እጃሞም ኮንታ ኮይኑ ነይሩ። ከመይ ኦራይት፣ ኣብዚኣ እሞ ኮንክሉዥን ግበረለይ። መዕጸዊ ግበረለይ። Almost like that one። ሕጂ እዚ ክንርኢ ከለና ተኽለ እንታይ ኣቕሪቡ ነይሩ? ንኣብነት ተኽለ ተመስገን ኣረኣእያና ንተረድኦ እንድሕር ኮይኑ ኩሉ ነገር በብናቱ መወከሲ እናገበርና ክንዝክሮ ይግባእ። ኦኬ። እንተ ደኣ ንመጥቃዕቲ ወይ ከዓ ንሓደ ሸነኻዊ መግለጺ ዝወሃብ ኮይኑ ወይ ከዓ ተኸላኻላይን ኣጥቃዓይን ንኸውን ኣሊና ኮይንና ግን ክንኣርዮ ንኽእልን ክንእርሞ ንኽእልን ንሓዋሩ ዘለና ኣይመስለንን ኢለ ዝጠቐም። That's very good። ጽቡቕ። I thank you። ኣብ ላይን ዘለኻ መን ኢኻ? ኣብ ላይን እተካ ዘለኹ መን ኢኻ? ኣነ ገብረ ህይወት። ገብረ ህይወት ሓንሳእ። ኣምሊጣ ህኒ ናይ ሓይላ እንታይ ነይራ ታሕትኡ ሰመረ ሒዝካ ነርካ ተኾይንካ? ንናይ ተወልደ ታሽሙ ክንሰምዕ ታሽባል ኮይና በቃ ሕጂ። ታሽሙ እንዲኻ ጌርካ እተን ሕቶታት ሲ፣ ብውዕያተን ከለዋ ክንዲ ንምልሰን። በዚሖም ኦቨርዌልሚንግ ኮይኑ ዝጽበዩ ዘለዉ። ሕጂ ንሓይላ ደጊምካ ክትሓቶ ኢኻ ማለት እዩ። ኖ፣ ኖ፣ ደሓን ተምልጦ ክመጽእ እንዲ ባዕሉ። Go ahead. ኦኬ። እንታይ እየ ክብል ደልየ፣ ኣብዛ ናተይ ናይ በዓስ ኣበሃህላ ሲ፣ ብፍላይ ብተኽለ ተመስገን ኣትሪሩ ገሊጽዋ። ብዙሕ መግለጺ የድልያኒ። ኣነ ቀዳማይ ነገር ዝገለጽኩ፣ ኣብ ናይ ሕሩይ ዝገበሮ ቃለ መጠይቕ ምስ ድምጺ፣ ሰነድ ኤርትራ ካብኣ ቀዲሐ ኣምጺአ ንዓ ተኸተል። ካልእ ዝኾነ ይኹን ናተይ ዘእተኽዎ ነገር የለን። ካብታ ካብ ከበሳ ኣትሒዙ ብዓብድልቃድር ረመዳን ዝተባህሎ ኣብ ጉባኤ ዝተጓነፎ ኣብ ካርቱም ምስ ኣተወ፣ ሶሪ። ደሓን ቀጽል፣ ካልእ ሰብ እዩ ኣትዩ ዝወጽእ ዘሎ። ኦኬ። ኣብ ካርቱም ምስ መጸ እውን ኣቡልዔላ ዝበሎ፣ ካብኡ እውን ወዲ ሶርያ ወዲ፣ I mean፣ ወዲ ሊብያ ዝበሎ፣ ነዚ እየ ገሊጸ። ካልእ ኣይሓለፍኩን። ኦኬ። ሓንቲ ንሕና ክንሰማምዓላ ዝግብኣና፣ ተጋድሎ ሓርነት ኤርትራ ሃገራዊ ዲሞክራሲያዊ ሰውራ ከም ዝነበረ ማንም ሰብ ኣይጠፍኦን እዩ። ኣብ ሓደ ሃገራዊ ዲሞክራሲያዊ ሰውራ ኸኣ ዝተፈላለየ ስለምንታይ ኢኹም ተባሂሉ፣ ስለ ዝተፈላለየ ዝንባሌታት ስለ ዘሳትፍ እዩ። ኣብዚ ንካታዕ ኢና። ሰመረ ክሓጽረና ምእንቲ፣ እዚ ባዓሲዝም ድዩ ካልእ ዝንባሌታት ሃይማኖታዊ ድዩ ገለ ድዩ እወ ነይሩ፣ ኣብቲ ሌበር ፓርቲ እውን ነይሩ እንተዝብለና ምደምደምና ነይርና። እሱ ስለ ዝኾነ ኸኣ እዩ ተጋድሎ ሓርነት ኤርትራ ኣብ መጨረሻ 81 ውድቀቱ ዘረጋገጸ። ስለዚ፣ ደሓን ክቕጽል። ስለዚ ተጋድሎ ሓርነት ኤርትራ በዓስ ነይርዎ ክኸውን እዩ፣ ናይ ግድን ከኣ እዩ። ኣብቲ መሪሕነት እውን ክልተ ኣካላት እዮም ነይሮም። ዋላ ኣብቲ ላዕለዋይ ባይቶ፣ ኣብቲ ገላዊ ባይቶ ዝበሃሉ ዝረአ ነይሩ እዩ፣ ኣብ ሰራዊት ዝረአ ነይሩ እዩ። ብዙሕ ዝተፈላለየ ዝንባሌታት ነይሩ እዩ። ከሕጽራ ምእንቲ፣ እታ ሓንቲ ሕቶ ክሓቶ እየ ንሰመረ፣ ቀዳመይቲ ጥይት ቅንጸላ ንበሎ፣ ዋላ ከም ዝተወልደ ሃብተ ዝበሎ ሰውራዊ ንበሎ፣ ብመን ተጀሚራ? በቶም ተንቀሳቐስቲ ናይ ዴሞክራሲያዊ ሓይሊ ንብሎም ወይ ከዓ ፋሉል ንብሎም ድያ እታ ጥይት ወፂኣ ኣብ ልዕሊ ጀብሃ? ዋላ ጀብሃ ኣብ ልዕሊኦም ቀዳመይቲ ጥይት ኣውፂኣታ? ኦኬ። ካልኣይቲ፣ ንተወልደ ሃብተ መብርሂ ብዛዕባ ናይ ትምሳሕ ንመልኣከን ከወዳድር ፈጺምካ ክመጽእ ዘይክእል እዩ ነይሩ። መልኣከ ዝቐንጸሎ ብጻዩ ኣባል መሪሕነት ኣብ ጉባኤ ተባሂሉ ተጸዊዖም ኣብ ጉባኤ እዩ ተቐንጺሉ። ትምሳሕ መን ቀንጺልዎ ኣብ ጋሽ ምስ ከደ ቀንጻሊኡ ዝፍለጥ ኣይኮነን። ተቐቲሉ ኢና ንሰምዕ። ኦኬ። እታ ኣነ ዝሰምዓ ተወልደ ዝሰምዕ። ተወልዶ ኣይነበረን። ናይ መልኣከ ግን እቲ ሌበር ፓርቲ፣ እቲ ገላይ ባይቶ ዝበሃል ብዛዕባ ሕሉፍ ተመክሮኡ ክግምግም፣ ንተጋድሎ ሓርነት ኤርትራ ከቐጽላ ድዩ ዋላ ፋሕ ከብላ፣ ኣብ ኣኼባ ምስ ተጸውዑ፣ ኣብ ኣኼባ ኢሉ ወሲዱ እቲ ቅንጸላ። ኣብ ኣኼባ ዝተጸውዐ ቅንጸላት ምስ ትምሳሕ ክወዳደር። ኦኬ። እዚ ዘዝምባሌኻ ምርዋይ ኣይንሁ። ኣይ፣ ተኽለ፣ thank you። እታ ሕቶይ ተረዲኣትካ ክትከውን ተስፋ ገብር። እታ ቀዳመይቲ ጥይት ቅንጸላ ድያ ዋላ ካልእ ንበላ ብዘየገድስ፣ ደሓን ቅንጸላ ምዃኑ ቅንጸላ እየ ኣነ ዝብሎ፣ ከም ገብረህይወት ቅንጸላ እዩ። ሕራይ፣ ብመን ተጀሚራ? እወ፣ ቀዳመይቲ ጥይት ብመን እያ ወፂኣ? ተጋድሎ ሓርነት ኤርትራ ኣብ ልዕሊ እቶም ፋሉል ድያ ወሲዳታ ዋላ ፋሉል እዮም ተጋድሎ ሓርነት ኤርትራ ጥይት ተኩሶምላ? እቲ ካልእ ትንተና ምእንቲ ክንኣቱ። ኦኬ፣ thank you ተኽለ። ሰመረ ናባኻ ግንጽንሓኒ። ኣብ ላይን እትካ ዘለኹ መን ኢኻ? ኣነ ሓይላ ግን። ኦኬ፣ ሕቶኻ ጠፊኣና ነይራ፣ እንኳዕ መጽኻ። ቀጽል ሓንሳእ፣ ተረዲኣትካ ድያ እዛ ሕቶ? እታ ቀዳመይቲ ጥይት ዝተተኮሰት። እወ፣ ናይ ገብረህይወት እንዲኻ? እወ። ሕጂ ግዜ የብልናን፣ እንዳቆጠብካ መልስ። እወ፣ እንታይ መሰለካ፣ ገብረህይወት፣ እቲ ኩነታት ትዝክር ተኾይንካ፣ እቶም ተጋደልቲ ተኽለ እዩ ነዚኣ ዝሓተካ ዘሎ። ኖ፣ ገብረህይወት። ኖ፣ ተኽለ እዩ ገብረህይወት እኮ ይሓቱ። ገብረህይወት ድዩ? ተኽለ እዩ መሲሉ ነይሩ ዳኣነ። ገብረህይወት እዩ፣ ገብረህይወት። ኦኬ። ገብረህይወት። ሕጂ እታ ዝተወስደት ስጉምቲ ሲ፣ እታ ጥይት ቀዳመይቲ ብመን እያ ወፂኣ? ብተጋድሎ ሓርነት ኤርትራ ዋላ በቶም ተጋደልቲ እያ ትሓቶ መስለኒ። ሕጂ እቲ ተጋድሎ ሓርነት እቲ ውድብ ካብ መሰረቱ ንዕኦም፣ ጥይት ከውፃሎም ኢሉ ኣይተበገሰን። ካብ መሰረቱ ጥራሕ ኣብ ውድብኩም ተመለሱ ኢልዎም። ኣይትምለሱ እንተኾንኩም ግን ስጉምቲ ንወስደልኩም። እሳ እያ ነይራ እታ ነገር። ሕጂ ንኣብነት ተኽለ ዝሓተተኒ ኣብታ ነታ ሓይሊ ምስ ስዉእ መልኣከ ኮንኩም ኣኼባ ጌርኩምላ፣ እሞ ኣነስ ካሊእ ሓሲበ ነይረ ኢልካና ኢልካ እሞኒ እቲ ዝሓሰብካዮስ ምቕንጻል ድዩ እንታይ እዩ ኢሉኒ ነይሩ ኖ። ሕጂ ብኣ መሊሸሉ ነይረ። ሕጂ እታ ሓይሊ ንኣብነት ንሳ ካብተን ሓይልታት ኣብ ውድበይ እምለስ ኣነ ኣብ ካሊእ የለኹን ኢላ ዝተመልሰት እያ ንኣብነት። እቶም ስጉምቲ ዝተወስደሎም ከማን እቲ ስጉምቲ ኣነ ዝዝከረኒ ሰብሲ ካብ ተጋደልቲ ዝተቐተልና እዮም ዓይነት። ምኽንያቱ ኩሎም ኣብ ህዝባዊ ግንባር ከይዶም እዮም ኖ። ሕጂ፣ እዞም ሰባት እዚኣቶም ኣብ ውድብኩም ተመለሱ ተባሂሎም ኣብዮም። ብረትና ባጋ መለሱልና ተባሂሎም ማለት እዩ። ኣብኣ እታ ነገር ትመጽእ። ሕጂ ነቲ ስጉምቲ ንምውሳድ ማሲ እቲ ንዕኡ ዝኸውን ቅጽላት ንኽትህቦ ሽግር ኮይኑ ኣሎ ማለት እዩ፣ ኣብ መንጎና ኩልና ማለት እዩ። ግን እቲ ኩነታት ዝነበረ ብሓጺሩ እቶም ተጋደልቲ፣ ካብ ስርዒት ናይቲ ውድብ ወፂኦም ብረት ዓጢቖም እዮም ዘለዉ። ወፂኦም ካብ ትእዛዛት ናይቲ ውድብ ወፂኦም ኣብ ውድብኩም ተመለሱ ተባሂሎም ኣብዮም ዝተወሰደ ስጉምቲ እዩ። ከማን ስጉምቲ ክንብል ከለናስ ምስ መፀቶም ወዲ ጋንጉል ልክዕ ኣሎ ውድብ እዚኣ መፆም በቃ። ማለት እዩ። ኩሎም ናብ ህዝባዊ ግንባር እዮም ከይዶም። ኣብዚኣ ወዲ ጋንጉል ጽቡቕ ኣሎ። እንተ ደኣ ንብረትኩም ምለሱልና እሞ ኪዱ ናብ ድላይኩም ሃቡና ንብረት ኢልካ እሞ ብረትና ሒዝና ኢና ናብ ሻዕብያ ንኸይድ ተዳ ኢሎም ኸዓ ናይ ግድን እዩ ሓደ ወታደራዊ ስጉምቲ ክትወስድ። ስለዚ ወላ ተዝኸዱ ኸ ናዝ ኣይከዱን ከማን እኮ ጠጠው ኢሎም ኣብኡ እኮ እዮም ዘለዉ። ኦኬ። ደሓን ናይ ወዲ ጋንጉል ዘረባ ሳሚዕ ኣላ ኣሎ። ግንባር ከይዶም። ኣይ፣ ሓይለ ኣብ እንቋዕ መጽኻ ሕቶኻ ረሲዐ ነይረ። ኦኬ፣ ያ። ሕጂ ቅድሚ ናብ ሕቶይ ምኻደይ ሓንቲ ንሓውና ሰመረ ክላቦ ዝደሊ እዚ ሕቶ ምስ ተሓተ ቀጥታ ናብቲ ናይቲ ሕቶ መልሲ እንተዝህብ፣ ናተይ ጌጋ ኢኻ ትዛረብ ዘለኻ። ኣነ ጽናሕ እንዳበልኩዎ እዩ። ኖ፣ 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 ደሓን። እንታይ መስለካ? ሕጂ ንኣብነት ኔው ከይኮድኩ፣ ኣብ ካልእ ከይኮድኩ፣ ካልእ እውን ብዙሕ ኣሎ እንድዩ። ኣብዛ ሕጂ ገብረ ህይወት፣ ሓውና ገብረ ህይወት ዝሓተቶ ቀዳመይቲ ጥይት ብመን ተጀሚራ? በቲ ምንቅስቃስ It's unlikely ንኽትፈልጦ እብለካ እዚ። ሕጂ፣ ኖ፣ ኖ፣ ፍሉጥ እዩ እሞ። ኦኬ። ናት፣ ሕጂ ንኣብነት ሰመረ ኣብዚ ይኸይድ ኣሎ መሲሉ እኳ፣ እቲ ነገር፣ ተቓሊሑ፣ ኩሉ ሰብ፣ ዝኸይድ፣ ካብ ምምሕዳር ኣርባዕተ ናብ ሸሞንተ ከይዱ፣ ካብ ትሽዓተ ሰብ ሰጒጎም ድዮም ዋላ ብወደበር ምኽንያት ናብ ሸሞንተ ዝመፁ፣ ኦኬ፣ ካብ ባርካ ሕጂ መፅያ ጥርዚ እያ። እንዳበለ ኣብ ሓማሴ ምስ ተኣከበ እዩ ዝዛረብ ዘሎ። ግን ቅድሚኡ ተቐዳመይቲ ሕቶ ሲ ኣበይ ንኣብነት፣ ሕጂ ኣነ ከም ኣብነት ክህቦ እንተ ደኣ ኮይነ፣ ብዙሕ ግዜ ዝተዛረብናላ፣ ሓውና ተኽለ እውን ካብ ካሊፎርኒያ፣ I wish, I want to talk ተኽለ። ቴሌፎን ርኸቦ እሞ ሃበኒ፣ ፕሊዝ። ተኽለ ኸዓ ትሰምዕ እንተ ኣለኻ? ኣነ ቴሌፎኑ የብለይን፣ ባዕልኹም ተራኸቡ ደኣ። ኦኬ። እወ፣ ደሓን። ሕጂ ንኣብነት እብል ኣለኹ። ሕጂ ቅድሚ እቲ፣ ሓውና ሰመረ ዝገልጾ ዘሎ ተግባራት ኣብ ባርካ ዝተኻየደ ነይሩ። ኣቐድም ኣቢሉ ተዘሪቡ እዩ። ንኣብነት ቦጦሎኒ 149። ሕጂ እቲ ምቕታል ወይ እቲ ምቕንጻል ዋላ ብዝኾነ ሽም ንሃቦ ብዘየገድስ ኣብ ቃላት ኣይንበኣስን ኢና፣ ኣብ ኣሰያይማ ኣይንበኣስን ኢና። እቲ ተግባር ዝተወስደ ንመልሲ ናይ ሓውና ገብረ ህይወት ኣነ ንኣብነት ብኣነ ዝፈልጦ ምናልባሽ ኣብ ካልእ እውን ነይሩ ክህሉ ይኽእል እንድዩ፣ ብ149 ይጅምር። ስለዚ በቲ መሪሕነት እዩ ተጀሚሩ ክብል ይኽእል። ሶ እቲ ሕቶታት ከምዚ ክሕተት ከሎ ሲ ብቐጥታ እንተ ደኣ ዘይትፈልጣ ኮንካ ኣይፈልጣን እየ፣ ቀላል እያ። ሕጂ እቲ ግዜ እውን ክሓጽር ይኽእል፣ ብዙሕ ሰብ እውን ብዙሕ ሕቶታት ክሓትት ይኽእል። ግን ኣብታ ናተይ ሕቶ ክምለስ ጥርዝያ ረኺበያ ኣለኹ ሕጂ ሲ። ጥርዝያ ብዛዕባ ጥርዝያ ኢኻ ትዛረብ ነርካ። ጥርዝያ ሲ ነይሩ እበሃል ኣብ ጀብሃ። ትፈልጦ እንተ ደኣ ኮንካ ብኸመይ ተብርሃልና ትኽእል? ወይ ኦኬ። መስደዲኦም ወይ ኣብ ዓዶም ንክኸዱ ዝተገብረሉ መገዲ ሲ፣ እንታይ እዩ? ኣብ ቃላት ሕጂ እውን ኣብ ቃላት ክንበኣስ ኣይንደልን ኢና። ካልእ ሽም እንተ ደኣ ክወሃቦ ዝከኣል ኮይኑ፣ it's okay፣ ክቕበሎ እየ። ግን ኣፍልጦ እንተ ደኣ ኣለዎ ክነግረና እሞ፣ ደሓር ካብኡ ተበጊሰ ኣነ ክዛረብ ዝደሊ እየ። ሓደ ሕቶ እውን ክመጸኒ እዩ። ኦኬ፣ ንኻልእ ግዜ ተዘይተዛረብካ ሕጂ ይመስለኒ እንተርክበሉ። ኦኬ፣ ቴንክ ዩ። ኣብ ላይን ዘእትወካ ዘለኹ መን ኢኻ? ዓንዲ መስቀል። ኦኬ፣ ተጸበ ስጋዕ መልሲ ካብ ሰመረ ሓረ። ናይ ሓይለ ኣብ። ሓረ። እታ ቀዳማይ ሓራይ ድዩ ናዝ? እወ። ኦኬ፣ እወ፣ ሕጂ ሓይለ ኣብ ከዓ ኣይረኻታ ተሓቱ ከማን ብርህቲ ይኮነትን ነው። ግን ሓንቲ ነገር ክምልሸሉ። እታ ካልኣይቲ፣ እታ ቀዳመይቲ ዓንቶ ይሳሕና እንታይ ዝብል ነርካ? እብል ዘሎ፣ ካብ ተጋደልቲ ንገሊኦም ተጋድሎ ሓርነት ኤርትራ ብረትኩም ሃቡ ኺዱ ንዓድኹም ኢላ ትሰጉግ ነይራ፣ ከም ጥርዝያ ዓይነት። ብዛዕባ እዚ ኣፍልጦ ኣለካ ድያ ትብል? እሞ ሕጂ እንታይ መሰለካ፣ እቲ ወይ ከዓ ተፋኑ ነይራ ድያ ይብል ኖ። ሕጂ ንሱ፣ ከምዚ ከምዚ እንተገይሩ ዝብል ኣብነት እንተለዎ፣ እሞ ምናልባሽ፣ ንፈልጦ ተኮይንና ወነይሩ ክንብል ንኽእል ማለት እዩ። ኦኬ። ኣነ ሕጂ እምበኣር ኣብ ተጋድሎ ሓርነት ኦኬ፣ ኤርትራ ሓንቲ ኣብነት ክበካ እየ ካብቲ ዝሰማዕክዎ። ገብረ ብርሃን ወዲ ዘርኡ፣ ወዲ ዘርኤ ኣብቲ ዝነበሮ ቦታ ብዙሓት ሰባት ዝተጠረዙ ረኺቡ ጠጠው ኣቢሉ ሒዝዎም ናብኡ። ኣብኡ ሒዙ ንመሪሕነት ጸይቆ ነዚኦም ከም ዝሰጉጉ ዘለዉ ሲ ጌጋ እዩ እሞ ኣነ በዚ ምዒለ ክቃልሶም እንታይ መስለኩም ተባሂሉ ፍቓድ ተዋሂብዎ ነይሩ ይበሃል። ክሳዕ ክንዲ ማይ ሓቂ ከም ዝኾነ ኣይፈልጥን። እዚ ሓደ ምሳሌ ዝብለካ ዘለኹ። ቀጽል ሕጂ። ኦኬ፣ ሕጂ፣ እዚኣ ምስ ምንታይ ትተሓሓዝ ኮይና ትረኣየኒ መስለካ? ገብረ ብርሃን ዘርአ ዝነበረላ ተኮይና ኣነ እውን ኣለኹ ማለት እዩ፣ 9 ሽዑ። ኦኬ። ሕጂ እቶም ዝበልኩኻ ኣብ ትሽዓተ ዘሰለፍናዮም ተጋደልቲ ትምህርቶም ወዲኦም ክምደቡ ምስ ተባህለ ሳሕል ክኸዱ ኣለዎም ተባሂሎም። እወ፣ እሳ ዘይተመለሰት ንሳሕል ዘላ። ይብገሱ። ኣብ ጉዕዞኦም ንሳሕል ክኸዱ ከለዉ ብዙሕ ሕማቕ ወረታት ይወሃቦም ማለት እዩ። ኣንጻር እቲ ውድብ እዚ ከምዚ ክገብርኩም እዮም፣ ሕጂ ሳሕል ትኸዱ ዘለኹም ኣብኡ ናይ ዒራቅ እንታይ ይበሃል፣ ኣሰልጠንቲ ኣለዉ፣ ከምዚ ገይሮም ክታሽሙ ክገብርኩም እዮም፣ ከምዚ ከብልኩም እዮም ኢሎም መዓት ማለት ዘናውጽ ሓንጎልካ ሓበሬታታት ህብዎም ማለት እዩ። ኣብ ሳሕል ምስ መጹ፣ ምስ በጽሑ ሽዑኡ ንሕና ማለት እቲ ዘድሊ ትምህርቲ ወሲድና ኢና፣ ኣብዚ እንደገና ንመሃረሉ የብልናን ይብሉ። ኣብኡ ምርዳእ ሰኣን ይምለሱ ማለት እዩ። ይምለሱ ክትብል ናበይ? እ? ናበይ እዮም ዝምለሱ? ይምለሱ ክትብል ንኸበሳ፣ ካብ ሳሕል ንኸበሳ ገጾም መጹ ማለት እዩ። ኦኬ። ተረዳኻኒ? ሕጂ ኣነ ባዕለይ ኣብቲ መደበር ሓላፊ ኮይነ ክስልጥኑ ከለዉ ኩሉ ኣኼባታት ጌርና ተወዲኡ፣ ማለትሲ ዝነበረ መንፈስን ሃዋህውን ኩሉ ከፋንዎም ከለኹን፣ ዳሕራይ ተመሊሶም ከም ዝበሃል ኣሎ፣ ዒራቅ ከምዚ ገይሮሞም፣ ከምዚ ተባሂሉ፣ ኣነ ኣብ 9 ኣለኹ ሽዑ ማለት እዩ። ካብቶም ተጋደልቲ ሽዑ ተቐቢለዮም፣ "እንታይ ኣጋጢሙኩም?" ኢለዮም ማለት እዩ። "እንታይ ይኹንኩም?" ኢለዮም። ከምዝን ከምዝን ኢሎምና፣ ከምዚ ከምዚ ኢሎምና፣ ከምዚ ከምዚ ኮይኑ፣ ሕጂ ንምለስ ኣለና። ነንዓዶም ክኸዱ ድዮም ዝምለሱ ዘለዉ? እወ፣ ነንዓዶም ክኸድዎ። ኦኬ። ሕጂ ተራዳዲእና ማለት እዩ። ምስቶም ተጋደልቲ መብዛሕትኦም ከማን ተመሊሶም ኣብቲ ውድቦም ማለት እዩ። ኣብቲ ኦኬ። ምስላፍ ኣትዮም ማለት እዩ። ሕጂ እዚኣ እንተኮይና እታ ሕቶ፣ እቶም ተጋደልትና ምስቲ ዝተዋሃቦም ጉጉይ ሓበሬታታት ምስ ተጋጨዉ፣ ማለት ንቦታና ክምለስና፣ ነንዓድና ክምለስና ኢሎም ማለት እዩ። እቲ ውድብ ኣይኮነን ኣፋንይዎም። ተረዲእካ? ባዕሎም ብድሌቶም። ድሕሪ እዚኣ ኮይና እንታይ ይበሃል? ካሊእ ግን ሓንቲ ነገር ንሓይለኣብ ክምልሸሉ፣ አ? ንኣብነት ኣብ ተጋድሎ ሓርነት ኤርትራ ማለት ሲ፣ ከምኡ ዓይነት ሲ ካብቲ ዘገርም ይብለካ ኖ፣ ኣነ ብናተይ ኣብ ስድራይ ዘጋጠመ ማለት እዩ። ኣብቲ ውድብ ተጋድሎ ሓርነት ኤርትራ፣ ኣርባዕተ ነርና ካብ ስድራና ማለት እዩ። ካብ ኣቦይ ጀሚርካ ምስ ሰለስተ ኣሕዋተይ ኣርባዕተ ሰባት ነርና ማለት እዩ። ሓወይ መንእሰይ ነይሩ፣ ተሰዊኡ ኣብ ህዝባዊ ግንባር። ንሱ ናብ ስዉእ መልኣከ ከይዱ፣ ንሕና ስድራ ኣርባዕተ ኣብ ዘለና፣ ሕጂ ኣርባዕተና ሲ ጸገም እዩ። እንተወሓደ ኣነስ፣ ወጻኢ ከይደ፣ ገለ ነገር ክገብር ኣፋንወኒ ይብሎ ማለት እዩ። ትሰምዓኒ ኣለኻ? ሰምዓካ ኣለኹ። ሕጂ ኣፋንወኒ ይብሎ፣ ኻላስ ስዉእ መልኣከ ብሎ፣ እቲ ውድብ የፍቅድ እዩ። እንድሕር ስድራ ቤት ክንዲ ዝኣክል ኣሎ፣ ክትከይድ ትኽእል ኢኻ። ክኸይድ ዝደሊ ሰብ እንተልዩ ከፍቅድ ይኽእል ኢሉ ንሓወይ ንኸሰላ የፋንዎ ማለት እዩ። ካብ ከሰላ ሓወይ ብድሕሪኡ መቸም፣ ብገለገለ ምኽንያታት እንደገና ናብ ህዝባዊ ግንባር ይሕወስ ማለት እዩ፣ ኣብኡ ይስዋእ ማለት እዩ። ሕጂ እዚ እቲ ውድብ ንብቑዕ ምኽንያት ኣቕሪቡ፣ ኣፋንውኒ ንዝብል ኣካል እንተልዩ የፋኑ ከም ዝነበረ እፈልጥ ከዓ። ኦኬ። ኣብ ላይን ዘለኻ መን ክብል? ዓንደ መስቀል። ኣነ ተኽለ፣ ኣነ ዓይድኻ? ተኽለ ሕጂ ኸ ኣቲኻ። ዓንደ ብርሃን ዲኻ ዝበልካኒ? ዓንደ መስቀል። ዓንደ መስቀል። ሓፂር ግዜ ተልዩካ ሕጂ የብልናን ሕቶታት። ቅድሚ ናብኣ ምኻደይ ግን፣ ሕቶ ኣለሃኒ ናይ ገዛእ ርእሰይ ዓንተወይ ዝሓሰትኩዋ። ስለምንታይ ንባርካ? እቶም ንስኻትኩም ኣብ ከበሳ ዝኣከብካዮም ባዕልኻ ናይ ሓላፊ ናይ ቤት ትምህርቲ ኮይንካ ኣብኡ ተዓሊሞም ተመሪቖም ዝወድኡ ክስለፉ እንዳተቐረቡ ከለዉ መርሕነት ስለምንታይ እያ ንባርካ ጸዊዓቶም? ንሳሕል ክወርዱ ኣለዉ ኢላ ጸዊዓቶም። እዋ፣ ሳን ንዓ ክገልጽ ክብል ከለኹ እኮ ከዓ ኣንተ ወይታ ሽሙ ኮይና እምበር፣ ሕጂ እቲ ውድብ ኩሉ ዝስለፍ ዘበለ ኮታስ ወተሃደራዊ ትምህርቲ ሲ ኣብ ሳሕል ጥራሕ እዩ ዝወሃብ። ስለምንታይ ሳሕል ዝብል ዘላ ነይርዎ ማለት እዩ። እዋ። ሕጂ ካብኣ ተበጊሶም እቲ ኣብ 9 ዝተገብረ ናይ ምስልጣን ተጋደልቲ፣ እኹል ኣይኮነን ወይ ከዓ ቅቡል ኣይኮነን ካብቲ እንታይ ይበሃል። ኮታስ ዳሕራይ እውን እንድሕር ኣስተውዒልካሉ፣ ኩሉ በብወገኑ ከምኡታት ከሰልፍ ክኽእል እዩ ማለት እዩ። መጨረሽኡ እውን ሲ ንሕና እውን ዓጊብና ኣላ ማለት እዩ። እታ ደቕረቡልና እንታይ ይበሃል? ንሳሕል ንክኸዱ እቶም ተጋደልቲ። እዋ። እቶም ተጋደልቲ ሲ ይዕጊበዮም እየ ክብገሱ ከለዉ ንሳሕል ካልእ ኢል ኢንቴንሽን ኣይነበሮም እቲ መፅዋዕታ ንሳሕል ማለት እዩ። ኖ፣ ኣይነበሮም። ናይቲ ውድብ ኦኬ። ውሳኔ እዩ፣ እቲ ናይ ሳሕል ናይቲ ኦኬ። ውድብ ውሳኔ እዩ ማለት እዩ። ኦኬ። ሓይለ መስቀል። እቲ ጌጋ ነይራ እንተኮይና ሲ ወተሃደራዊ ቤት ፅሕፈት ከፍቅደልና ከሎ ንዓናስ ተጋግዩ ማለት እዩ። ወተሃደራዊ ኦራይት። ቤት ፅሕፈት። Go ahead፣ ሓይለ መስቀል። ኦኬ፣ ኣነ እንታይ ክብል ዝደሊ ነዞም ኣሕዋትና ገብረ ህይወትን ሓይለ ኣብን ደጋጊሞም ከምፅዋ ዝወዓሉ እየ፣ ርእይቶ ክቦም ደልየ። ሕሩይ፣ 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 ሕሩይ እዚ እናክሳብ ኣምፅኦሞ። እወ ሕሩይ ኣብ ካልኣይ ሃገራዊ ጉባኤ ኣይተመርፀን። መስርሕ ሰውራ ምንቁልቋልን ምድያብን እዩ። ገለ ትወርድ፣ ገለ ትድይብ። ኣብ ካልኣይ ሃገራዊ ጉባኤ ዘይተመርፀ እውን ሕሩይ ጥራይ ኣይኮነን። ስዒድ ሳልሕ እውን ኣብ ካልኣይ ሃገራዊ ጉባኤ ወሪዱ እዩ፣ ግን ስዒድ ሳልሕ ከም ሕሩይ ኣይኮረየን። ስለዚ ሕሩይ ኮርዩ ኣብ ሱዳን ኣትዩ መፅሔታት እንዳፀሓፈ ነቲ ሰውራ መርዚ የስንቆ ነይሩ። ደን በዚ ከምዚ እንተደፋፊኡ ገለ ክፋል ናይቲ ደሓር ቀይዲ በተኽ ዝኾነ ሓይሊ መሳርሒ ናይ ሕሩይ ብኢዳ ዙር ኸውን ነይሩ ማለት እዩ። ሕሩይ እንተዘይተመርፀ ውድብና ክፈርስ ነይርዎ ድዩ? እዚኣ ሕቶይ። ኦኬ፣ thank you። ተኽለ ተፀበየኒ መልሲ ካብ ሰመረ ንዓንደ መስቀል። ያ ማለት ሲ ኣብታ ሕቶኻ እታ መልሲ ኣላ ማለት እዩ። ያ ዓንደ መስቀል ማለት ሲ፣ ሕሩይ፣ ከምቲ ዝበልካዮ፣ ካብ መሰረቱ ቅድሚ እቲ ጉባኤ ሲ፣ ኣብ ፀገማት እዩ ፈጢሩኖ ማለት፣ ዋላ ኣነ ዝከረኒ ኣብ ርብዳ ከለና መፂኡ ዘቕርቦ ዝዛረቦ ዝነበረ ገምታት ገለመለ፣ ዘረባታት ሲ ነቲ ውድብ ኣብ ሓደገኛ ኩነታት ዘውድቕ ዘረባታት እዩ ነይሩ። ብዓይኒ ሓቂ ኣነ ባዕለይ ዝረኣኽዎ ማለት እዩ፣ ባዕለይ ዝምስክሮ ማለት እዩ። ኦኬ። ሕጂ፣ ንዕኡ ተሰኪሙ ኸይዱ፣ ኮታስ ጌጋታስ ዓብ ጌጋ ገይሩ እዩ ነብለካ። ምስ ኣብርሃም ኣሚነ ንዕልል ኢና በብእዋኑ እቲ ኩነታት ገለ። ሕጂ ብዚኣ ጥራይ መልሰለ ግዜ ስለ ዘየሎ፣ ሕሩይ ስለ ዘየሎ ሲ እቲ ውድበ ክፈርስ ኣለዎ ድዩ ትብል ሕቶ እያ ነይራ። ታቶ እሞ እታ ማሲ እሳ እኳ እታ ናይ ሕሩይ ዘይምህላው ነቲ ውድብ ሲ ክፈርስ መን እዩ ምክንያት ማንም ሰብ እዩ ድምልሾ ዘሎ ከመይ ገይሩ ውልቀ ሰብ፣ ኦኬ። ስለ ቤተ መርፀስ እቲ ውድብ ይፍረስ ሲ እሳ ኸዓ እታ ጽኑዕ ኣለ፣ እሳ እታ ቆረዛ ናይ መልሲ። ፋሉል ተብለና እሳ ኸዓ ነው። ኦኬ። ተኽለ። ኦኬ፣ ኣብታ ናይ እታ ጢቢ መን ተተኩሳ ዝብል እንድዩ? ፍስሃየ፣ ሰመረ ፍስሃየ። ቁኑዕ ኣሚን፣ ክትፈልጦ ትኽእል ኢኻ። እታ ጽሕፍቲ፣ ኣብ ምንታይ ረኺበያ? www.ehiea.org ኢሉ ሓደ ቦተሮኒ 149 እዩ ደምፅኣ። ኣብ ተግቢታ ክገልጻ ብዕለት ወርሒ 7 12 77 ሰዓት 7:30 ክሳብ ሰዓት 8 ናይ ንግሆ ዘሎ ማሕሙድ ዲናን መራሒ ቦተሮኒ፣ ሳላሓዲን ዓብደላ ሓላፊ ወተሃደራዊ ቤት ጽሕፈት ቦተሮኒ፣ መሓመድ ኣምሓራይ ሓላፊ ምምሕዳር ላዕላይ ባርካ። ኣብዛ ግዜ እዚኣ፣ 11 ንመን እቲ ኣቦ ወንበር ዝነበረ መን ኣሕመድ ናስር እንዳተጸበዮም ከለዉ 11 ረሺኖሞም። ማለት እንታይ እዩ? ኣሕመድ ናስር ክመጽኦም እንዳተጸበዩ ከለዉ በርሀ ገብረኣብ፣ እስጢፋኖስ በየነ፣ ተኽለ ገብራ፣ ዮሃንስ ተስፋይ፣ ሓድሽ ኣብርሃ፣ ሓድሽ ደስታ፣ መንግስቲ ኣብ ተኪኤ፣ ስምዖን ተስፋይ ሞይቱ ኢሎም ዝገደፎ፣ ዳሕራይ ግና ምስ ህዝባዊ ግንባር ዝኸዱ ግን ጭብጢ ዘይብለይ እዩ ዝብል እቲ ጸሓፋይ። በረኸት ተኽለ ሚካኤል ቀዳመይቲ ሓይሊ፣ ወልደ ማርያም ምስጉን እሾኻይ ካብ ነይቲ ሓይሊ ምዃኑ ርስዐዮ ይብል፣ ፀሓየ ፍስሐ ቀዳመይቲ ሓይሊ። እቶም ካልኦት ሓይልታት ዝገልጾም ኣይደለኹን። እዚ ብጀብሃ እዩ ተገይሩ። ኣነ ንተወልደ ሃብተ ግን ሓንቲ ክብሎ ዝደሊ፣ እዚ ናይ ፕሮ ን ኮን ኣይኮነን። እቲ ዝነበረ ታሪክ ኢና ንገልፅ ዘለና መስለኒ። You know፣ እንታይ እዩ እዚ ዝተፈጸመ እዩ። ሕጂ ነታ ውድብ ትካትዕላ፣ ንሕና እውን ንካትዓላ። እታ ውድብ ነርናያ እኳ ኢና። ኣብቲ መትከል ናይ ተጋድሎ ሓርነት ኤርትራ ኣሚና ንኸይድ ዝነበርና ኢና። እዚኣ ሓንቲ ግን ንፍስሃየ፣ ንሰመር ፍስሃየ ክብሎ ዘለኹ፣ እንታይ ክብለካ ምስለካ? ኣብ ጀብሃ ከለና ሓንቲ ነይራ፣ ጀብሃውያን ዝብልዋ እቶም መራሕቲ፣ ውድብ ናይ ህዝባዊ ሓይልታት ናይ ክርስትያን ውድብ እዩ። እዚ ኣነ እውን ገዛ ካብቶም ሓደ ዝብል ነይረ እውን ክኸውን ክኢለ ንብዙሕ ዓመታት። ኣብቲ ፕሮፋይል ክንሪኦ ከለና ግን ከምኡ ኣይኮነን። ሰመረ ፍስሃየ ኣብቲ ፕሮፋይል ናቶም እተዎም ብዙሓት ደቂ መታሕት ከም ዝነበሩ እታ ውድብ፣ ብዙሓት ከም ተሰውኡላ፣ ብዙሓት መራሕቲ ከም ዝነበሩ፣ ብዙሓት ኣብቲ ሕጂ እውን ከም ዘለዉ። ሕጂ ብኻልእ ኣዘራርባ ሓንቲ ሕቶ ናይ መወዳእታ ክሓተካ ሰመረ ፍስሃየ፣ እሞ ውድብ ህዝባዊ ግንባር ናይ ከበሳ ውድብ ኢልካ እንድሕር ትኣምነላ ኮንካ፣ እዛ ናጽነት መጽያ ዘላ ንደቂ ከበሳ ጥራሕ ድያ ትውክል ማለትካ ድዩ? እዚኣ ወደሓንካ። ኖ፣ ዝኾነ ኮይኑ፣ ሓይሊ ኣብ ሓደ መዓልቲ ቴሌፎን go ahead። እዚኣ ክብለካ ዝደሊ ነው፣ ማለተይ ሲ፣ ተደናጊና ኢና። You know what? ጀብሃ፣ I mean፣ ሻዕብያ ህዝባዊ ግንባር ሲ ናይ ክርስትያን ህዝቢ እዩ እንዳበሉ እዮም ዘደናግሩና ነይሮም። ኣስላም የብሎም እዮም ዝብሉና ነይሮም። ኣስላም ኣሽሓት ነይሮሞ። ሕጂ ብፍላይ ኣነ ኣብቲ ፕሮፋይል ናቶም ኣትየ ክሪኦ ከለኹ ብዙሓት ከም ዝነበሩ፣ ተጋደልቲ ብኣንጻሩ ግን ክትርስዖ ዘይብልካ እኮ ተኽለ፣ ነበሩ። ውድብ ኮይኑ ኣይፈልጥን። ክትርስዖ ዘይብልካ እኮ ሻዕብያ እውን ናታ ፕሮፓጋንዳ ንጀብሃ ናይ ኣስላም እንዳበለት እያ ተውሪ ነይራ። ስለዚ እንታይ እዩ ክፍል እዩ? ነሩ ክኸውን ይኽእል ድዩ? ውል እምበር ክኸውን ይኽእል ኣይኮነን። ፋክት እየ ዝዛረበካ ዘለኹ ኣነ። እወ፣ ፋክት ዝኣምዎ ስምዓ ኣሎ። ናይ ክልቲኡ ምጥቕቓዕ ነይሩ ክኸውን ይኽእል እዩ። እሱ መን ተዓወተ እዩ። እታ Exactly, yeah። እሳ እያ። ግን ሕጂ ጽቡቕ ኣለኻ። ናይ ጀብሃ ሲ፣ ናይ ህዝባዊ ግንባር ሲ፣ ናይ ክርስትያን ውድብ ጥራሕ ከም ዝነበረ። ኣብታ ናይ ሓንቲ ከብርሃ ዝደሊ ግን፣ ንሕና ክርስትያን ኣብ ጀብሃ ዝነበርናስ ሃይማኖትና እውን ኣይንፈልጥና ነርና እምበር፣ ኣብዚኣ ንሰመረ ፍስሃየስ ገሪማትና ኣሎ። እብራሂም ወይ ዓብደላ ኮይኑ እንድሕር ኮይኑ እቲ መራሒ ሲ ብጎቦ ዓይንኻ ክትጥምቶ። ኣበየነይቲ ውድብ ኢኻ ትጋደል ነርካ? ንሕና ከምኡ፣ ስማዕ፣ ኣብታ ንሕና ንጋደልና ነበርና፣ እብራሂም ድዩ ዓብደላ ድዩ ገረንኪኤል ድዩ የማነ ድዩ፣ we don't give a damn። ኦኬ። በታ መሰረት ንኸይድ ነርና። ኦኬ? Thank you፣ ተኽለ። ነቲ ነገር ኣይተማዝዞ በጃኻ። Alright, thank you። ስቴትመንት ኣሎ፣ ብኡ ክትምልሶ ወይ ክትምልኣሉ ትደሊ ተኾይንካ፣ ሓደ ሰብ ኣብ ላይን ኣለና፣ ናይ መጨረሻ። ኖ፣ ዋላ ሓንቲ ይብለካ፣ እንታይ? ኦኬ። ቀጽል ደሓን እቲ ኣብ ላይን ዘለኻ መን ኢኻ? ክዛረብ ዝደሊ ዘሎ። ኣነ? እወ። መብራቱ። መብራቱ፣ መርሓባ። እወ። ናባይ ድዩ ዘረባ? እወ። ሓጻር ግዜ የብለይን ሕጂ። እወ፣ ሕራይ ሓጻር። ጥራይ ከማን መመላእታ ነታ ናይ ሰመረ እቶም ካብ ቁጽሪ 9 ወተሃደራዊ ትምህርቲ ንሱ ብሓደ ብዝለዓለ እውን ዝምህሮም ዝነበረ፣ ኣብ ሳሕል ዝኸዱ፣ ኣነ ብርዳእ ኣብኡ ስለ ዝነበርኩ፣ ቅድሚ ምብጋሰይ ኣብኡ ኣዕሩኽተይ መታዕቢተይ ስለ ዝነበሩ፣ ካብታ ኣብኣ ነበረት ጋንታ ረኺበዮም፣ ሽዑ ባዕሎም ገሊጾምለይ ንዓይ መዲቦም ክቕጽሩ ከም ዘይክእሉ። እቲ ትሕቶ እንታይ ነይሩ? ናይ ኮማንዶ ተማሃሩ ስለ ዝበልዎም፣ ኣብኡ ሽዑ ንሶም ንሕና ዝኣክል ኣብ ምምሕዳር ቁጽሪ 9 ተማሂርና ኢና፣ ወተሃደራዊ ዋላ ፖለቲካዊ ናይ ኮማንዶ ሕጂ ዘድሊ የብልናን፣ መደብ ጥራይ ኢና ንደሊ እዮም ኢሎም። ሕጂ ከምኡ ኢሎም ንዓይ ምስ ገለጹ፣ ምሸት እዩ ነይሩ ቅድሚ ምብጋስና፣ ምስ ኣቦኡ፣ ምስ ነፍስሄር ሻምበል ባሻ ፍስሃየ ብሓደ ኢና ነርና። ግዳ ንበይነ ከይደ ረኺበዮም ሽዑ፣ ባጋ ኣነ ኢለ፣ እዚ ሓደ እሶም ከም ወተሃደራት ኢኹም፣ ንሕና ገድሊ ከም ወተሃደር ኢና ትሪት ንኸውን፣ ዝኾነ ሕጋዊ መንገዲ፣ ኣብዚ ከቢድ ነገር ኢኹም ትወስዱ ዘለኹም፣ ግዳ ክትጥንቀቑ ዘለኹም፣ ኩልኹም ሓደ ኣረኣእያ ዘለኩም ኢና። ኖ፣ ንሕና ሓንቲ ኩላህና ተሰማሚዕና ኢና ነዚኣ ኢሎም ኣንቂጾም። ኣነ ከምኣ ኢለ ተበጊሰ፣ ግዳ ንሳቶም ንሰመረ ሓንቲ ክጠቕሳ ከመን ነይረ፣ ናይ ብሓቂ ብዝለዓለ ዘመስግንዎ ዝነበሩ ናይ ኣብቲ ግዜ ትምህርቶም ዝረኸብዎ ካብ መጠን ንላዕሊ ከም ናቱ ተመስገነ ከማን ኣይረኣኹን ነይረ። ግዳ ብድሕሪኡ ኣነ ምስቲ ዝኸበድኩ ዳሕራይ መጺኦም ምስ ረኣኹዎም ኣብ ዓዲ መጺኦም ብኸመይ እዮም መጺኦም ስለምንታይ ንሶም እቲ ምግዳል ኣይጸልኡን ነይሮም፣ ጥራይ እታ ናይ ኮማንዶ እዮም ኣብዮም ነይሮም። እወ። እምበር ከምዚ ዝበሎ ገሊኦም እውን መሊሾም ተሰለፉ ኣለዉ። ዋላ ብዝለዓለ ከማን ስጋዕ መወዳእታ ምሳና ኣትዮም እንኸረኮን ብድሕሪኡ እውን ናብርኦም ይገብሩ ዘለዉ ማለት እዩ። ኦኬ፣ ታንክ ዩ መብራህቶም። You're welcome። ጽቡቕ ክላሪፊኬሽን እዩ። ኣብ ላይን ናይ መጨረሻ እትየካ ዘለኹ መን ክብል? ኦኬ፣ ሓው ሰመረ፣ it's amazing። ሓንቲ ሕቶ፣ ክልተ ሕቶ ጥራይ ከም ዘውዓልና፣ እዚ ን10 ዓመት ኣይውዳእን እዩ። ሓደ መንገዲ መሕፀሪ ክንረኽበሉ ኣለና። ኣብ ላይን ሓንሳእ ጽንሓኒ፣ ትዕግስትኻ ብጣዕሚ እየ ዘመስግኖ። You're politician in a way፣ እቲ ትምልሶ ከይሓረቕካ፣ ከይጭድርካ፣ ከም በዓልና ዝሆሆ ከይብልካ ምላስካ admire። ታሪኽ ኢና ንዛረብ ዘለና፣ ከም በዓል ተኽለ ኩሎም ዝገልጽዎ ዘለዉ። ንታሪኽ ሪኮንስትራክት ክንገብር ዘይኮነስ፣ ታሪኽ ከምቲ ዝነበረ እሞ፣ ናይ ኤርትራ ገና ኣብ ቃልሲ እያ ዘላ ስጋዕ ሕጂ። ያ። ምእንቲ እዚ፣ ካብቲ ተመክሮ ዝሓለፈ ጌጋታት ርኢና ናብ መጻኢት ኤርትራ ሲ ብኸመይ፣ ዲሞክራሲያዊ ዝኾነ ስርዓት፣ ብኸመይ ተኣማሚንና፣ እስላምና፣ ክርስትያንና፣ ተዋህዳና፣ ኮቶሊክና፣ ዋላ ሃይማኖት ዘለና ዘይብልና ሓቢርና ንሰርሕ፣ ንሕና ነርክበሉ ዲና? I don't know። ግን ካብ ሕጂ ጀሚርና እንተ ደኣ ሰሪሕና፣ ንደቅና፣ ደቂ ደቅና፣ ሓንቲ ኤርትራ ትበሃል ሰላማዊት ሃገር ንኽፈጥር ጥራይ እንተዘይኮይኑ፣ ካልእ ትርፊ ዝንረኽበሉ ነገር የለን። ኣብ ላይን ዘለኻ መን ክብል? ሄሎ፣ ኣብ ላይን ኣትየካ ዘለኹ? ሄሎ። ሄሎ፣ መን ክብል? ኣነ ገብረ ህይወት እየ፣ ግን፣ ከምዚ ዝርእየካ ዘለኹ እቲ ግዜ ክሓጽረካ ይመስለኒ። 3 ደቂቃ ኣላ እንድሕር ዕድል ደሊኻ። 3 ደቂቃ ሲ ኣነ ከኣላኒ፣ ግን ኣብ መንጎ ብነፋሪት ኣስመራ በጺሕካ ኢኻ ትመጽእ ብ3 ደቂቃ። ሕቶን ርእይቶን ኣብ 3 ደቂቃ ክትውዳእ ኣይትኽእልን። ኦኬ፣ ኣብታ ናይ ተኽለ ክገልጻ ዝጸንሐ፣ እታ ናይ መጀመርያ ጥይት ዝተተኮሰት ኣብ 149 እያ። ኦኬ፣ ጽቡቕ። ስለምንታይ ኣብ 149 ተጀሚራ? 149 ቦታኣ ብሓይሊ ናይ እንዳሳበ ካብ ድፋዕ ኣውሪዶም፣ ሓይሊ ናይ እንዳሳበ ኮፍ ኣቢሎም ንዓ ኣብ ሩባ ኣውሪዶማ። ስለምንታይ ንወርድ ንሕና ኢሎም፣ እቲ ብረት ናይ እንዳሳበ ኣብኦም ኣቕኒዑ ነይሩ። በዚ መሓመድ ናስር ክመጾም እንዳተጸበይዎም፣ ጸጥታ ጥይት ተተኲሶም፣ ብረት ተፈንይዎም። ኦኬ። ከምታ ተኽለ ዝበላ ኸዓ፣ 11 ተጋደልቲ ሽዑ ንሽዑ ሳእንኹም ኣውጽኡ ተባሂሎም፣ ሳእኖም ኣውጺኦም ብእግሮም፣ ጉድጓድኩም ኳዓቱ ተባሂሎም፣ ጉድጓዶም ክዒቶም ኣብኣ ተረሺኖም። እቲ ስምኦን ተስፋይ ዝበሃል ኖ፣ ኖ። ሕራይ፣ ሓንሳእ ወዳእያ እሞ ስምኦን ተስፋይ ዝበሃል ልክዕ እዚ 149 ባዕሎም እቶም ኣብኡ ዘለዉ ዝገልጽዎ እዩ እዚ። ስምኦን ተስፋይ ዝበሃል ግን ኣነ ብኣካል ዝፈልጦ እዩ። ኣብ ህዝባዊ ግንባር ከይዱ፣ ኣብ ህዝባዊ ግንባር ከዓ ተሰዊኡ። ሓደ ካብኦም ዝመለቐ መበል 12። ኦኬ። ስለዚ እታ ናይ መጀመርያ ጥይት ዝወፀት ኣብ 149 እያ። ኦልራይት። 11 ሽዓ ንሽዓ ተረሺኖም ኣብኣ። ታንክ ዩ ገብረ ህይወት። መልሲ ናባኻ ሓው ሰመረ። እንታይ መሰለካ፣ እዚ ናይ ገብረ ህይወት ዘገርም ይብለካ ነው። እዚ ሲ ተጋድሎ ሓርነት ኤርትራ ሲ ኣብኡ ነርና ኢና ገብረ ህይወት። ምናልባት ንስኻ ብማዕዶ ሰሚዕካ ኣለኻ። እዚ ኣነ ሲ ተሳቲፈ እየ፣ እቲ ናይ ትካለሉ ኩነታት ተሳቲፈ እየ። ከምዚ ዝበልካዮ ጉድጓድኩም ኳዓቱ ተባሂሎም ተረሺኖም ሲ፣ እቶም ከምኡ ስጉምቲ ዝወሰዱ መራሕቲ ሓይልታት ድዮም ዋላ መራሕቲ ቦጠረታት ሲ፣ ተጋድሎ ሓርነት ኤርትራ ትም ኢላ ንኽትሪኦም ሲ ዘይከውን ነገር እዩ። ዘይከውን ማለት ሲ፣ I don't know፣ ከመይ ገይረ ከም ዝገልጸልካስ ምርዳእ ስኢኑ ንብለካ ነው። ትብሎ ዘለኻስ ብጣዕሚ የሕዚኑኒ ንብለካ ነው። ኣብ ተጋድሎ ሓርነት ኤርትራ ሲ ንተጋደልቲ ንገባር ብኢደ ወነኖም ስጉምቲ ወሲዶም ዝቆትሉ ሲ ትም ኢሎም ክረኣዩስ ዘይከውን ነገር እዩ። ደጋጊምና ኢልና ነርና ኖ፣ እቲ ውድብ ሲ ስርራዕ ነይርዎ። ብፍላይ ኣብ ሞት ናይ ዝውሰድ ስጉምቲ ኣቦ ወንበር ኢዱ ዘየንበረሉ ውሳኔ ክግበር እውን ኣይከኣልን ነይሩ። ኦኬ፣ ኣቦ ወንበር ዘየፍቀደሉስ ክግበር እውን ኣይከኣልን ነይሩ። ሕጂ እዚ ዝብሎ ዘሎ ሲ እታ 149 እቶም መራሕቲ እዮም ቀቲሎሞም ማለት እዩ ነዞም ሰባት እዚኣቶም ኖ። ከም ዝበሃል፣ ሓው ሰመረ 149 ጠለብ ነይርዋ። እሱ ኮይኑ ተቐቲሎም እንተኮይኖም ሓደ ነገር እዩ። ጠለብ ነይርዋ። 149 እዚኣ መስምዓኒ፣ ሰመረ። 149 ሕቶታት ነይርዋ። ሕቶታት በቶም መራሕነት ምስ መፁ፣ ነቶም መራሕነት ኣብያ ነቦ ወንበር ኢና ንደሊ። ኣሕመድ ናስር ክጽበ ጸውዑልና ኢላ። ኣሕመድ ናስር ክመጸኩም እዩ ተጸበዩ እንዳበሎም ከሎ ብድሕሪኡ ተኹሲ ከፊቶም ኢሎም ይበሃል። ብዛዕባ እዚ እንታይ ኣፍልጦ ኣለካ? ናዝ፣ እታ ምስ 149 ዝተወስደ ስጉምታት ምስቲ ውሳኔ ናይ ውድብ፣ ኣብ ውድቦም ይምለሱ ጽቡቕ፣ ኣብ ውድቦም ኣይምለሱን ከዓ ስጉምቲ ይውሰደሎም ተባሂሉ ምስ ተወሰነ፣ ዝተወስደ ስጉምቲ የብ ልዕሊኦም። ኦኬ። እቲ ዝተወስደ ስጉምቲ ብሓደ እዋን እዩ ኣብ ኩሉ ነይሩ። ተረዲኻኒ? ነቦ ወንበር ክንጽበ፣ ነቦ ወንበር ኣይኮነን ነይሩ። ፋሉላዊ ጉዕዞ እዩ ነይሩ። እቲ ፋሉላዊ ጉዕዞ ከዓኒ ኣብ ቦታኹም ተመለሱ ተባሂሉ። ስዉእ ስዩም ዑቕባሚካኤል ብግጥሚ ገይሩ፣ "ሃሁ በል ፋሉላይ ኣብ ስርዒትካ ንዓናይ" ዝብል፣ እንታይ ዝበሃል ተገብረሉ፣ ንዕኦም ቦታኹም ተመለሱ ተባሂሎም ልመኑ ነይሮም። ኦኬ። ተረዲኻኒ? እዚ ሲ ከም ደርፊ ይድረፍ ነይሩ። "ሃሁ በል ፋሉላይ ኣብ ስርዒትካ ንዓናይ" ተባሂሉ። ተለሚኖም እዮም ናዝ። ኦኬ። ኣብዮም። በቃ፣ ተረዲኻኒ? ብኣጠጦ ከነብላ ኢና። I thank you to everyone, our listeners was very fruitful. ብሕልፊ፣ ሓውና ሰመረ፣ I thank you. ምናልባት እዚ ክንቅጽሎ ንኽእል ኣይመስለንን። እዚ ናብኡ ጠጠው ኣቢልና ሰንበት ዝመጽእ ዘሎ ናይ 2 ሰዓትን 20 ደቂቕን ጥራይ ዘለሃና። ምኽንያቱ ኣብዚ ሕጊ ኣሎ፣ ኣብ ሰሰለስተ ወርሒ፣ ሓንቲ መዓልቲ 25 ካብቲ ሙዚቃታት፣ ካብቲ ዘረባ ሙዚቃ ክጻወት፣ ንሱ ኸዓ ካናዳዊ ደራሳይ፣ ካናዳዊ ደራፋይ፣ ካናዳዊ whatever ኣብ ካናዳ ዝተገብረ ገለ ዝብል ሕግታት ኣሎ። ንዑ ንኸመናልእ 2 ሰዓትን 20 ደቂቕን ዝኸውን ክህልወና እዩ። ኣብ ዕልዋ ራሳይ ገጽና ክንብገስ ሓስብ ኣለኹ። ከመይ ትሪኦ? ኣሃ፣ ቅድሚ ናይ ደንከል ምዝራብና? ኦ፣ ደንካልያ እንካ እዚኣትና ዘለዋ። እምበኣር ኣብ ደንካልያ ኢና ክንኣቱ ጽባሕ ሰንበት። ማለት እዩ። All right, I thank you to everyone. Keep on listening, keep on listening every Sunday from 2 to 5. ኩሉ ነገር ዝዝረብ ኩሉ ትጋሻ ይፈልጦ ማለት ኣይኮነን። ኩላህና በብወገንና ናህና ኣረኣእያና ናህና ትርጉም ክንህቦ ንኽእል ኢና። ግን ኣቐዲሙ ከም ዝኽብሎ ዝጸናሕኩ ንመጻኢት ከ እንታይ ክንገብር ዝብል ሓሳብ ኣብ መጨረሽኡ እውን ክንካታዓሉ ኢና ክንከይድ ደኣ እምበረይ ዝሓለፈ ታሪኽ ክንመልሶ ኣይኮንናን። እንታይ ደኣ ንኸይድገም ክንከላኸሉ ጥራይ እዩ። I thank you, ሓው ሰመረ, and everybody have a good night. Good night. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበረቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና።